ትሰግዳለች፣ ነፍሴ ትሰግዳለች። ሃሌሉያ። ነፍሰይ ትሰግደልካ ኣላ ኣቦ። ሃሌሉያ። ቅዱስ ቅዱስ እንዳበለት ኣብ ኣጸድካ ብምስጋና ትቐርብ ኣላ። ሃሌሉያ። ነፍሰይ ተመስግነካ ኣላ። ኣታ ነፍሰይ ትፈትወካ። ሃሌሉያ። ኣረ ስምካ ካብ ዘለኣለም ንዘለኣለም ይባረኽ። ኣንጊሃ ነፍሰይ ኣብ መቕደስካ ትሰግድ ኣላ። ኣንጊሃ ነፍሰይ ኩሉ ኣባታተይ ዘሎ ንቅዱስ ስምካ ይባርኽ ኣሎ ኣቦ። ሃሌሉያ። ተመስገን። ኩሉ ሓይሊ፣ ኩሉ በቃ ኣሎ ዝበሃል ክብረት፣ ስግደት፣ ኣምልኾ ንዓኻ ንበይንኻ ይኹን። ሃሌሉያ። ንበይንኻ ብዘይተቓጻጸ ኣቦዬ፣ ንበይንኻ ንዓኻ። ሃሌሉያ። ንስኻ በይንኻ ጥራይ ኢኻ ኣምላኽ። ሃሌሉያ። Thank you። ተመስገን። እንሆ ካብ ድቃሰይ ክበራበር ዝረዳእኻና ኣምላኽ ስምካ ይባረኽ። ተመስገን። እንሆ ናይ ሎሚ ሰብ ስለ ዝገበርካኒ ተመስገን። ሃሌሉያ። ነፍሰይ ኣንጊሃ መቕደስካ ትሰግድ ኣላ። ነፍሰይ ኣንጊሃ መቕደስካ ክብሪ ትበካ ኣላ። የዘለዓለም ኣምላክ ነፍሴ ታከብርሃለች፣ ታከብርሃለች፣ ታከብርሃለች። የዘላለም ቅዱስ ነፍሴ ታመልክሃለች፣ ታመልክሃለች፣ ታመልክሃለች። የዘላለም ንጉስ ነፍሴ ታከብርሃለች፣ ታከብርሃለች፣ ታከብርሃለች። የዘላለም ቅዱስ ነፍሴ ታከብርሃለች፣ ታከብርሃለች፣ ታከብርሃለች። ኣቦ ሃሌሉያ፣ ኣቦ ሃሌሉያ። ኣቦ፣ ኣቦ ማለት ንስኻ ጥራይ በይንኻ ኢኻ። ሃሌሉያ። ካብ ሓው፣ ካብ ዘመድ፣ ካብ ኩሉ ትቐርብ ንስኻ በይንኻ። እንሆ ነብሰይ ኣንጊሃ ኣብ ቤትካ በቃ ትቕድስ ኣላ፣ ንቅዱስ ስምካ ትውድስ ኣላ፣ ኣብ ኣጸድካ ብምስጋና ትቐርብ ኣላ። ሃሌሉያ። ተመስገን ትብለካ ኣላ ነብሰይ። ነብሰይ ሃሌሉያ ስምካ ትዕብዮ ኣላ። ሃሌሉያ። ነብሰይ ንስምካ ትዕብዮ ኣላ። ሃሌሉያ። ነብሰይ ንስምካ ትውድሶ ኣላ። ሃሌሉያ። ኦ ኢየሱስ ሃሌሉያ። ኦ ኢየሱስ ሃሌሉያ። ሃሌሉያ። ካብ ናይ ዘለኣለም ጸልማት ዘውጻእኻኒ፣ ሃሌሉያ። ንስመይ ኣብ መዝገብ ህይወት ስለ ዝጸሓፍካዮ የመስግነካ ኣለኹ፣ ሃሌሉያ። ካብቲ ድቕድቕ ጸልማት ናብ ዘገርም ብርሃን ስለ ዝጸዋዕኻኒ የመስግነካ ኣለኹ። እንሆ ብምህረት ኩሉ ግዜ ስለ ትቐርበኒ የመስግነካ ኣለኹ። እንሆ በቃ መዳርግቲ ኣልቦ በቃ ፍቕርኻ ብኹሉ ነገርካ፣ ኣባትነትካ፣ ደገፍካ፣ በቃ ኩሉ ነገር፣ ሃሌሉያ። ብዘይካኻ እሞ፣ ብዘይ ብኣኻ እሞ እንታይ እዩ? ወላ ሓንቲ እኮ የብለይን ኣቦ። ተመስገን፣ ተመስገን የሱስ። I'm nothing, I'm nothing ጎይታ፣ ሃሌሉያ። ንስኻ ተዘይትህሉ፣ ንስኻ ተዘይትድግፈኒ ጎይታ፣ ሃሌሉያ። ንስኻ ምርኩስ ተዘይትኾነኒ የሱስ። ስለዚ ድማ ነብሰይ ልዕል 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 ተብለካ ኣላ፣ ሃሌሉያ። ነብሰይ ተዕብየካ ኣላ፣ ሃሌሉያ። ነብሰይ በቃ ትባርኸካ፣ ትሰግደልካ ኣብ ቅዱስ ማሕደርካ፣ ሃሌሉያ። ብምስጋና፣ ብንስሓ ትቐርብ ኣላ፣ ሃሌሉያ። የሱስ፣ thank you። ተመስገን የሱስ፣ ናይ ሎሚ ሰብ ስለ ዝገበርካኒ የመስግነካ ኣለኹ። እንሆ ትማሊ ሓሊፉ ሎሚ ስለ ዕድል ዝሃብካኒ የመስግነካ ኣለኹ። እንሆ ብምሕረትካ፣ በቃ ብሳህልኻ ደጊፍካ ኣብዚ ስለ ዘብጻሕካኒ የመስግነካ ኣለኹ። እንሆ ኣብ ቤትካ ደው ኢለ እግዚኣብሔር ስምካ የኽብሮ ኣለኹ። እንሆ ንዓኻ ስምካ ንበይንኻ የዕብዮ ኣለኹ። ሃሌሉያ። የዘላለም ኣምላክ ነፍሴ ታከብርሃለች፣ ታከብርሃለች፣ ታከብርሃለች። እወ ነብሰይ ተኽብረካ ኣላ ኣቦ። ናይ ዘለኣለም ኣምላኽ ነብሰይ ተኽብረካ ኣላ፣ ተኽብረካ ኣላ፣ ተኽብረካ ኣላ። ናይ ዘለኣለም ኣምላኽ ነብሰይ ትሰግደልካ ኣላ፣ ትሰግደልካ ኣላ፣ ትሰግደልካ ኣላ። ሃሌሉያ። ቅዱስ እንዳበለት ሃሌሉያ። የሱስ፣ thank you። ኣቦየ ተመስገን፣ ሃሌሉያ። ኣቦ ተመስገን። ኣቦ ካብ ዝረአን ዘይረአን እናሰወርካ፣ እንሆ፣ ሃሌሉያ፣ ብመላእኽቲ ኸቢብካ፣ ሃሌሉያ፣ ምእታወይ ምውፀይ ብሰላም ደሰነኻኒ ጎይታ፣ ስምካ ይባረኽ። እንሆ፣ ሃሌሉያ፣ ሃሌሉያ፣ ብደሓን ብሰላም ስለ ዘጽናሕኻኒ ተመስገን የሱስ፣ ተመስገን፣ ሃሌሉያ። ስለቲ ዘስተንፍሶ ኣየር ተመስገን፣ ሃሌሉያ። ኣእጋረይ ስለ ምስጓመን ተመስገን፣ ሃሌሉያ። ደው ስለ ዝበልኩ ተመስገን። ሙሉእ ጥዕና ስለ ዝሃብካኒ ተመስገን። ጎይታ፣ ኣብ ጣውላይ ዝብላዕ ኣይሰኣንኩን፣ ሃሌሉያ። ብዘድልየኒ ዘበለ እናሃብካ እናመላእኻ፣ ሃሌሉያ። ኮራኩር ኣናብስ ይስእኑን ይጠምዩን፣ ኣነ ግና ኣባኻ ተወኪለ ሓንቲ መዓልቲ እኳ፣ ሓንቲ መዓልቲ እኳ ከይሰኣንኩ፣ ሓንቲ መዓልቲ ከይጎደለኒ ጎይታ የመስግነካ ኣለኹ። ቴንክ ዩ ኣቦ፣ ኣብ ምድሪ ስደተይ ዋልታ ዝኾንካኒ፣ ሃሌሉያ፣ ተመስገን፣ ተመስገን፣ ሃሌሉያ። ኣብዚ ናይ ስደት፣ በቃ ኣብዚ ናይ ስደት ዘመነይ እግዚኣብሔር ክሳደይ ልዕል ልዕል ከብል ስለ ዝበልካኒ ተመስገን። እንሆ ክሳደይ ኣቕኒዐ ስምካ ክውድስ ከመስግን ስለ ዝገበርካ ተመስገን። ምስጋና ካብ ከናፈረይ ስለ ደይሰኣንካ ተመስገን። ተመስገን የሱስ። ኩሉ ፎር ግራንትድ ኣይወስዶን እየ። ኩሉ ካብ ንእሽተይ ክሳብ ዓቢ ዝገበርካለይ ኣብ ህይወተይ ተመስገን። ካብቲ ዘይብለይ እቲ ዘለኒ ይበዝሕ እሞ ተመስገን እብለካ ኣለኹ። ሃሌሉያ። ካብቲ ዘይብለይ ኢለ ዘማርሮ እቲ ዘለኒ፣ እቲ ብኢደይ ደሎ ይኣኽለኒ እዩ። ሃሌሉያ። ተመስገን የሱስ። ይኣኽለኒ፣ ሃሌሉያ። ይኣኽለኒ እቲ ዘለኒ፣ ሃሌሉያ። ስምካ በቃ፣ ሃሌሉያ፣ ከመስግነካስ ምንም እኮ፣ ሃሌሉያ፣ ምንም እኮ ምኽንያት የብለይን ከጉረምርም፣ ሃሌሉያ። እንትርፎ ከመስግነካ ኩሉ ሙሉእ፣ ኩሉ በቃ ኣሎ ሳላኻ እግዚኣብሔር ኣቦ ተመስገን። ተመስገን የሱስ። ሰላምካ ኣባይ ዝሓደካ፣ ሃሌሉያ። ሰላምካ ኣባይ ዘቐመጥካ፣ ሃሌሉያ። እቲ ብዓለም ዘይውሰድ ሰላም፣ እቲ በቃ ኩነታት ዘይወስዶ ሰላምካ ኣባይ ዝገበርካ ስምካ ይባረኽ፣ ሃሌሉያ። ካብ ናይ ዘለኣለም ሞት ናብ ናይ ዘለኣለም ህይወት ዝጸዋዕኻኒ ስምካ ይባረኽ፣ ሃሌሉያ። እንሆ፣ ሃሌሉያ፣ ኣብዚ ናይ ሓዲስ ኪዳን ካህናት ክኸውን፣ ካህን ክኸውን ስለ ዝጸዋዕኻኒ ተመስገን፣ ስለ ዝሓረኻኒ ተመስገን። እንሆ እግዚኣብሔር ስምካ ክጸውር፣ ሃሌሉያ፣ ስለ ዝሓረኻኒ ተመስገን፣ ሃሌሉያ። ቴንክ ዩ፣ ሃሌሉያ። እዚ ኣቕሊለ ኣይሪኦን እየ፣ ሃሌሉያ። ተመስገን የሱስ። ቴንክ ዩ ጂሰስ፣ ሃሌሉያ። ሃሌሉያ። ከምቲ ኣብ መክብብ እንታይ ኢሉ ሰሎሞንሲ፣ እግዚኣብሔርሲ ኩሉ ገይርዎ እዩ። ኣንሕና ከነጉድለሉ ኣይንኽእል፣ ክንውስኸሉ ኣይንኽእል። እንታይ ደኣ ከነመስግን፣ ሃሌሉያ። ወላ ሓንቲ ኣብ ንእግዚኣብሔር ዝገበሮ ነገር ኣይንጉድል፣ ኣይንውስኽ ኣሕዋት። ሃሌሉያ። እንተ ደኣ ኣመስጊንና ግን ንዓና እዩ ትጥቕምና። ሃሌሉያ። የሱስ ተመስገን። ጎይታ ኣመስግነካ ኣለኹ። ሃሌሉያ። ሃሌሉያ። እንታይ ኢሉ ኣብ መጽሓፍ መክብብ ሎመዓልቲ ኣበየ ደለኹ? እግዚኣብሔር ይባረኽ። እምበኣርሲ ምእንቲ ክትፍወሱ ንሓድሕድኩም ሓጢኣትኩም ተኣመኑ፣ ምእንቲ ሓድሕድኩም እውን ጸልዩ። ጸሎት ጻድቕ ብግብራ ብዙሕ ተስልጥ ኢሉ። ኣምላኽ ይመስገን። እስኪ ሎመዓልቲ ሃሌሉያ ምእንቲ ክንፍወስ፣ ምእንቲ ክንፍወስ ሓጢኣትና እስኪ ንተኣመን ጎይታ እያ። እሱ እዩ ዝደሊ። ሃሌሉያ። ምእንቲ ክንፍወስ ሓድሕድና ጸሎት ሓድሕድና እውን በቃ ጾር ሓድሕድና እውን ክንጸውር። ሃሌሉያ። ግና እንታይ ኢሉ? ንሕና ምእማንና፣ ንሕና ምእማንና ኢድና ምሃብና ንዓና እዩ፣ ፈውስና እዩ። ሃሌሉያ። ሎመዓልቲ እግዚኣብሔር ኣቦ እጽሊ ኣለኹ። ሃሌሉያ። እጽሊ ኣለኹ ሎመዓልቲ። እግዚኣብሔር ኣቦ ሎመዓልቲ ዝበደልኩኻ በደል፣ ንዓኻ ዘጉሃኹኻ ኩሉ ምሕረት ክትገብረለይ ይጽሊ ኣለኹ። ሃሌሉያ። ከይፈለጥኩ ብዕሽነተይ፣ እንዳተረድኣኒ እውን ብድፍረተይ ዝገበርክዎ ጎይታ፣ ንዓይ እውን ካብቲ ተሰወረኒ ሓጢኣተይ እውን ጎይታ ኣንጽሃኒ። ሃሌሉያ። ካብቲ ንዓይ እውን ዘይተረድአኒ፣ ካብቲ ኣነ እውን ዘይፈልጦ ሓጢኣት ግና ንዓኻ ዝበደልኩኻ ብዙሕ ነገር እዩ እሞ እግዚኣብሔር ኣቦ ምሕረት ግበር ሎመዓልቲ ኣባይ። ሃሌሉያ። ብምሕረት፣ ሃሌሉያ፣ ካብቲ ዘይውዳእ ምሕረትካ ሎመዓልቲ ኣብኡ እውከል ኣለኹ። ሃሌሉያ። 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 ሎመዓልቲ ንፈውሰይ ክፍወስ መጺአ ኣለኹ። ሃሌሉያ። ሓጢኣተይ ይእመን ኣለኹ ጎይታ። ሎመዓልቲ ክትምሕረኒ፣ ክትፍውሰኒ፣ ከተንጽሃኒ እጽሊ ኣለኹ። ሃሌሉያ። ሓጢኣትኩም ከም ጅኹ እኳ እንተቐይሐ፣ ሃሌሉያ፣ ከም በረዶ ከጻዕድዎ ኢልካ ኢኻ እሞ፣ ሃሌሉያ። ሎመዓልቲ ብደምካ ሕጸበኒ። እግዚኣብሔር ኣቦ ምለሰኒ። ሃሌሉያ። ጎይታ ምለሰኒ እግዚኣብሔር ኣቦ፣ ምሕረት ግበረለይ ኣቦ። ሃሌሉያ። እጽሊ ኣለኹ እግዚኣብሔር ኣቦ፣ እጽሊ ኣለኹ እግዚኣብሔር ኣቦይ፣ ካብ ዝተሰወረኒ ሓጢኣት ኣንጽሃኒ። ሃሌሉያ። ንዓይ ጽቡቕ ኣለኹ እንዳበልኩ፣ ጽቡቕ ዘለኹ ዝመሰለኒ ግና ጽቡቕ ዘይኮነ ኣብ ቅድሜኻ ዘባላሸኽዎ ነገር ጎይታ፣ ጎይታ ርድኣኒ። በቃ ካብዚ ነገር እዚ መሓረኒ። ሃሌሉያ። ባልሃኒ። ሃሌሉያ። ኣንጽሃኒ። ሃሌሉያ። በቃ ምስናይ ልበይ፣ ምስና ኣእዳወይ፣ ሃሌሉያ፣ እእመን ኣለኹ። ኣእዳወይ ንላዕሊ ይገብር ኣለኹ፣ ይእመን ኣለኹ። ከም ዝተማረኸ ኩሉ ነገረይ ደርቤ፣ ከም ዝተማረኸ ወተሃደር፣ ሃሌሉያ፣ ኣባኻ ይእመን ኣለኹ፣ ኣባኻ ይማረኽ ኣለኹ። ጎይታ ምሕረት ግበር፣ ምሕረት ግበር። ሃሌሉያ። ምሕረት ግበር። ሃሌሉያ። ኣንጽሃና። ሃሌሉያ። ኣንጽሃና። ካብ ዝተሰወረኒ ሓጢኣት ኣንጽሃኒ። ሃሌሉያ። ብሽም የሱስ ክርስቶስ ያው ስም። ከይተረድኣኒ ሓወይ ኣጉሄ ከይህሉ፣ ከይተረድኣኒ ሓፍተይ ጎዲኤ ከይህሉ ርድኣኒ እግዚኣብሔር ኣቦ። ደው ኢለ ዘለኹ ከይመስለኒ ግና ወዲቐ ከይህሉ ጎይታ፣ ሎመዓልቲ፣ ሎመዓልቲ ጽሊ ኣለኹ። ሃሌሉያ። ከምቲ ሳኦልሲ በቃ ሳሙኤል ጽናሕ ኢልዎ፣ ክንሱ ግና ንእግዚኣብሔር ዘሐጎሰ መሲልዎ መስዋእቲ ገይሩ፣ ክንደይ ነገር ዕንወት ድማ ኣምጺኡ። ንግስንኡ ድማ ካብታ መዓልቲ እቲኣ በቃ ተዓልያ፣ ካብኡ ተኣልያ፣ ካብኡ ተወሲዳ። እግዚኣብሔር ይመስገን። ግና ሎም መዓልቲ ከምኡ ዝገበርክዎ ነገር ከይህሉ እሞ ጎይታ፣ ሃሌሉያ፣ እጽሊ ኣለኹ ጎይታ፣ እጽሊ ኣለኹ። ንዓኻ ዘሐጎስኩ መሲልኒ ዘባላሸኽዎ ነገር ከይህሉ መሓረኒ ጎይታ። ንዓኻ ዘሐጎስኩ መሲልኒ ግናኸ በቃ ጥፍኣት ኣብ ህይወተይ ዘምጻእኹ፣ ኣብ ገዛይ ዕንወት ዘምጻእኽዎ ከይህሉ ጎይታ ርድኣኒ፣ መሓረኒ። ካብዚ ድማ ኣንጽሃኒ፣ ካብ ዝተሰወረኒ ሓጢኣት ኣንጽሃኒ እብል ኣለኹ። ሃሌሉያ። ርእሰይን ርእሲ ኣሕዋተይን ሒዘ፣ ርእሲ እዚ ማሕበር እዚ ሒዘ፣ ሃሌሉያ። በቃ ሃሌሉያ፣ ምሕረት ግበር እብል ኣለኹ ጎይታ። እጽሊ ኣለኹ፣ ካብ ዝተሰወረኒ ሓጢኣት ኣንጽሃኒ እብል ኣለኹ። ሃሌሉያ። ጽቡቕ ኣለኹ እናበልኩ ዝገበርክዎ፣ ንዓኻ ዘጉሃኽዎ፣ ሃሌሉያ፣ ጎይታ ርድኣኒ እብል ኣለኹ። ሃሌሉያ። እወ፣ ጽቡቕ ኣለና እንዳበልና ብዙሕ ግዜ ንብድል ኢና። ጽቡቕ ኣለና እንዳበልና ብዙሕ ግዜ ንእግዚኣብሔር ነጉህዮ ኢና። ጽቡቕ ኣለና እንዳበልና ብዙሕ ግዜ ካብቲ መንገዲ ንእለ ኢና። ጽቡቕ ኣለና እንዳበልና ብናይ ገዛ ርእስና ሓሳባት ንመላለስ ኢና። ጽቡቕ ኣለና እንዳበልና ንእግዚኣብሔር ብዙሕ ግዜ ስርሑ ነፍርሰሉ ኢና፣ ንቕድሞ ኢና ንእግዚኣብሔር። ሃሌሉያ። ሎሚ እጽሊ ኣለኹ ኣቦ፣ ሎም መዓልቲ ካብ ዝተሰወረኒ ሓጢኣት፣ ካብቲ ጽቡቕ ዝመሰለኒ ግና ጽቡቕ ዘይኮነ፣ እግዚኣብሔር ኣቦ፣ ኣፍ ደገ ዝኸፈትክሉ ንሰይጣን፣ ሃሌሉያ፣ ዕድል ክህቦ ዘኽኣለኒ ኣነ ዘይፈለጥክዎ ሓጢኣት ካብዚ ነገር እዚ ሰውረኒ ጎይታ፣ ሰውረኒ፣ ኣብ ግልግሌኻ ሸፍነኒ፣ ብደምካ ሸፍነኒ ኣቦ። ሃሌሉያ። ጎይታ፣ ኣባኻ ይውከል ኣለኹ፣ ኣባኻ ይመጽእ ኣለኹ ጎይታዬ። እግዚኣብሔር፣ ኣባኻ ብርግጽ ፈውሲ ኣሎ፣ ብርግጽ ኣባኻ መፍትሒ ኣሎ፣ ብርግጽ ኣባኻ እቲ ዘይከውን ይኸውን እዩ። ሃሌሉያ። እቲ ዘይከኣል ድማ ይከኣል እዩ። ሃሌሉያ። ሎሚ ይጽሊ ኣለኹ እግዚኣብሔር ኣቦ፣ ኣብዚ ሕብረት እዚ፣ ኣብዚ ማሕበርና፣ ኣብዚ ጉባኤና እግዚኣብሔር ኣቦ፣ ብፍጹም ቅንዕና ክንመላለስ ምሳኻ ክትረድኣና እጽሊ ኣለኹ። I don't care። ሰብ ክሽፈን ይከኣል እዩ። ሃሌሉያ። ኣብ ቅድሚ ሰብ ይሽፈን እዩ ኩሉ ነገር። ንሰብ ክትዕሽዎ ትኽእል ኢኻ። ንሰብ ክትመስሎ ትኽእል ኢኻ። ንሰብ ክትዋስኣሉ ትኽእል ኢኻ። ኣብ ቅድሚ ኣምላኽ ዝስወር ነገር የለን። ሃሌሉያ። ኩሉ ቅልዑ እዩ ኣብ ቅድሚኡ። ልቢን ኮላሊትን ዝምርምር ንሱ በይኑ እዩ። ሃሌሉያ። እንሆ እግዚኣብሔር ኣቦ፣ እምለስ ኣለኹ ካብ ዝተሰወረኒ ሓጢኣት ሎም መዓልቲ ባልሃኒ፣ በቃ ሰውረኒ፣ I don't know፣ ሸፍነኒ በቃ። ሃሌሉያ፣ ሃሌሉያ። ሓንሳብ ሓንሳብ ኣመንቲ ክንስና ንጴጥሮስ የሱስ ክርስቶስ ክልተ ግዜ ኢልዎ፣ እዚ ሰማይ እዩ በቃ ገሊጹልካ፣ እዚ ካብ ስጋን ደምን ኣይኮነን ኢልዎ። ሃሌሉያ። ሽዑ ንሽዑ ኸዓ ገኒሕዎ፣ ሰይጣን ካባይ ርሓቕ ኢልዎ። ሶ ሓደ ሰብ ብዙሕ ግዜ ናይ ክልተ ዓይነት መንፈስ ክእንግድ ይኽእል እዩ። ሃሌሉያ። ወይ ካብ ሰማይ ካብ ላዕሊ፣ ወይ ድማ ካብ ኣጋንንቲ፣ ካብ ሰይጣን። ግና ጽቡቕ እዩ መሲልዎ፣ ካብዚ ነገር እዚ ይባልህካ ኢልዎ። ጴጥሮስ እኳ ጽቡቕ እዩ ሜንታሊቲ፣ እሱ በቃ ኣይደለየን ከምኡ። ቢኮዝ በቲ ናቱ ኣተሓሳስባ፣ በቲ ናቱ ተመክሮ እዩ፣ በቲ ናቱ ርእሲ እዩ ኸይዱ። ሶ ንሕና በቲ ንሕና ዝበጻሕናዮ፣ በቲ ንሕና እቲ ዝበጻሕናዮ ብጽሕና እኹል ኣይኮነን። ሓንሳብ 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 ከይተረድኣና ምስ ሰይጣን ንሰርሕ ኢና። ሓንሳብ ሓንሳብ መሳርሕቱ ንኾይና ከይተረድአና ጽቡቕ ዘለና እንዳመሰለና። ሃሌሉያ። ሎሚ ንምለስ ኣለና። ንሕዋትና ብፍርዲ ዝተሳእናዮም እንተለና ሎሚ ንምለስ ኣለና። ሎሚ ኣብ ርእሰይ ኩነነ ዝኣከብኮ እንተ ደኣ ኣሎ ሎሚ እንስሕ ኣለኹ ጎይታ። ሎሚ ንሕዋተይ ብፍቕሪ እግዚኣብሔር ኣቦ በቲ፣ በቃ ብጨው ዝተቀመመ፣ ሃሌሉያ፣ ጸጋ ዝመልኦ ብኡ እግዚኣብሔር ንሓወይ ክመልስ፣ ብኡ ልቢ ሓወይ ክፍውስ እግዚኣብሔር ኣቦ ሎሚ ይጽሊ ኣለኹ። ሃሌሉያ። ሃሌሉያ። ጉንዲ ኣብ ዓይነይ ከሎ በሰር ናይ ሓወይ እንዳቋመጥኩ ዘዋጣወጥኩሉ ሎሚ መዓልቲ ምለስ ኣለኹ። ሎሚ ምስ ርእሰይ ግዜ ወስድ ኣለኹ። ሎሚ ኣነ መን እየ ክብል እግዚኣብሔር ኣቦ መን እየ ኣነ? ኣበይ ይውዕል? ምስ መን ይውዕል? እንታይ ገብር ውዕል ጎይታ? ሎሚ ከምኡ ዓይነት፣ ከምኡ ዝበለ ሜንታሊቲ፣ ከምኡ ዝበለ ብጽሕና ክበጽሕ እደሊ ኣለኹ እግዚኣብሔር ኣቦ። ምስ ርእሰይ ግዜ ክወስድ እጸሊ ኣለኹ። ሃሌሉያ። ሃሌሉያ። ሎም መዓልቲ እግዚኣብሔር ኣቦ እጸሊ ኣለኹ እግዚኣብሔር ኣቦ እየ። I don't know. I don't know. ኣነ ዘይፈልጦ ግና ኣባኻ ግሉጽ ዝኾነ ነገር እየ። ሓጢኣተይ ይእመን ኣለኹ። ጎይታዬ መሓረኒ፣ ኣንጽሃኒ። በቲ ውዑይ ደምካ፣ ክሳዕ ሕጂ ውዑይ ደም፣ ክሳዕ ሕጂ ዝሰርሕ ደም፣ ክሳዕ ሕጂ ኣክቲቭ ዝኾነ ደምካ ጌርካ ሕጸበኒ። ካብ ጸጉሪ ርእሰይ ክሳብ ጽፍሪ እግረይ፣ ሃሌሉያ፣ ንስኻ ትቆጻጸረኒ። ሃሌሉያ። ኣእጋረይ ኣብ ንስኻ ዘይትደልዮ ቦታ ከይርከባ። ሃሌሉያ። ኣእምሮይ፣ ልበይ፣ ኩሉ ስጋይ፣ መንፈሰይ፣ ኩሉ ነፍሰይ ንስኻ ትቆጻጸሩ። ኣንጽሃኒ፣ ሃሌሉያ። ኣንጽሃኒ፣ ሃሌሉያ። ተመስገን። እነሆ፣ ሃሌሉያ። እንታይ ኢሉና ኣብኡ ከሎሲ? ጾር ሓድሕድኩም ድማ ጾር ኢሉና እግዚኣብሔር ኣቦ። ሎሚ፣ ጾር ሓድሕድና ክንጸውር ሎም መዓልቲ ጎይታ ክረድኣና እዩ። ኣሜን። ጾር ሓወይ ክጸውር ሎም መዓልቲ ጎይታ ክረድኣኒ እዩ። ካብ ወረ ወፂና፣ ካብ በቃ፣ ካብ ምስታይ ቡን፣ ካብ ቁርሲ ቡን ምግባር ንሓውና ወፂና ሎሚ መልሲ ንሕትኡ ክንከውን፣ ኣብቲ ናቱ ጫማ ኣቲና መፍትሒ ክንከውን ሎም መዓልቲ እጽሊ ኣለኹ። ማለተይ ኮይኑ እግዚኣብሔር ኣቦ ይኣክል፣ በቃ ይኣክል። ብምስሉይነት ዝተመላለስናዮ ይኣክል፣ በቃ ተዋስኦ ይኣክል። ኣብ ቅድሚ ሓውኻ ካልእ፣ ብድሕሪኡ ካልእ ይኣክል። ጎይታ ፕሊስ ካብዚ ነገር እዚ በቃ ኣድሕነኒ ጎይታዬ። ጎይታ ጾር ሓወይ ክጸውር ርድኣኒ። ጾር ሓወይ ክጸውር ርድኣኒ። ሃሌሉያ። ማለተይ ኮይኑ ኣብቲ ናይ ግሊ፣ ኣብቲ በቃ ኣነ ንስኻ ንራኸበሉ ግዜ ንሓወይ ሜንሽን ገይረ ካብ ርእሰይ ወፂአ ኣብ ናይ ሓወይ ሽግር ክኣቱ ሎመዓልቲ ርድኣኒ። ሃሌሉያ። ከምዚ ዝበለ ልቢ ሃበኒ ጎይታ። ካብ ምፍራድ ዝሓለፈ፣ ካብ ክሪቲሳይዝ ምግባር ዝሓለፈ ግና ኣብኡ ኮይነ ጎይታ ዋላ እጋገ እንተ ደኣ ኣሎ፣ ዋላ በዲልኒ ይኹን፣ ዋላ I don't know፣ ግን ኣብቲ ናይ ሓወይ ናይ ሓፍተይ ጾር ኣትየ ኣብቲ ጫምኡ ክኣቱ ሎመዓልቲ ርድኣኒ። ሎሚ መፍትሒ ኮይነ ክርከብ ርድኣኒ ጎይታ። ሎሚ ካብ ወረኛ፣ ካብ ገዛ ገዛ እንዳኸድኩ ስም ሓወይ ምልዓል፣ ሎሚ ምሳኻ ኮይነ ስም ሓወይ ከልዕል ርድኣኒ ጎይታ። ርድኣኒ ጎይታ፣ ርድኣኒ ብሽም የሱስ ክርስቶስ ያው ስም። ጾር ሓፍተይ ክጸውር፣ ጾር ሓወይ ክጸውር። የስ፣ ንስኻ ድማ ጉዳየይ ትገብር። ሽዑ ሰብ ካብ ርእሱ ተደኣ ወፂኡ ብዙሕ ነገር እዩ ዝረኣዮ፣ ብዙሕ ነገር ድማ የስልጥ። ኣነ ግን ካብ ቀንጠመንጢ፣ ካብ ታኒካ ማኒካ፣ ካብ ርእሰይ፣ ካብ ዝጎደለኒ፣ ካብኡ ወፅየ ጾር ሓፍተይ ክጸውር፣ ልቢ ሓፍተይ ክድግፍ፣ ዝተጎድአ ክፍውስ፣ ክዝንን ሎሚ ትረድኣኒ ጸልያ ኣለኹ። ሎሚ ርድኣኒ ጎይታ። እንሆ እንታይ ኢሉ? ጸሎት ጻድቕ ብግብራ ተስልጥ ኢሉ። ንምንታይ ሓንቲ ደቂቕ ደይትኸውን? ንምንታይ በቃ ብርክኽ ኢለ ግን ጾር ሓፍተይ ጼረ ኣባኻ ክመጽእ፣ ኣባኻ ክወድቕ እጽሊ ኣለኹ። ንምንታይ ሲ ጸሎት ጻድቕ ብግብራ ስለ ተስልጥ፣ ስለ ደስልጥ፣ ስራሕ ስለ ዝኾነ። ሃሌሉያ። ሃሌሉያ። ሎሚ ካብ ርእሰይ ወፂ፣ ሎሚ ካብ ናተይ ዝበሎ ነገር፣ ካብ በቃ ኣነ ወይ ንዓይ ዝብሎ ነገር ወፂ ንሓፍተይ ኢለ ከማልድ ክጽሊ፣ ዘይደሓኑ ስድራ ተለውና ምእንትኦም ክንወድቕ፣ ዝተጎድአ ሰብ ተሎ ማእኸልና ምእንትኡ ክንወድቕ፣ ዘይተሳኽዓሉ ሰብ እንተሎ ካብ ዓሽ ንብል ብድሕሪኡ ኮይንና ክንድግፎ፣ ክንጽልየሉ፣ ብጸሎት ክንድግፍ፣ ብጸሎት ክንነቅሕ ስለ ሓፍተይ ስለ ሓወይ ሎሚ ርድኣኒ ብል ኣለኹ። ሎሚ ርድኣኒ ብል ኣለኹ። ሃሌሉያ፣ ሃሌሉያ። ጎይታይን ኣምላኸይን ድሓንየይ ንስኻ ኢኻ። እኖ ኣብዚ ምድሪ ናተይ ዝብሎ የብለይን፣ ብዘይ ደገፍካ ወላ ሓንቲ የብለይን። እኖ እግዚኣብሔር ኣቦየ፣ ብምሕረትካ እየ ሰብ ዝኾንኩ። ሃሌሉያ። ብምሕረትካ እቲ በቃ እቲ ዘይውዳእ ምሕረትካ ኣብ ልዕሊ ፍርዲ፣ ሃሌሉያ፣ ደው ዘበለኒ። ሎሚ ነቲ ምሕረትካ ተጠቒመ ንኣሕዋተይ ሎሚ ብጸሎት ክነቅሕ፣ ነቲ ዝሃብካኒ ኣክሰስ፣ ነቲ ዝሃብካኒ ናይ ጸሎት ፕሪቪሌጅ ክጥቀመሉ ጎይታ ርድኣኒ። ናይ ጸሎት ሓይሊ ኣዝዩ ዝገርም። እግዚኣብሔር ኣብዚ ምድሪ ሓደ ነገር ዝሃበና ብጣዕሚ ዘገርም ሓይሊ ተደኣ ኣሎ ጸሎት ጥራሕ እዩ። በቃ ሓንትን ሓንትን እያ፣ ጸሎት እያ በቃ። ጸሎት ጻድቕ ብግብራ ተስልጥ እያ ኢልዋ። ስቕ ኢልና ይኮና ናብዚ ድግግሞሽ ወይ ሃይማኖት ስርዓት ኣይኮና እንገብር። እዚ ምጽላይ፣ እዚ ጸሎት እዚ ኣብ ቅድሚ ኣምላኽ ዓብዪ ነገር እዩ። ዓብዪ ስራሕ ድማ የስልጥ። ማዕጾታት ይኸፍት፣ ዝዕጾ ይዓጹ፣ ዝንቀል ይነቅል፣ ዝትከል ድማ ይተክል። ጸሎት ጻድቕ ብግብራ ተስልጥ እያ። የሱስ፣ ሎሚ መዓልቲ ስለ ሓወይ ስለ ሓፍተይ ይጽሊ ኣለኹ። ሎሚ ስለዚ ማሕበር እዚ ይጽሊ ኣለኹ። ሎሚ ስለዚ ጉባኤ እዚ ይጽሊ ኣለኹ። ሎሚ ስለዚ ንእሽቶ መጓሰ ይጽሊ ኣለኹ። ሎሚ ይጽሊ ኣለኹ እግዚኣብሔር ኣቦ፣ ነፍሲ ወከፍና ጾር ሓድሕድና ክንጸውር፣ ክንተሓሓዝ፣ ቸይን ኮይና ንሰይጣን ቦታ ክንከልኦ ሎሚ መዓልቲ ይጽሊ ኣለኹ። እዚ ብርሃን እዚ ኣብ ኩላትና ክመጽእ፣ ኣብ ኩላትና፣ ኣብ ኩሉ ልበታትና ድማ ክበርህ እጸሊ ኣለኹ። እኖ እግዚኣብሔር ኣምላኸይ፣ ሰብ ካብ ርእሱ ወፂኡ እንተ ደኣ ነቒሑ፣ ንዑ ድማ ዝነቅሕ የተስኣሉ ጎይታ። ከምኡ እንዳበልካ ድማ ስራሕ ኣምላኽ ትሰርሕ። እግዚኣብሔር ይመስገን። ኣሜን። ከምኡ ደስ ኣይብልን? በቃ ካብ ስኢልካ ኢንታ ሓውኻ ካብ ምውፃእ፣ ኢንታኻ ከለካ፣ እስኻ እኳ ምስ ኩሉ ገፈጥ መፈጥካ ሰቲሩካ ዘሎ ምሕረት ኣምላኽ ከሎ፣ ከመይ ጌርካ መን ስለ ዝኾንካ? እግዚኣብሔር ኣቦ፣ ሎሚ ምሕረት ግበር። በቃ ሎሚ ምሕረት ግበር። ሎሚ ምሕረት ግበር። ውሽጠይ ሎም መዓልቲ እግዚኣብሔር ኣይፈልጥን፣ ግና መንፈስ ቅዱስ እንታይ ይብል ኣሎ? ዝተሰወረኩም ሓጢኣት ኣብ ቅድሚ እግዚኣብሔር ኣምጽዎ። በቃ ኣምጽዎ፣ ኣምጽዎ። ንዓኹም ዘይርድኣኩም ኣሎ፣ እግዚኣብሔር ዘዳኸሞ፣ በቃ ላሕ ዘበለኩም፣ ካብ ቃዴስ ናብ ቃዴስ ኣብ ኮለል ክትብሉ ዝገበረኩም። ካባይ ካብ ርእሰይ ጀሚረ እየ ዝዛረብ ዘለኹ፣ ካብ ርእሰይ ጀሚረ እየ ዝዛረብ ዘለኹ ሎም መዓልቲ። ሃሌሉያ። በቃ እቲ ኣብ ርእስኻ ጥራይ ፖይንት፣ ኣብኡ ደማእኸለ ጥራይ ህይወት እውን ንሱ ንባዕሉ እውን ስሕተት እዩ። በቃ እዚ ኣብ ርእሰይ ጥራይ ኮይነ ዝነበርኩ ናብራ ሎም መዓልቲ ይኣክል እብል ኣለኹ። ሎሚ ንሓወይ፣ ሎሚ ንሓፍተይ፣ ሎሚ ንሕብረት፣ ንጉባኤ፣ ንቸርቸይ፣ ሎሚ ክነቅሕ እጽሊ ኣለኹ። ሃሌሉያ። የሱስ፣ ካብ ርእሰይ ክወፅእ ሎም መዓልቲ እደሊ ኣለኹ። ካብ ሕቶታተይ ክወፅእ ሎም መዓልቲ እደሊ ኣለኹ። ካብቲ ዝኸበበኒ ነገር ክወፅእ ሎም መዓልቲ እደሊ ኣለኹ። ፐኔትሬት ገይረ ክወፅእ እደሊ ኣለኹ። ሎም መዓልቲ ካብኡ፣ ካብቲ ርእሲ ዘማእኸለ ህይወት ወፅየ ንቤተይ፣ ንቸርቸይ፣ ንኩሉ በቃ ሃሌሉያ። በረኸት ክኸውን እጸሊ ኣለኹ። በረኸት ክኾኖ ንሓወይ ንሓፍተይ። ሃሌሉያ። ትዕቢት ዘበለ ካባይ የንከራሩ። ሃሌሉያ። ትዕቢት፣ ርእሰ ፍትወት፣ ኣነ ዝብል መንፈስ ሎም መዓልቲ ካባይ ይኺድ፣ ካባይ ይርሓቕ። ሃሌሉያ። ሃሌሉያ። ንሓባር ክሰርሕ። ሃሌሉያ። ንሕብረት፣ በቃ ንሕብረት ዝጠቅም በረኸት ክኸውን። ሃሌሉያ። ጸልዩ፣ ጸልዩ፣ ኩላትኩም ጸልዩ፣ ኩላትኩም ኣፍኩም ክፈቱ። ሎም መዓልቲ ካብ ርእስኹም ወፂኹም፣ ሎም መዓልቲ ንቸርችኹም በረኸት ክትኮኑ ሎም መዓልቲ ጸልዩ። ሎም መዓልቲ ጸልዩ። ንኸም ኢኺ መጺኺ፣ ንኸም ኢኻ መጺኻ። ንርእስና ጥራይ ኣይኮናን መጺና ናብዚ። ሓደ ንብዙሓት በረኸት ክኸውን እዩ ኣብዚ ምድሪ ተጸዊዑ። ሃሌሉያ። ምኽንያቱ 12 ሃዋርያት፣ እቶም ሰዓብቲ ክርስቶስ፣ እቶም ምናምንቲ፣ እቶም ገፈፍቲ ዓሳ፣ ንሶም እዮም ንምድሪ ንመሬት ሙሉእ ኣናዊጾማ። ንሶም እዮም ወንጌል ኣብፂሖምልና። በቃ 12 ሰብ ጥራይ ንሙሉእ ዓለም፣ ንሙሉእ ዓለም ጸልዮም በረኸትና ኮይኖም። ሃሌሉያ። ክሳዕ ሕጂ እቲ ንሶም ዝገደፉልና እንዳጨለፍና ንጽሊ፣ እንዳጨለፍና ነካፍል ኣለና። ሃሌሉያ። ሎሚ ንስኻ በረኸት ናይዚ ዓለም ብምሉእ ኢኻ። ሃሌሉያ። ሎሚ ካብ ርእስኻ ተደኣ ወፂኻ ብዙሕ ነገር ክትሰርሕ ኢኻ። ሎም መዓልቲ እጽሊ ኣለኹ። ሃሌሉያ። እጽሊ ኣለኹ። ሃሌሉያ። የሱስ ነቲ ዝተጸዋዕናሉ ሚሽን፣ ሃሌሉያ። ንሕና ኩላትና ሚሽነሪ ኢና። ሃሌሉያ። ኩላትና ሚሽነሪ ኢና። ሃሌሉያ። ነፍሲ ወከፍና ነናትና ሚሽን ኣለና ኣብዚ ምድሪ፣ ነናትና ጽዋዕ ኣለና። ሃሌሉያ። ሽርፍዎ ምኽሌትኩም ሎም መዓልቲ ጸልዩ፣ ኣፍኩም ክፈቱ። ሎም መዓልቲ ካብ ርእሰይ ክወፅእ ደሊ ኣለኹ በሉ። ሎም መዓልቲ ጸሎት ጾር ሓወይ ጾር ሓፍተይ ክጸውር ደሊ ኣለኹ። ሎም መዓልቲ ካብቲ ሕንቅል ሕንቅሊተይ ክወፅእ ደሊ ኣለኹ። ሃሌሉያ። Thank you, Jesus. ሃሌሉያ። Thank you, Lord. እዚ ርትዕ እዚ ኣባና ስለ ዝመጸ ተመስገን። እዚ ርትዕ እዚ ኣብ ልብና ስለ ዝመጸ ተመስገን። የሱስ ሎም መዓልቲ ዒንትና ከፊትና ካብ ሕቶና ወፂና ኣብ ካልእ ናብቲ ናትካ ስራሕ ክንኣቱ ስለ ዝገበርካ ከምኡ ስለ ደዘኻኸርካና ተመስገን። ኩሉ ተዋሂብና እዩ። ወርቂ ብሩር ናቱ እዩ። ገንዘብ ናቱ እዩ። ሰብ ኣንጊሁ ስለ ዝወፈረ፣ ኣምስዩ ስለ ዝኣተወ፣ እንጌራ ጻዕሪ ስለ ዝበልዐ፣ እዚ ወላ ሓንቲ ኣብ ቅድሚ ወላ ሓንቲ ምንም፣ ምንም ኣይኮነን። ስራሕ ኣምላኽ ስርሑ፣ ውሽጥኹም ድማ ዓረፍቲ ክረክብ እዩ። ስርሑ እንተ ደኣ ሰሪሕና፣ እቲ ናተይ ነገር ንዑ ይጭነቆ፣ እቲ ናተይ ሕቶ ንዑ ይጭነቆ። ኣምባቆም እንታይ ኢሉ? በለስ እውን ፍሬኣ እንተዘይሃበት ኢሉ፣ ኣውሊዕ እውን ፍሬኣ እንተዘይሃበት፣ ኣሓ እውን በቃ ኣብ ክሳይ እንተ ደኣ ተዘይኮና፣ ኩሉ በቃ፣ በቃ ኣነ ግና ንዓኻ መስግን ኢልዎ። ሃሌሉያ። ኩሉ ይትረፍ፣ ኩሉ ይትረፍ። ሕቶይ ኣይመለስ፣ ይሳካ ባ ይሳካ። ሃሌሉያ። ዝሞተ ነገር ኣብ ቤተይ ይሃሉ ብዘይገድስ፣ ብዘይካ ኣምላኽ፣ ብዘይካ ንሱ ካልእ ወላ ሓደ የለን ኣብዚ ምድሪ። ችግርካ ክፈትሕ ዝኽእል እቲ ናተይ ትብሎ ንስኻ፣ ነቲ ናተይ ኢሉ ዝሓዘካ ዝዓትዐተካ ካብኡ ከውፀካ ዝኽእል የሱስ ጥራሕ እዩ። ሃሌሉያ። ናተይ ትብሎ ይጠቕመካን እዩ ኣብዚ ምድሪ። ሓዲግካዮ ትኸይድ። ናይ ቋሕሰም ክንደይ ዓመት ዕድሜኻ ሙሉእ ዝሃነፅካዮ ክፈርሰካ ይኽእል እዩ። ይኽእል እዩ። እግዚኣብሔር ግን ህያው እዩ። እግዚኣብሔር ግን ህያው እዩ። ንሱ ካብ ዘለኣለም ንዘለኣለም ይነብር። ዘለኣለም በቃ ዘለኣለም ፈጢሩ ኣብ ዘለኣለም ይነብር። ሃሌሉያ። እሱ ዘይበርስ ሃብትኹም እዩ። ኣሜን። ሃሌሉያ። እቲ ናተይ ትብልዎ ኣይጠቕመኩም እዩ፣ ይጠቕመንን እዩ። ኣድኪምና ኮነ ህለ በቃ ኣድኪሙና። ጎይታ ናትካ ስራሕ ክሰርሕ ሎም መዓልቲ ደሊ ኣለኹ። የስ ሕቶተይ ዋላ ኣይመልስ ናትካ ስራሕ ክሰርሕ፣ ምስ ሕቶይ ከለኹ ስራሕካ ክሰርሕ ጎይታ ደግፈኒ። የሱስ። ኣሕዋተይ፣ ናይ ምድርና ነገር ክሳዕ ክንድዚ ሱር ሰዲዱ ዝኸደ እኮ ናተይ ናትኩምን ዘይምቃሕ ካብ ርእስና ደይ ምውፃእ እኳ እዩ። ሃሌሉያ። በቃ ንሕና ማንካ ፋርኬታ ገዛ ገለ ክንብል መሬት ትባድማ ኣላ። በቃ ዓድና ምድርና ኩሉ ብዙሕ ነገር ይፈርስ ኣሎ። ብዙሕ ብዙሕ ሰርሖ ዝግብኣና እንከሎ ሎሚ ጸሊ ኣለኹ ጎይታ። ሎሚ ከምቲ ዝግብኣኒ ስለ ዘይኮንኩ ምሕረት ክትገብረለይ ጸሊ ኣለኹ። ሎሚ መዓልቲ ግን ሎሚ በቃ ካብ ነገረይ፣ ካብ ናተይ ዝብሎ ወፀ፣ ካብ ሕቶታተይ ወፀ፣ ካብ ርእሰይ ወፀ፣ ንምድረይ፣ ቸርቸይ፣ ንቤተይ፣ ንኩሉ በረኸት ክኸውን። ኖ ኣነ ክነቅሕ ሎሚ ይጽሊ ኣለኹ። ኣብኣ ከለና ድማ እግዚኣብሔር ይመስገን ምስቲ ግዜና ክንከይድ ምእንቲ ነቲ ሓዲግናዮ ድመፀና ምድሪ ሎም መዓልቲ ክንጽሊ ኢና። ክንጽሊ ኢና። እግዚኣብሔር ስለ ዝኽእል፣ እሱ ስለ ዝኽእል። ናተይ ናትኩምን ነገር ናይ ምድርና ሕቶ፣ ሕንቅል ሕንቅሊተይ፣ ሕልኽልኽ ዝበለ ነገር፣ ዘይርድአካ ነገር እግዚኣብሔር ግን ይኽእል እዩ። እግዚኣብሔር ይኽእል እዩ። ጎይታ ደሓን ምድርና ንደሊ ኣለና። ሰላማ ንጽበ ኣለና። ጎይታ ህዝባ ክድበስ፣ ኣብ ዓዱ ክነብር፣ ስደት ከቋርጽ ንጸሊ ኣለና። ክትፍወስ እታ ምድሪ ድያ ንጸሊ ኣለና። ምንጩ ክፍወስ እጸሊ ኣለኹ። ምንጪ እቲ ክፍኣት ዝኾነ ክፉእ ነገር ካብቲ ክፉእ ዝመጸ፣ ሃሌሉያ፣ ናይ ኣድባራት መንፈስ፣ ደመናታታ ኣየራታ ዘኽበደ ናይ ሃይማኖት መንፈስ ወቅዕ ኣለኹ in the name of Jesus። ናይ ጠንቋሎ ሓይሊ፣ ዓጣኖ፣ መዋርተኛ ብሽም የሱስ ክርስቶስ መሰዊእታቶም ይፍረስ። ይውፅኡ ካብታ መሬት። እሳት ትኹን ንዕኦም፣ እሾኽ ትኹኖም። ሃሌሉያ። ሰላም ሃገረይ ይብዛሕ፣ ሰላም ህዝበይ ይብዛሕ። ህፃናታ ይዕበዩ፣ ይመሃሩ፣ መንእሰያት ይመርዓው፣ ይውለዱ፣ ይውለዱ፣ ኣብ ዓዶም ኣብ ምድሮም ይንበሩ ተሰሪቶም። ኣብኡ ምክውንዋን ይኹነሎም። ኣብኡ ምስላጥ ይኹን። ኣብኡ ምእታው ምውፃእ ይኹን። ኣቦ ይኣክል፣ ይኣክል፣ ይኣክል ስደት፣ ይኣክል ኩናት፣ ኮረ ኩናት። ሃሌሉያ። ይኣክል ደም ምፍሳስ። ደጊም እቲ ሃገር ድማ ካብ ውግእ ኣዕረፈት ጽሑፍ እዩ። ሰላማ ይብዛሕ፣ ሰላም ይኹነላ ሃገረይ። ሃሌሉያ። ብኣኽለና ድማ እግዚኣብሔር ይመስገን ነቶም ኣብዚ ምድሪ እዚ ዝሃበና ውሉድና። ሃሌሉያ። ነቶም ኣብዚ ዘፍረናዮም በረኸትና ሃብትና ዝኾኑ። ሃሌሉያ። እግዚኣብሔር ኣሚኑ ብእምነት ዝሃበና ውሉድ ሎሚ ከምተን ለባማት ኣዴታት፣ ከምተን ደቀን ካብ ጸልማት ዝተናጠቓ፣ በቃ ከም ኣደ ሙሴ፣ ፈርዖን ኣቦኻ ኣይኮነን፣ ፈርዖን ዘምልኾ ጣዖት ኣምላኽካ ኣይኮነን፣ ንስኻ እብራዊ ኢኻ፣ ንስኻ ኣምላኽ ኣለካ፣ ንስኻ ከምዚ ኢኻ እንዳበለት ማንነቱ ኣብ ኣምላኽ ዘለዎ ማንነት እንዳነገረት ዘዕበየቶ። ሎሚ ከምኡ ጌርና እዚ ሲስተም እዚ ንዓኹም ኣይምልከትን እዩ እንዳበልና ክነዕብዮም። ሎሚ ካብዚ ክፉእ ኣሰራርሓ፣ ካብዚ ክፉእ ልምድታት፣ ካብዚ ምህሮ ሰይጣን፣ ምህሮ ስሕተት ሎሚ ደቅና ክንምንጥሎ፣ ካብዚ ኖርማል ዘይኮነ ግና ኖርማል ገይሩ ዝምህር ሲስተም ሎሚ ከነውፅኦ ምጽሊ ኣለኹ። ሂብና እዩ። ኣብ ውሽጥና ኣሎ፣ ጥበብ ኣሎ፣ ነውፃዮ። ኣብ ውሽጢ ክሎ ኣሎ፣ ኣሎ። ውሉድኪ ክትዕብይሉ ዝግባእ ጥበብ ኣለኪ፣ ኣለኪ፣ ኣለኒ፣ ኣለና ኩላትና። ከይሃበና ውሉድ ኣይህበኒ። ነዚ ጥበብ እዚ ከይሃበ ውሉድ ኣይሃበናን። እግዚኣብሔር ይመስገን። ኣሎ ኣብ ውሽጥኺ። ጥራይ ጸልይ። ጎይታ ኣበይ እዩ ዘሎ እቲ ጥበብ? ኣውፃእዮ እስኪ፣ ኣርእየኒ እስኪ እቲ መንገዲ። ደቀይ ከመይ ገይረ ክዕብዮም? እቶም ዝሃብካኒ ከመይ ገይረ ክኣልዮም? ከመይ ገይረ እታ ጽብቕቲ መንገዲ፣ እታ የማን ዝኾነት መንገዲ ህይወት ከርእዮም? ሎም መዓልቲ እግዚኣብሔር ይመስገን እጸሊ ኣለኹ ንኹለን ኣዴታት ጥበብ ክትበና። እቲ ኣብ ውሽጥና ዘሎ ጥበብ ክወፅእ። ሃሌሉያ። ንሱ ከነውፅኦ። ሃሌሉያ። እግዚኣብሔር ኣቦ፣ እነሆ ኩሎም ደቅኺ ካብ እግዚኣብሔር ዝተምሃሩ ክኾኑ እዮም፣ ሰላሞም ድማ ክበዝሕ እዩ ከም ዝተጻሕፈ። ሎም መዓልቲ ደቅና ካባኻ ዝተምሃሩ ሰላሞም ድማ ብዙሕ ክኸውን እጸሊ ኣለኹ። እነሆ ሰይጣን እሰያ ይበል ብኦኦም፣ ሰይጣን ኣይተሓጎስ ብደቅና። ሃሌሉያ። ፈረይቲ ይኹኑ፣ ይፍረዩ፣ ፍሬኦም ድማ ነባሪ ይኹን። ሃሌሉያ። ይውፅኡ። ሃሌሉያ። ምድሪ ከም ስፍሓታ ከም ምንውሓታ። ሃሌሉያ። ይውፅኡ፣ ኣይከልከሉ። ሃሌሉያ። ንምድሪ ይግዝእዎ። ሃሌሉያ። ብሽም የሱስ ክርስቶስ ብስርዓትካ ዝሕጎሱ፣ ምስ ሓጢኣት ግና ፍጹም ጽልኢ ዘለዎም። ሃሌሉያ። ፍጹም ጽልኢ፣ በቃ ውሽጦም ዝፍንፍኖ ክኸውን እጽሊ ኣለኹ። ግና ኣብ ጸጽባሕ ብስርዓትካ ባህ ድብሎም ውሉድ ክኾኑ እጽሊ ኣለኹ። እነሆ ኣቦኦምን ኣዲኦምን ዘኽብሩ ዝእዘዙ ክኾኑ እጽሊ ኣለኹ። ሃሌሉያ። ብሩኻት ይኹኑ ደቅና። ሃሌሉያ። ኣብ ገዝኦም ብሩኻት፣ ኣብ ቤት ትምህርቶም ብሩኻት፣ ኣብ ደገ ብሩኻት፣ ኣብ ዓዲ ብሩኻት፣ ኣብ ኩሉ ብሩኻት ይኹኑ። ዝረኣዮም ይፍተዎም። ሃሌሉያ። ዝረኣዮም ይፍተዎም። ካብ ሞገስካ ዝተለዓለ፣ ካብቲ ቅብኣትካ ዝተለዓለ ማንም ኣንደበት ኣይድፈሮም። ሃሌሉያ። ዲስግሬስ ኣይግበሮም። ሃሌሉያ። ዓጽሞም ዝሰብር ዘረባ ኣብ ቅድሚኦም ኣይዛረቡ። ሃሌሉያ። ካበይ ዝተለዓለ? ካብ ጸጋኻ፣ ካብቲ ሞገስካ፣ ካብቲ ቅብኣትካ፣ ካብቲ ደምካ ዝተለዓለ ደቅና፣ ኣብ ደቅና ዝውርወራ መልሓሳት ሎም መዓልቲ ይተዓጸዋ። ሃሌሉያ። ኣብ ደቅና ዝውረር ክፉእ ቃላት ሎም መዓልቲ ንዓጹ ኣለና። ሃሌሉያ። እግዚኣብሔር ኣቦ፣ እነሆ እግዚኣብሔር ኣምላኸ ፍጹም ተስፋ ይቆጻጸሮም። ሃሌሉያ። ብተስፋ ዝመልኡ፣ ብተስፋ ዝጓዓዙ ውሉድ ይኹኑ። እቲ ኣእምሮ ዝቆጻጸር ሰላም ክርስቶስ ኣብኦም ይኹን። ሃሌሉያ። እቲ ልዕል ዝበለ ሓሳብ ኦቨርቲንክ ድማ ኣብ እግሪ ክርስቶስ ንማርኾ ኣለና። እግዚኣብሔር ኣቦ ብዝኸውንን ደይከውንን ካብ ዝርእይዎ፣ ዝሰምዕዎ፣ ዝኣከብዎ ኢንፎርሜሽን ግና ዘይጠቕሞም ዘበለ ኣብ ርእሶም ቦታ ከይርሕዝ እጸሊ ኣለኹ። ሃሌ ቃልካ ጥራይ ይምላእዮ ርእሶም፣ ተስፋኻ ጥራይ ይምላእዮ ርእሶም። በቃ ሰላምካ፣ እቲ ዘይንቕነቕ ሰላም፣ እቲ ዓለም ዘይትቦም ሰላም ኣብ ውሽጦም ይኹን። ፍጹም ኣእምሮ ዝቆጻጸር ሰላም ናይ ክርስቶስ ኣብ ልዕሊኦም ይኹን። ኣብዚ ጫቑጫቑ ዝመልኦ ዓለም፣ ኣብዚ ኮንፊውዥን ዝመልኦ ዓለም፣ ንሶም ግን ብርግጽ ናበይ ይኸዱ፣ ካበይ መጺኦም ዝፈልጡ ሰባት ይኹኑ። ሃሌሉያ። በቃ ብድፍረት ንሓጢኣት ሓጢኣት ዝብሉ፣ ንጽድቂ ድማ ጽድቂ ዝብሉ፣ እቲ ጻዕዳ ጻዕዳ፣ ጸሊም ጸሊም ዝብሉ፣ ገጽ ሰብ ሪኦም ዘይፈርሑ፣ ጨካናት ናይ ኣምላኽ ሰብ ይኾኑ። ጨካናት በቃ ኣብ ቅድሚ ሽማምንቲ ቆይሞም እወ እወ ኖ ኖ ዝብሉ። ሃሌሉያ። ኢየሱስ ስለ ደቅና ኣመስግነካ። እግዚኣብሔር ኣቦ ስለ ርእሲ እምበር ጭራ ስለ ዘይትገብሮም የመስግነካ ኣለኹ። እንሆ እቲ መዓልቲ ዕድሚኦም ብዝወስኽ ጥዕናኦም ይወስኽ። ሃሌ ንስኻ ዝረኣኻሎም ኩሉ ራእይ ድማ ኩሉ ኣብ ህይወቶም ይፍጸም። ንስኻ ዝበልካሎም ድማ ኩሉ ኣብ ህይወቶም ይኹን። ሃሌሉያ፣ ሃሌሉያ። ይውፅኡ፣ የጉየዩ፣ ይከልከሉ። ሃሌሉያ። ሊሚቴሽን ካብ ቅድሚኦም ይኣለ ኣለኹ። ሃሌሉያ። ሊሚት ዝገብር መንፈስ ካብ ቅድሚ ደቅና ይኣልየ ኣለኹ። ሃሌሉያ። የጽርዮ ኣለኹ። ሃሌሉያ። ንዓይ ዝዓንቀፈ እምኒ ንዖም ኣይዓንቅፎም። ንዓይ ዝዓንቀፈኒ ንውሉደይ ኣይዓንቅፎ። ሃሌሉያ። ኖ ሓደ ወላዲ ብህይወት እንከሎ ሞት ውሉዱ ኣይርአ እብል ኣለኹ። ሃሌሉያ። ብህይወት ከሎ ወላዲ ሞት ውሉዱ ኣይርአ። ካባና ኣብዚ ዘለና ኩላትና ንኣመን ሰባት፣ ኩላትና ብጎይታ ዝኾንና ሰባት፣ እዚ ፍቓድ ኣምላኽ እዩ ኣባና እሞ እግዚኣብሔር ኣቦ ኩላትና ብህይወት እንከለና ሞት ውሉድና ኣይንርኢን ኢና እብል ኣለኹ። ሃሌሉያ። ሓደገኛ ዝኾነ ኣክሲደንት ዝኾነ ኣብ ህይወቶም ይኣለ ኣለኹ ብሽም የሱስ ክርስቶስ። ፕሪማቹር ደዝ፣ ሃሌሉያ፣ ካብ ደቂ ይኣለ ኣለኹ። ሃሌሉያ። ብሽም የሱስ ክርስቶስ ያው ስም። እንሆ ዕድሚኦም ነዊሕ ይኹን፣ ክብርኻ ኣዘንትዮም ጽቡቕ እርግና ኣሪጎም ካብዚ ምድሪ ናብታ ናይ ዘለኣለም ህይወቶም ይሳገሩ። ሃሌሉያ። ከምዚ ኢልና ምኸና ግን ሎሚ ግዜ ንእሽተይ ወሲደ ኣለኹ። ጎይታ ይባርኩም። ምስጋና ክህበካ ንዓኻ ክቕርበልካ እዚ ሕሉይ እዩ ብሰናይካ በዚ ዓቕመይ ግና የኽብረካ። ምስጋና ኣሎኒ ዝህበካ ንዓኻ ጥራይ ዘቕርበ በዚ ይኹን ትሰና ረካ ምስጋና ኣሎኒ ዝህበካ ንዓኻ ዘቕርበልካ ኣቦ። በዚ ይኹን እንድዩ ትሰናይካ በዚ ዓቕመይ ግና የኽብረካ። ምስጋና ኣሎኒ ዝህበካ ንዓኻ ጥራይ ዘቕርበልካ። በዚሑኒ እንድዩ እቲ ሰናይካ፣ በዚ ዓቕመይ ግና የኽብረካ። እዝክሮ ኣለኹ ረድኤትካ፣ ክጸበኒ ኸሎ ሓገዝካ። ኢየሱስ። ሃሌሉያ። ብምስጋና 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 ኣፈይ ይኸፍትወ ብምስጋና ዝገበርካለይ በዚሑ እዩ እሞ ከመስግን ገና። ብምስጋና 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 ዝገበርካለይ በዚሑ እዩ እሞ ከመስግን ገና። ምስጋና ኣሎኒ ዝህበካ፣ ንዓኻ ጥራይ ዘቕርበልካ። በዚሑኒ እንድዩ እቲ ሰናይካ፣ በዚ ዓቕመይ ግና የኽብረካ። እዝክሮ ኣለኹ ረድኤትካ፣ ክጸበኒ ኸሎ ሓገዝካ። ኣፈይ ከፍቶ ብምስጋና፣ ደጊመ ኣኽብረካ እንደገና። ብምስጋና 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 ዝገበርካለይ በዚሑ እዩ እሞ ከመስግን ገና። ብምንታይ ምግላጽ፣ ብምንታይ ቋንቋ፣ ብምንታይ ክእለት፣ ብምንታይ ጣቋ ክገልጾ ስራሕካ፣ ክገልጾ ስራሕካ፣ ክገልጾ ስራሕካ፣ ክገልጾ ስራሕካ፣ ክገልጾ ስራሕካ፣ ክገልጾ ስራሕካ፣ ኢየሱስ፣ ኢየሱስ፣ ኢየሱስ ንጉስ ናይ ፍቕሪ፣ ኣቦ ናይ ፍቕሪ። ኢየሱስ፣ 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 ኢየሱስ። ክጽውዖ እየ፣ ክጽውዖ እየ ስምካ፣ ክጽውዖ እየ ስምካ፣ እቲ ዝረድኣኒ ስምካ ክጽውዖ እየ። ኢየሱስ፣ ሰብ ከም ዝሪኦ ዘይትርኢ፣ ሰብ ከም ዝፈርዶ ዘይትፈርድ፣ ኣቦ ፍቕሪ ኢየሱስ። ኢየሱስ፣ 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 ኢየሱስ። ንዓይሲ ምሕረትካ በዚሑለይ፣ እኔኹ ቅድሜኻ ደው ኢለ። ንዓይሲ ምሕረትካ በዚሑለይ፣ እኔኹ ቅድሜኻ ደው ኢለ። ንዓይሲ ምሕረትካ በዚሑለይ፣ እኔኹ ቅድሜኻ ደው ኢለ። ንዓይሲ ምሕረትካ በዚሑለይ፣ ኣቦይ፣ እኔኹ ቅድሜኻ ደው ኢለ። ንዓይሲ ምሕረትካ በዚሑለይ፣ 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 እኔኹ ቅድሜኻ ደው ኢለ። ንዓይሲ ምሕረትካ እዩ በዚሑለይ፣ እኔኹ ቅድሜኻ ደው ኢለ። ንዓይሲ ምሕረትካ ምሳኻ ምንባር ክንደይ ይጥዕም። ኣቤት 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 ምሳኻ ምውዓል ክንደይ ይጥዕም። ኣቤት ምሳኻ ምውዓል ምሕረት ኣለዎ፣ ፈውሲ ኣለዎ ቤትካ። ኣቤት ምሳኻ ምጽንናዕ ኣለዎ ቤትካ። ክንደይ ምድህሳስ ኣለዎ ቤትካ። ኣቤት ምሳኻ ናይ ሓጎስ ጽጋብ ኣሎ። ክንደይ ይጥዕም። ሃሌሉያ። ኣቤት ምሳኻ ምውዓል ክንደይ ይጥዕም። ክንደይ ይጥዕም። ኣቤት ምሳኻ ሃሌሉያ። ምውዓል ክንደይ ይጥዕም። የሱስ ሃሌሉያ። ብሩኽ ኣቦ፣ ብሩኽ ኣቦ። ከመይ ድየ ዘፍቅሮ፣ ከመይ ድየ ዝናፍቆ። ጽጋብ ኣሎ፣ ጽጋብ ኣሎ ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። ኢየሱስ፣ ኢየሱስ። ንነፍሰይ ካብ ሞት፣ ነዒንተይ ካብ ንብዓት፣ ነጋረይ ካብ ምውዳቕ ኣድሒንካየን ኢኻ። ኣብ ሃገር ህያዋን ተመላልሰኒ፣ ብኽብሪ ኣብ ቤትካ ንዓይ ተቕርበኒ። ኣብ ሃገር ህያዋን ተመላልሰኒ፣ ብኽብሪ ኣብ ቤትካ ንዓይ ተቕርበኒ። ንነፍሰይ ካብ ሞት፣ ነዒንተይ ካብ ንብዓት፣ ነጋረይ ካብ ውድቀት ኣድሒንካየን ኢኻ። ኣብ ሃገር ህያዋን ተመላልሰኒ፣ ብኽብሪ ኣብ ቤትካ ንዓይ ተቑመኒ። እግዚኣብሄር ኣምላኸይ ንጉሰይ፣ እግዚኣብሄር ኣምላኸይ ንጉሰይ፣ ንጉሰይ። ሃሌሉያ። ተመስገን፣ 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 ተመስገን። ተባረኽ፣ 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 ተባረኽ። ሃሌሉያ። ኣሜን። ክብሪ ንዕኡ፣ ነቲ ንበይኑ ዋጋ ዝኸፈለ የሱስ። ሃሌሉያ። ክብሪ ንዓኻ ኣቦ። እግዚኣብሔር ንጉስና እዩ። ኣሜን። ንሱ ርእሲ ኩሉ ሕልቅነት፣ ርእሲ ኩሉ ስልጣናት እዩ። ንሱ ርእሲ ኩሉ ሕልቅነትን ስልጣናትን እዩ። ንስኻትኩም ድማ ብኡ ተመሊእኹም ኣለኹም ኢሉ። ኢየሱስ ጎይታ እዩ። ሽሙ ይባረኽ። ኣብ ርእሲ ኩሉ ሕልቅነት፣ ኣብ ርእሲ ኩሉ ሽማምቲ፣ ኣብ ርእሲ ኩሉ ልዕል ዘበለና ወዲ ኣምላኽ ኢየሱስ ይባረኽ። ሃሌሉያ፣ ሃሌሉያ። ኣምላኽ ምሳና እዩ ኣሕዋተይ። ኣምላኽ ኣብ ማእኸልና እዩ እሞ ዓይንና ወፅኒና። እግዚኣብሔር ረዳኢና እዩ። ሃሌሉያ። ሰይ የሱስ፣ ክብሪ ንዓኻ ይኹን። ክብሪ፣ ክብሪ። ነፍሰይ ንእግዚኣብሔር ትዕብዮ፣ መንፈሰይ ብኣምላኸይ በቲ መድሓንየይ ባህ ይብሎ። እቲ ሓያል ዓቢ ነገር ገይሩለይ እሞ፣ ስሙ ቅዱስ እዩ። ስሙ ቅዱስ እዩ የሱስ። ስሙ ቅዱስ እዩ። ሃሌሉያ። የሱስ፣ ሽምካ ይባረኽ። ሰይ፣ እልልታ ውሰዶ፣ እልልታ ውሰዶ፣ ክብሪ ውሰድ። ሃሌሉያ። ተሓሪጽካ ብደምካ ካብ ብዘሎ ቋንቋታትን ህዝብታትን ህዝቢ ጌርካና፣ ካህናት ጌርካና፣ መንግስቲ ጌርካና። ሰይ፣ የሱስ፣ ሃሌሉያ። እግዚኣብሔር ኣምላኸይ ንጉሰይ፣ እግዚኣብሔር ኣምላኸይ እሱ ንጉሰይ ኢኻ በልዎ። ሃሌሉያ። ንጉስ፣ ንጉስ እግዚኣብሔር፣ እግዚኣብሔር ኣምላኸይ ንጉሰይ፣ እግዚኣብሔር ኣምላኸይ ንጉሰይ፣ ንጉሰይ። ተመስገን፣ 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 ተመስገን። እዚ ኣምላኽ፣ እዚ ኣምላኽካ ክኸውን። ተመስገን። ኣሰይ የሱስ። ተመስገን፣ ተመስገን። ተባረኽ። ተባረኽ። ሃሌሉያ። ተባረኽ፣ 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 ተባረኽ። ልዕል በል፣ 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 ልዕል በል። ተመስገን፣ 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 ተመስገን። ተባረኽ፣ ተባረኽ፣ ተባረኽ በይንኻ። ተባረኽ። ተዓዲገ እንዴ? ተባረኽ። ኣውፂኻኒ እንዲኻ? ተባረኽ። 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 ልዕል በል። ልዕል በል። ልዕል፣ ልዕል፣ ልዕል በል። ልዕል በል። ልዕል በል። ልዕል በል። ልዕል በል። ተመስገን። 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 ተባረኽ። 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 ልዕል በል። ልዕል በል። ልዕል በል። ንበይንኻ። ኣብ ሰማያዊ ምድሪ፣ ኣብ ትሕቲ ምድሪ፣ ንበይንኻ ልዕል በል። ልዕል በል። ልዕል በል። ልዕል በል። ዋጋ ኸፊልካ፣ ዋጋ ኸፊልካ ዓዲግካኒ። ያሃ፣ ናይ ገዛ ርእስኻ ጌርካኒ። ያሃ፣ ተመስገን። ዋጋ ኸፊልካ ዓዲግካኒ። ያሃ፣ ተመስገን። ናይ ገዛ ርእስኻ ጌርካኒ። ያሃ፣ ተመስገን። ኣነ ናትካየ ድሕሪ ደጊም፣ ኣነ ናትካየ ድሕሪ ደጊም፣ ኣነ ናትካየ ድሕሪ ደጊም፣ ኣነ ናትካየ፣ ኣነ ናትካየ ድሕሪ ደጊም፣ ኣነ ናትካየ፣ ኣነ ናትካየ ድሕሪ ደጊም፣ ኣነ ናትካየ። ዋጋ ኸፊልካ ዓዲግካኒ፣ ያሃ፣ ናይ ገዛ ርእስኻ ጌርካኒ፣ ያሃ፣ ተመስገን። የሱስ ተረበይና። ካባይ ዝኾነ ይብለይና። ኩሉ ብኣኸይ፣ ኩሉ ብኣኸይ ኮይኑለይ። ኩሉ ብኣኸይ ዝረኽቦ፣ ኩሉ ብኣኸይ ዝረኽቦ። ሃሌሉያ። ዓይኒ ማያተይ ኣባኻዩ። ተመስገን። ኣነ ናትካየ ድሕሪ ደጊም፣ ኣነ ናትካየ ድሕሪ ደጊም፣ ኣነ ናትካየ ድሕሪ ደጊም፣ ኣነ ናትካየ፣ ኣነ ናትካየ፣ ኣነ ናትካየ ድሕሪ ደጊም፣ ኣነ ናትካየ ድሕሪ ደጊም፣ ኣነ ናትካየ ድሕሪ ደጊም፣ ኣነ ናትካየ። ካባይ ዝኾነ ይብለይን። ኩሉ ብኣኻዩ ኮይኑለይ፣ ተመስገን። ኩሉ ብኣኻየ ዝረኽቦ። ዓይኒ ማያተይ ንስኻ ኢኻ የሱስ። ኣነ ናትካየ ድሕሪ ደጊም፣ ኣነ ናትካየ፣ ኣነ ናትካየ ድሕሪ ደጊም፣ ኣነ ናትካየ ድሕሪ ደጊም፣ ኣነ ናትካየ፣ ኣነ ናትካየ ድሕሪ ደጊም፣ ኣነ ናትካየ፣ ኣነ ናትካየ ድሕሪ ደጊም፣ ኣነ ናትካየ፣ የሱስ፣ ኣነ ናትካየ ድሕሪ ደጊም፣ ኣነ ናትካየ። ክምካሕ እንተኾይነ፣ ብኣኻየ ዝምካሕ። ናይ ርእሰይ የብለይን። ናይ ርእሰይ ዝኾነ የብለይን ኣነ፣ የብለይን ኣነ፣ የብለይን ኣነ፣ የብለይን ኣነ። ጸጋ ካባኻ። ክእለት ንስኻ፣ ምንጩ ንስኻ፣ ኢየሱስ ኣይኮነን ካብ ርእሰይ። ናተይ ዝብሎ፣ ናተይ ዝብሎ የብለይ፣ ናተይ ዝብሎ የብለይ፣ ናተይ ዝብሎ። ስለዚ ንስኻ ጥራይ ክበር ኣብ ህይወት። ክበር በይንኻ። ክበር ኣብ ህይወተይ፣ ክበር ኣብ ህይወተይ። ንስኻ ጥራይ ክበር ኣብ ህይወተይ፣ ክበር ኣብ ህይወተይ፣ ክበር ኣብ ህይወተይ። የሱሰይ ጥራይ ንገስ ኣብ ህይወተይ፣ ንገስ ኣብ ህይወተይ፣ ንስኻ ንገሰኒ፣ ንገስ ኣብ ህይወተይ። የሱሰይ ጥራይ ንገስ ኣብ ህይወተይ፣ ንገስ ኣብ ህይወተይ፣ ንገስ ኣብ ህይወተይ። ተሰማሚዕኒ ኣሎ ሰረገላ የሱስ፣ ሰረገላ የሱስ፣ ሰረገላ የሱስ። ተሰማሚዕኒ ኣሎ ሰረገላ የሱስ፣ ሰረገላ የሱስ፣ ሰረገላ የሱስ። ተሰማሚዕኒ ኣሎ ሰረገላ ናቱ፣ ሰረገላ ናቱ፣ ሰረገላ ናቱ። ተሰማሚዕኒ ኣሎ ሰረገላ የሱስ፣ ሰረገላ የሱስ፣ ሰረገላ የሱስ። ሸይመካ ኣለኹ ንስኻ ክትከብረለይ፣ ክበረለይ። ሸይመካ ኣለኹ ንስኻ ክትነግሰለይ፣ ንገሰለይ። ሸይመካ ኣለኹ ንስኻ ክትገዛኒ፣ ግዛኒ። ሸይመካ ኣለኹ ንስኻ ክትመልከኒ፣ ምለኸኒ። ሸይመካ። ሃሌሉያ። ሸይመካ። ኣብ ህይወት። ሃሌሉያ። ንሱ ጥራይ ይንገስ። ንስኻ ጥራይ ንገስ። ንሱ ጥራይ ይንገስ። ንሱ ንበይኑ እቲ ዋጋ ከፊልዎ። ሓዲግ ሰማይ፣ ሓዲግ ምድሪ፣ ኣይ ምስ ኣቦ፣ ኣይ ምስ ዓለም፣ ኣይ ናይ ሰማይ፣ ኣይ ናይ ምድሪ፣ ሓዲግ ሰማይ፣ ሓዲግ ምድሪ ኮይኑ። ሃሌሉያ። ብሰንኪ ሓጢኣትና ኣቦ ገጹ ኸዊሉሉ፣ ዓለም ድማ ሰቒላቶ፣ ደቂ መዛሙርቱ ድማ ሓዲጎሞ ሃዲሞም። ኢየሱስ ንሕና ጽድቂ ኣምላኽ መታን ክንከውን፣ ሃሌሉያ፣ ንሱ ሓጢኣት ኮነ። ሃሌሉያ። እታ ዝፈጠራ ፀሓይ ከይተረፈት ጸልማታ ብርሃና ሓቢኣቶ፣ ሰላም ምእንቲ ክንረክብ። ሃሌሉያ። ኣቦ መታን ክንረክብ። ሃሌሉያ። ጽድቂ ኣምላኽ ተባሂልና መታን ክንጽዋዕ ንበይኑ ደው ኢሉ፣ ንበይኑ ሰማይን ምድርን ክገድፎ ከሎ፣ ኣቦ ንምንታይ ሓደግካኒ ክብል ከሎ፣ ንበይኑ ግን ኢየሱስ ሲኦል ወሪዱ። ሃሌሉያ። ክብሪ ውሰድ ንበይንኻ፣ ክብሪ ውሰድ ኣቦ። ንስኻ ኢኻ ኣብ ጸልማት ይብራህ ኢልካ፣ ንስኻ ኢኻ ነቲ ለይቲ ዘውጋሕካ፣ ንስኻ ኢኻ ከሰስተይ ምላሽ ሂብካ፣ ንስኻ ኢኻ መጒትካ ዝረታዕካ፣ ንስኻ ኢኻ ብጽድቂ ፈሪድካለይ፣ ንስኻ ኢኻ ደበኽ ዝበልካ ስለይ፣ ንስኻ ኢኻ ምኽርቶም ተጻረርተይ፣ ንስኻ ኢኻ ዕሽነት ለዊጥካለይ፣ ንስኻ ኢኻ ተመሊሱ ኸይትንስእ፣ ንስኻ ኢኻ ሕቖ ጸላተይ ሰይርካ፣ ንስኻ ኢኻ ሰልፉ በቲንካዮ። ሃሌሉያ። ንስኻ ኢኻ ዕድል ከሊካዮ፣ ንስኻ ኢኻ ከይገብር ኢየሱስ፣ ንስኻ ኢኻ ዓጺኻዮ መንገዱ፣ ንስኻ ኢኻ ኣፍሪስካ ንሓሳቡ፣ ንስኻ ኢኻ ንቓልካ ተጊካሉ፣ ንስኻ ኢኻ ኣብ ጸልማት ይብራህ ኢልካ፣ ንስኻ ኢኻ ነቲ ለይተይ ዘውጋሕካ፣ ንስኻ ኢኻ ከሰስተይ ምላሽ። ሃሌሉያ። ንስኻ ኢኻ መጒትካ ዝረታዕካ፣ ንስኻ ኢኻ ከይገብር ንፍቓዱ፣ ዓጺኻዮ መንገዱ፣ ንስኻ ኢኻ ኣፍሪስካ ንሓሳቡ፣ ንስኻ ኢኻ ንቓልካ ተጊካሉ፣ ንስኻ ኢኻ ተመሊሱ ኸይትንስእ፣ ንስኻ ኢኻ ሕቖ ጸላተይ ሰይርካ፣ ንስኻ ኢኻ ሰልፉ በቲንካዮ። ሃሌሉያ። ንስኻ ኢኻ ዕድል ከሊካዮ። ኣታ ጅግና ወዲ ኣምላኽ። ሃሌሉያ። ኢየሱስ፣ ኢየሱስ ሓያል፣ ኢየሱስ ብርቱዕ። ሃሌሉያ። ብኡ ዝሰመርኩ ፍቱው ወደይ። ሃሌሉያ፣ ሃሌሉያ። ረድኤተይ እንዲኻ፣ ንረድኤተይ። ኣታ ህዝቢ ኣምላኽ፣ ብእግዚኣብሔር ዝደሓነ ህዝቢ መን እዩ ኸማኻ? ሃሌሉያ፣ ሃሌሉያ። ብልዕልናኻ ኣብ ሰማያት፣ ኣብ ምድሪ፣ ኣብ ትሕቲ ምድሪ ዝተወጣሕ መን ይመስለካ ንዓኻ? መን፣ መን ይመስለካ? መን፣ መን፣ መን ይመስለካ? መን፣ መን፣ መን ይመስለካ? ተረዲእና እስከ ነዚ መዝሙር ክንዝምሮ ኢና። እግዚኣብሔር ይባርኽኩም። ሃሌሉያ። ሓፍ ኢልናቶም ንኽእል። ንኽብሪ ኣምላኽ፣ ነቲ ዝሰዓረልና ወዲ ኣምላኽ፣ ሃሌሉያ፣ ክብሪ ክንህቦ፣ ሃሌሉያ። ንኣምላኽ ያዕቆብ እልል በሉሉ። ሓቢርና መዝሙር ኣልዕሉ ኢሉ ዳዊት፣ ሃሌሉያ። ብኡ ኣቲና ከነመስግኖ ደገ ጽድቂ ከፊትልና ኢየሱስ። ሽምካ ይባረኽ፣ ሃሌሉያ። ኣመስግነካ፣ እባርኸካ ኣለኹ፣ እባርኸካ፣ እባርኸካ ኣለኹ። ተባረኽ። እባርኸካ። ኣመስግነካ። የመስግነካ ኣለኹ፣ የመስግነካ፣ እባርኸካ ኣለኹ፣ እባርኸካ፣ እባርኸካ ኣለኹ። መን ይመስለካ? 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 ኣሰይ የብልካን መሳሊ። ሃሌሉያ። ካብ ሓመድ ኣልዒልካ ናብ ክብሪ ተቐምጥ። ሃሌሉያ። ሓይሊ ንስኑፍ፣ ብርታዔ ንድኹም ትውስኽ። ዘኢየሱስ። ሃሌሉያ። ከም ንስሪ በኽናፍ ንላዕሊ፣ ከም ንስሪ በኽናፍ ንላዕሊ፣ ከም ንስሪ ንላዕሊ፣ ከም ንስሪ በኽናፍ ንላዕሊ፣ ከም ንስሪ በኽናፍ ንላዕሊ፣ ከም ንስሪ ንላዕሊ፣ ከም ንስሪ በኽናፍ ንላዕሊ፣ ከም ንስሪ በኽናፍ ንላዕሊ፣ ከም ንስሪ ንላዕሊ፣ ንላዕሊ፣ ንላዕሊ። ናብኡ መገድኻ፣ ናይ ላዕሊ መገድኹም። ንቕድሚት፣ ንቕድሚት፣ ንላዕሊ፣ ንላዕሊ። እግዚኣብሔር ምሳኹም ስለ ዘሎ፣ ንላዕሊ፣ ንላዕሊ። ናትኩም ነገር እናወሰኸ እዩ ዝኸይድ። እግዚኣብሔር ምሳኹም ስለ ዘሎ፣ ረዳኢ ስለ ዝኾነ እሱ፣ ኪዳኑ ዘይጠልም ኣምላኽ እዩ እሱ። ንላዕሊ። ኧረ ናይ ኪዳን ኣምላኽ እዩ። ንላዕሊ። መገዲ ጻድቕ ከም ብርሃን ወገግታ፣ ፍጹም መዓልቲ ክሳዕ ትኸውን፣ እንዳወሰኸት፣ እንዳደመቐት ትኸይድ። ሳላኻ እዩ እሞ። ንላዕሊ፣ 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 ናብቲ ዝተባህለለይ፣ ናብቲ ዝተነግረለይ፣ ናብቲ ሕጹጽ ዓላማ፣ ናብቲ ናይ ላዕሊ ጽዋዓ፣ ናብቲ ዝተባህለለይ፣ ናብቲ ዝተነግረለይ፣ ናብቲ ሕጹጽ ዓላማ፣ ናብቲ ናይ ላዕሊ ጽዋዓ። ናበይ፣ ናበይ? ንቕድሚት፣ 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 ንቕድሚት መገደይ ምስ ወዲ ኣምላኽ እቲ ጠሓሲ ይጥሕስ። ንቕድሚት፣ ንቕድሚት፣ ንላዕሊ፣ ንላዕሊ መገደይ፣ ንላዕሊ፣ ንላዕሊ። ሓይለይ ከም መዓልትታተዩ ሓይለይ፣ ከምኡ እዩ ተባሂሉ። ጽሑፍ እዩ። ሃሌሉያ። ሓይለይ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ፣ እዩ ሓይለይ፣ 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 ከም መዓልትታተይ እዩ ሓይለይ፣ ከም መዓልትታተይ እዩ ሓይለይ፣ ከም መዓልትታተይ እዩ ሓይለይ፣ ሓይለይ። ገና ክድይብ ናብቲ ዝበለኒ፣ ገና ክበጽሖ እየ ነቲ ዘርኣየኒ፣ ገና ክወርሶ እየ ናብቲ ዝበለኒ። ኣይተሓዝን እዩ ውሽጠይ ዘሎ፣ ካብ ኩሉ ይዓቢ ምሳይ ዘሎ። ኣይተሓዝን እዩ ውሽጠይ ዘሎ፣ ካብ ኩሉ ይዓቢ ምሳይ ዘሎ። ከም ንስሪ በኽናፍ ንላዕሊ፣ ከም ንስሪ በኽናፍ ንላዕሊ፣ ከም ንስሪ ንላዕሊ፣ ከም ንስሪ በኽናፍ ንላዕሊ፣ ከም ንስሪ በኽናፍ ንላዕሊ፣ ከም ንስሪ ንላዕሊ፣ ከም ንስሪ በኽናፍ ንላዕሊ፣ ከም ንስሪ በኽናፍ ንላዕሊ፣ ከም ንስሪ ንላዕሊ፣ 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 ንላዕሊ። ክውስኽ እዩ ናተይ ነገር፣ ናይ ቤተይ ነገር ክውስኽ እዩ። ንላዕሊ፣ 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 ንላዕሊ። ሃሌሉያ። የሱስ፣ ሽምካ ይባረኽ። ጀማሪ ደምዳሚ እምነተይ ክትፍጽመለይ ኢኻ። ሃሌሉያ። ሰይ። ሃሌሉያ። ከሎስ ኢሉ። ሃሌሉያ። ሙሴ ኢድካ ዘርግሕ ኢልዎ። ኢዱ ጥራይ ዘርጊሑ ኣሕዋተይ። ለይቲ ብምልእታ ግን እግዚኣብሔር እንታይ ገይሩ ቀዲሙ? ለይቲ ብምልእታስ ንፋስ ምብራቕ ኣልዒሉስ ነቲ ባሕሪ ኣብ ክልተ መቒልዎ ኢየሱስ። ቅድሚ ህዝቡ ይሓልፍ ይሱ። ሃሌሉያ። ቅድሚ መጓሲኡ ብንፋስ፣ ንንፋስ፣ ንሓዊ፣ ንማያት ኣገልገልቱ ይገብሮም። እስትንፋስ ኣፍንጭኡ ማያት ይኹመር ኢሉ። ሃሌሉያ። ወሓይዝ ድማ ሰጥ ይብሉ ኢሉ። ሃሌሉያ። ነቲ ማያት ክመቕሎ ከሎስ እቲ ንፋስ ምብራቕሲ ንኽልተ ነገር ተጠቂሙሉ። መጀመርያ ነቲ ማያት፣ ነቲ ባሕሪ ደው ኣቢልዎ። ደሓር ከኣ ነቲ መሬት ከኣስ ኣንቆጾ እሞ ብንቑጽ ምድሪ ሓለፉ ይብለና። እግዚኣብሔር ይመስገን። እዚ ኣምላኽና፣ ሃሌሉያ። እቲ ነምልኾ ኣምላኽ ንፋስን ባሕርን ሓውን ኣገልገልቲ ዝገብር፣ ኣገልገልቱ ዝገብር እዩ። ምንም ዘይጨንቆ፣ ንማዕበል ስቕ በል ተበላ ስቕ ትብል፣ ነቲ ይጽውዕ፣ ነቲ ኸኣ ይእዝዝ። ሃሌሉያ። እዚ ኣምላኽ እዚ፣ ኣብዚ ኣምላኽ እዚ ህድኡ ኣሕዋተይ፣ ኣብዚ ኣምላኽ እዚ ዕረፉ። ከምዚ ዝገብር ኣምላኽ እዩ። ሃሌሉያ። ንፋስን ባሕርን ዝግዝኦ፣ ዝእዘዞ፣ ባሕሪ ሰጥ በሊ ተበላ ሰጥ ትብል፣ ወሓይዝ ድማ ኹምራ ይኾኑ። ሃሌሉያ። ብኣኻ ንሕጎስ ኣለና ጎይታ። ከመይ ዝበለ ኣምላኽ ኢና ነምልኽ። ንገርዋ እስከ ነብስኹም፣ ንገርዎ እስከ ንኩነታትኩም። እረ እሱ ዓብዩ ድንቅን መስተንክርን ይገብር። ሰማይን ምድርን ዝግዝእዎ፣ ባሕርን ንፋስን ዝእዘዝዎ። ሃሌሉያ። ተግባረ ዳዊት መስተንክር እዩ። ኣብ ቅድሚኡ ቁጻር ነገር ኣይሰርሕን እዩ ቅድሚኡ። ከመይ ዝበለ ኣምላኽ ኢና ነምልኽ፣ ከምዚ ዝበለ ህያው ዝኾነ ሰማይን ምድርን። ኣኽራን ሪኣቶ ትሃድም ኢሉ። ዮርዳኖስ ንድሕሪት ይምለስ ኢልዎ። ሃሌሉያ። ተግባረ ዳዉ መስተንክር እዩ። እቲ ናትና ኣምላኽ ኤልሻዳይ እዩ። ሃሌሉያ። ሃሌሉያ። ስለዚ ነቲ ትርእይዎ፣ ነቲ ዘፍርሓኩም፣ ነቲ ዝዛረበኩም ተዛረብዎ። ሃሌሉያ። ሃሌሉያ። ኢየሱስ። ሃሌሉያ። ክብሪ ንዓኻ ይኹን ኣቦ። ሃሌሉያ። ኢየሱስ። ከመይ ዝበለ ኣምላኽ ኢና። እስከ ተመክሑ በዛ ኣምላኽ እዚ። ከምዚ ዝበለ ህያው ዝኾነ ሰማይን ምድርን ዝግዝእዎ፣ ባሕርን ንፋስን ዝእዘዝዎ፣ ተግባረ ዳዉ መስተንክር እዩ። እቲ ናተይ ኣምላኽ። ኢኻ፣ ኣብ ማእከል ሓዊ መገዲ ኣሎካ፣ ትኽልለኒ ብግልግል ኢኻ፣ ተሳግረኒ ሓዚልካ። ምስጋናይ ኣየቋርጽ፣ እልልታይ ኣየቋርጽ፣ መዝሙረይ ኣየቋርጽ፣ ኣምልኾይ ኣየቋርጽ፣ ምስጋናይ ኣየቋርጽ፣ ኣየቋርጽ፣ ኣምልኾይ ኣየቋርጽ። ንገርዋ፣ ንገርዋ። ምስጋናይ ኣየቋርጽ፣ እልልታይ ኣየቋርጽ፣ መዝሙረይ ኣየቋርጽ፣ ኣምልኾይ ኣየቋርጽ፣ ምስጋናይ ኣየቋርጽ፣ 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 ምስጋናይ ኣየቋርጽ፣ መዝሙረይ ኣየቋርጽ፣ እልልታይ ኣየቋርጽ፣ ኣምልኾይ ኣየቋርጽ፣ ምስጋናይ ኣየቋርጽ፣ ኣየቋርጽ፣ ኣየቋርጽ። ከምዚ በልዎ፣ ንዝሪኦ ዘበለ ኣይፈርህን እየ፣ ንዝሰምዖ ድምፂ ኣይሰግእን እየ። ክግስግስ እየ ኣነ ምስጋና ሒዘ፣ ቦታ መሰውእየ ኣይሓድግን እየ። ብዝሓልፎ ምሳይ ኢኻ፣ ብማእከል ሓዊ መገዲ ኣሎካ፣ ትኽልለኒ ብግልግል ኢኻ። ኣቦ፣ ተሳግረኒ ኣቦ ናተይ። ምስጋናይ ኣየቋርጽ፣ መዝሙረይ ኣየቋርጽ፣ ኣምልኾይ ኣየቋርጽ፣ እልልታይ ኣየቋርጽ፣ ምስጋናይ ኣየቋርጽ፣ መዝሙረይ ኣየቋርጽ፣ ኣምልኾይ ኣየቋርጽ። ንገርዎ ነታ ወኻርያ፣ ኪዱ ንወኻርያ ንገርዋ ኢሉ። ኢየሱስ። ሕማም ድዩ? ቃንዛ ድዩ? ሕቶ ድዩ? ኣየቋርጽን እየ። ኣየቋርጽን ኢየሱስ። ሎሚ ክዝምር፣ ሎሚ ከመስግን፣ ጽባሕ ንዘለኣለም ብህይወት ክሳዕ ዘለኹ፣ ክሳዕ እታ ናይ መወዳእታ እስትንፋሰይ፣ ክሳዕ እታ ናይ መወዳእታ ኣምልኾይ። ሃሌሉያ። ምስጋናይ ኣየቋርጽን፣ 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 ኣየቋርጽን እየ። ኣየቋርጽን፣ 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 ኣየቋርጽን። ኣታ ኣምላኽና ኣምላኽ ሰማይ፣ ኣምላኽና ኣምላኽ ኩላ ምድሪ እዩ። ንሱ ንጉስ፣ ኣብ ሰማይ ንጉስ እዩ፣ ኣብ ምድሪ ንጉስ፣ ኣብ ትሕቲ ምድሪ ንጉስ እዩ። እሱ ጸረ ንጉስ እዩ። ናይ ጥንቲ ኣምላኽ መንበሪኻ እዩ። ሃሌሉያ። ኣየቋርጽን እየ ኣቦ። ኣየቋርጽን፣ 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 ኣየቋርጽን። ሃሌሉያ። ደገ ምስጋና ዝኸፈትካለይ። ሃሌሉያ። ምስጋናይ፣ መዝሙረይ፣ እልልታይ፣ ኣምልኾይ፣ ምስጋናይ፣ መዝሙረይ፣ ኣምልኾይ። ሃሌሉያ። ኢየሱስ፣ ብኣኻ ንሕጎስ፣ ብእዋት ኢና ከነመስግነካ። ደገ ጽድቂ ከፊትካልና። እቲ ኣብ ልዕሊ ኩሉ በረኸት ምስጋና ክብ ዝበለ ክቡር ስምካ ይባረክ። እቲ ኣብ ልዕሊ ኩሉ በረኸት ምስጋና ክብ ዝበለ ክቡር ስምካ ይባረክ። ንስኻ፣ ንስኻ በይንኻ፣ እወ በይንኻ እግዚኣብሔር ኢኻ። ሰማይ ሰማያትን ሰራዊት ምድሪ ዝፈጠርካ፣ ነዚ ኩሉ ብህይወት እተንብሮ ንስኻ ኢኻ። እቲ ኣብ ልዕሊ ኩሉ በረኸት ምስጋና ክብ ዝበለ ክቡር ስምካ ይባረክ። እቲ ኣብ ልዕሊ ኩሉ በረኸት ምስጋና ክብ ዝበለ። ሃሌሉያ። ንስኻ፣ እወ ንስኻ፣ በይንኻ፣ እወ በይንኻ እግዚኣብሔር ኢኻ። ሰማይ ሰማያትን ሰራዊት ምድሪ ዝፈጠርካ፣ ነዚ ኩሉ ብህይወት እተንብሮ ንስኻ ኢኻ። ኢየሱስ ልዑል ኢኻ። ኣቦ ንባርኸካ ኣለና። ሃሌሉያ። ህዝቢ ስለ ዝገበርከና ተመስገን። ኢየሱስ፣ ሓንቲ ቃል ሂበኩም ክወርድ። ንጎይታሲ ሄሮዶስ ክቐትለካ ደሊ ኣሎ ምስ በልዎስ እንታይ ኢሎሞ? ኣጋንንቲ የውፅእ ኣለኹ፣ ሕሙማት ድማ ይሓውዩ ኣለዉ። ኪዱ ንገርዋ ነታ ወኻርያ። ወዲ ሰብ ከምቲ ዝተጻሓፈሉ እዩ ዝኸይድ። ወዲ ሰብ ከምቲ ዝተጻሓፈሉ ከምኡ እዩ። ስለዚ ኣጆኹም ኣሕዋተይ፣ ሎሚ እንታይ ይዛረበኩም፣ እንታይ ሕሹ ክብለኩም ኣሎ ኣይፈልጥን እየ። ግና ቃልን ምስጋናን ሒዝኩም ምግስጋስ ኣይትሕደጉ። መዓልቲ ኮላ ግብሪ ኣቦይ ክገብር ይግብኣኒ ኢሉ። ኣብቲ ናይ ኣቦይ ነገር ክህሉስ ከም ዝግብኣኒስ ኣይትፈልጡን ዲኹም ኢልዎም ንማርያምን ንዮሴፍን። ኣብቲ ናይ ኣቦይ ዘበለ ክርከብ ከም ዝግብኣኒ ኣይትፈልጡን ዲኹም? መዓልቲ ኮላ ኸዓ ግብሪ ኣቦይ ክገብር ይግብኣኒ። ስለዚ ብህይወት ከለና ኣዚና ንቕድሚት ክንግስግስ፣ እቲ ዘበን መወዳእታ ዘበን ስለ ዝኾነ ኣዚና ንቕድሚት ክንግስግስ ይግብኣና እዩ። ብዘይ ፍቓድ ኣምላኽ ሓንቲ ነገር ኣይፍጸምኒ። ጥራይ ምስጋናን ቃሉን ሒዝኩም ገስግሱ። እግዚኣብሔር ይባርኽኩም። ክብሪ ንኣምላኽ ይኹን። እንኳዕ ደሓን መጻእኩም። እግዚኣብሔር ዝተመስገነ ይኹን። ክብሪ ኩሉ መን ይውሰድ? እቲ ዋጋ ከፊሉ ዓደገና ጎይታ ኢየሱስ ክርስቶስ። በቃ ዝገበርና እንተገበርናስ ክብሪ ንመን? ንኣምላኽና ጥራሕ። ካባና ኣይኮነን ኢላ ክትዝምር ከላ ኩሉ ካብ ኣምላኽ ኮይነልና። እግዚኣብሔር ኣምላኽ ዝተመስገነ ይኹን። ሕጂ መወዳእታ ሓደ ቃል ክበኩም ክትብል ከላ ኮፍ ኢለ ሓደ ቃል እንዳረኣኹ ነረ። እግዚኣብሔር ኣምላኽ ዝተመስገነ ይኹን። ናብ ወሲድኒ ጎይታ ክምለስ እዩ። እታ መዓልቲ ቀረባ እያ ዘላ፣ ተዳሊኹም ጽንሑ እዩ ዝብል ዘሎ ጎይታ። እግዚኣብሔር ኣምላኽ ዝተመስገነ ይኹን። ኩሉ ግዜ ድልዋት ክንከውን ብምስጋናን ብኣምላኽን ብገለ ነገር ከይንጭነቕ። ኣብ ማቴዎስ ወንጌል ከምዚ ዝብል ኣሎ። ብዙሕ እዩ ተጻሒፉ ዘሎ፣ ግን ሓደ ቃል ጥራሕ ከንብብ እየ። ውግእን ወረ ውግእን ክትሰምዑ ኢኹም፣ ረኣዩ ኣይትሰንብዱ። ውግእን ወረ ውግእን ክትሰምዑ ኢኹም፣ ረኣዩ ኣይትሰንብዱ። እዚ ኩሉ ክኸውን ብግዲ እዩ ብል ቃል ኣምላኽ። እዚ ኩሉ ክኸውን ብግዲ እዩ፣ ግናኸ መወዳእታ ውርድ ኢሉ እንታይ ይብል? እዚ ኩሉ ግና መጀመርታ ቅልውላው እዩ። እታ ናይ መወዳእታ ማንም ድፈልጣ የለን። መዓስ ኢኻ ክትመጽእ? መዓስ እዩ እቲ መወዳእታ ድኸውን? ኢሎም ምስ ሓተትዎ ጎይታ ኢየሱስ ክርስቶስ ዝነገሮም እዩ። ካባና እንታይ እዩ ዝደሊ እግዚኣብሔር ኣምላኽ? ኣብቲ እሱ ዘቐመጠና ቦታ ደው ኢልና ጸኒዕና ምስኡ ክንጸንሕ። እግዚኣብሔር ኣምላኽ እዚ ሓይሊ ኣባና የበርትዓዮ። እዚ ፍሉይ ዝኾነ ጸጋ ጎይታ ኣባና መዓልቲ መዓልቲ ክውስኽ ብምስጋናን ቃሉ ብምንባብን ኣብቲ እሱ ዝደልየና ቦታ ደው ኢልና ክንጸንዕ። ከምቲ ሕጂ ዝነገረትና ግብሪ ኣቦይ ክገብር፣ ጎይታ ባዕሉ እኳ ግብሪ ኣቦይ ክገብር ኢሉ ንኣምላኽ ክእዘዝ ብፍታው ደው ዝበለ፣ ንሕና ግዳ ክንዲ ምንታይ? እግዚኣብሔር ኣምላኽ ዝተመስገነ ይኹን። ክሰብኽ ኢለ ኣይኮንኩን፣ ግን እታ ቃል ኣብ ልበይ ስለ ዝነበረት፣ እሳ ድማ ስለ ዝደገመታ፣ ከይተዛረብኩ ከይወርድ ኢለ እየ። እግዚኣብሔር ኣምላኽ ዝተመስገነ ይኹን። መደባትና ብጽቡቕ ኩነታት ይቕጽል ኣሎ። ሰንበት ከምዚ ድመሰለ ናይ ጸሎት ግዜ ኣለና። ጎይታ ይባርኽኪ ኣርያም። ተቢዓ ኩሉ ሰዓብ ኣብዚ ናብ ጸሎት ትወስደና። በብገዛና እኳ ጸሊና እንተመጻና፣ ግን ብሓባር ድማ ክንጽሊ ናይ እግዚኣብሔር ሓሳብ ስለ ዝኾነ፣ ናይ እግዚኣብሔር ፍቓድ፣ ናይ እግዚኣብሔር ናቱ ድልየት ስለ ዝኾነ፣ ንሕና ድማ ኣብቲ እሱ ፍቓድ ክንኣቱ ይደልየና። እግዚኣብሔር ኣምላኽ ዝተመስገነ ይኹን። ኩላህና ቀዲምና ክንመጽእ። ሰዓት 10 ኩሉ ግዜ ቤተ ክርስቲያን ማዕጾ ክፉት እዩ። ክልተ ሰብ ሰለስተ ሰብ ዋላ ይሃሉ ጸሎት ክንጅምር ኢና። ብድሕሪኡ ከምዚ ደኣ መሰለ ናይ ኣምልኾ ግዜ ኣለና። ንኣምላኽ ብመዝሙር ነመስግነሉ፣ ንግዝኣሉ፣ ንእመነሉ ግዜ። ዳሕራይ ናብ ቃል ኣምላኽ ክንከይድ። ስም ኣምላኽና ዝተመስገነ ይኹን። ሎሚ ቁሩብ ፍልይ ዝበለ ሓንቲ ተወሳኺ መደብ ክንገብር ኢና። እግዚኣብሔር ኣምላኽ ኣገልገልቲ ይህበና ኣለዎ ዶ? ስሙ ዝተባረኸ ይኹን። ንህዝቢ ኣምላኽን ንቤት ኣምላኽን ዘገልግሉ ውፉያት የሕዋት ህበና ኣሎ። ሎሚ ድማ ሓደ ዲያቆን ክንውስኽ ኢና። ሓደ ቃል ከንብብ እየ፣ ብድሕሪኡ ክንጽልየላ ኢና። ስም ኣምላኽና ዝተመስገነ ይኹን። ሃሌሉያ። ኣብ ቀዳማይ ጢሞቴዎስ ከምዚ ዝብል ቃል ኣሎ። ምዕራፍ 3 ካብ ፍቕዲ 8 ክሳብ 9። ዲያቆናት እውን ከምኡ ነቲ ምስጢር እምነት ኣብ ንጹህ ሕልና ሒዞም ረዘንቲ፣ ሰብ ክልተ ልሳን ዘይኮኑ፣ ብዙሕ ወይኒ ንምስታይ ዘየድህቡ፣ ርኹስ ረብሓ ዘይደልዩ ክኾኑ ይግባእ ምስ በለ፣ ኣብ ፍቕዲ 10 እንታይ ይብል? እዚኣቶም እውን ቅድም ይመርመሩ፣ መንቅብ ዘይብሉ እንተኾነ ሽዑ የገልግሉ ይብል። እግዚኣብሔር ኣምላኽ ዝተመስገነ ይኹን። ቤተ ክርስቲያን መገላገልቲ ክኾኑ ንኩላህና እያ ጸዊዓትና። ብሕብረት ክንከውን ከለናስ ኩላህና ዕዮ ኣለና፣ ዕዮ ኣምላኽ፣ ኣገልገልቲ ኢና። ከምቲ ብረቡዕ ዝጀመርናዮ ትምህርቲ ኩላህና እንታይ ኢና? ኣመንቲ ኢና። ኣመንቲ ማለት ድማ ደቀ መዝሙር ማለት። ደቀ መዝሙር ዝኾነ ድማ ንእግዚኣብሔር ኣምላኽ ንኸገልግል፣ ንክርስቶስ ክስዕብ፣ ንርእሱ ብፍታው ዝሃበ ማለት እዩ። ከምኡ እንዲና ክንድሕን ከለና ንሓጢኣትን ንዓለምን ንሰይጣንን ክሒድና ንዓኻ ጥራሕ ክስዕብ ፈትየ ንርእሰይ ሂበካ ኣለኹ። ከምኡ እንዲና ዝበልናዮ። ተቐቢለካ ኣለኹ፣ ክትውንነኒ፣ ክትገዝኣኒ፣ ክትመርሓኒ ኢልና ኩልንትናና ኢና ኣርኢስናዮ ናብኡ። ስለዚ ኣገልገልቲ ኢና። ኣገልግሎት ኣብ ቤተ ክርስቲያን ድማ ሒደት የሎን ወይ ብዙሕ የሎን፣ ኩሉ ማዕረ ኣገልገልቲ እዩ። ከምቲ ኢየሱስ ክርስቶስ ክምህሮም ከሎ ኣካል ኢና፣ ኣካል ቤተ ክርስቲያን ኣብቲ እሱ ዝሰረታ። ኣብቲ ኣካል ድማ ኩላህና ክንወሳወስ፣ ክንሰርሕ፣ ክንዓዪ ናይ ጎይታ ፍቓድ። ሽማግለታት የእዳዎም ዝመረጽዋ እታ ሓብትና ፈልጦ ባዕላ። ጽዋዕኪ ዶ ባዕላ ክትመጺ? ጎይታ ይባረኪ በልዋ እስከ። ኩላህና ክንባርኻ ኢና። ዘቢብ ንእሽተይ ኣይኮነትን። ምናልባት ብዕድመ ንእሽተይ እያ። ጸጋ ግን ኣብ ውሽጣ ብዙሕ እዩ። ዓቢ ጸጋ ኣሎ። ነዚ ጸጋኻ ፈሊጥካ ድማ ንኸተገልግል ሕራይ ምባል እቲ ደዓበየ ዕብየት እዩ። እግዚኣብሔር ኣምላኽ ዝተመስገነ ይኹን። ኣብ ቅድሚ ቅዱስ ህዝቢ ከምዚ ደው ክትብል ቅድም ትብዓት ዝሃባ እግዚኣብሔር ኣምላኽ። ካብኣ ግን ፈቓድ ደልዩ። እቲ ፈቓዳ ድማ እነኹ ኢላህና። ሽማግለታት ኣዛሪብናያ ኢና። ንሕና ኢና ረቑሒናያ። ፈቓዳ ድማ ገሊጻህልና ኣላ። ኣብ ቅድሚ ህዝቢ ኣምላኽን ኣብ ቅድሚ እግዚኣብሔርን ድማ ፈቓዳ ክትእመን። በዚ ቃል እዚ ድማ ንህዝቢ ኣምላኽ ብፍታዋ፣ ብትሕትና፣ ብፍቕሪ ከተገልግልን ምስኣቶም ኮይና ድማ ክትግልገልን እዚ ሕቶ ክሓታ እየ። ፍቓደኛ ዲኺ? እግዚኣብሔር ኣምላኽ ይባርኽኪ። ኩላህና ድማ ሓንሳብ ብድድ ኢልና የእዳውና ኣልዒልና ክንባርኻ ኢና። እግዚኣብሔር ኣምላኽ ዝተመስገነ ይኹን። በርከኺ ዶ? ቅዱስን ልዑልን ዝኾንካ እግዚኣብሔር ኣምላኽ ነመስግነካ። ንስኻ ሰናይ ኣምላኽ ኢኻ። ገለ ካባና ደይብልና፣ ንስኻ ግን ጸጋ ኣብ ውሽጥና እንዳቐመጥካ፣ ኣብቲ ንስኻ ዘዳለኻዮ መኣዲ ክንኣቱ፣ ክንበልዕ ክንሰቲ ጥራሕ ከይኮነስ፣ እግዚኣብሔር ኣምላኽ ንስኻ ትደልዮ ፍቓድ ድማ ክንፍጽም ኣብ ውሽጥና እዚ ጸጋ ስለ ደቐመጥካ የመስግነካ። ወእግዚኣብሔር ኣምላኽ፣ ንሓብተይ ዘቢብ ድማ በዚ ሰዓት እዚ ናባኻ ኣሕሊፍና ንህበካ። እዚ ኣገልግሎት በይና ትገብሮ ኣገልግሎት ኣይኮን። እቲ ንስኻ ግን ኣብ ውሽጢ ኣብ ልባ ዘቐመጥካዮ ጸጋ ክወጽእ ምእንታን ሕራይ ኢላ ፍቓዳ ሂባ ኣላ። ወእግዚኣብሔር ኣምላኸ፣ በይና ትወሳወሶ ደይኮነስ፣ ንስኻ ግን ብኣኻ ገራ እግዚኣብሔር ኣምላኽ እቲ ውሽጣ ደቐመጥካዮ ጸጋ ክወጽእ ምእንታን ኣብ መዓልቲ መዓልቲ ናካ መንፈስ ክመልኣ፣ ኣብ መዓልቲ መዓልቲ ጸጋ እንዳበዝሐ ክኸይድ፣ ወእግዚኣብሔር ኣምላኸ ሓይሊ ካባኻ ክትቅበል ብጌታ ብኢየሱስ ክርስቶስ ስም ምስ ቅዱስ ህዝቢ ኮይነ ባርኽ ኣለኹ። እግዚኣብሔር ኣምላኸ ካባኻ ጥበብ ክመልእ ምእንታ፣ ብትሕትና ክትመላለስ፣ ብፍቕሪ ክትመላለስ፣ እግዚኣብሔር ኣቦየ መዓልታዊ ዝኾነ ጸጋ ክበዝሓላ ብጌታ ብኢየሱስ ክርስቶስ ስም ካብ ቤት ማሕበር ባረኽናያ። ካብ ቤት ማሕበር ባረኽናያ። ብፍሉይ ጸጋ ተራኸባ። ኦ መንፈስ ቅዱስ ንዓ ኣሕሊፍና ንህባ ኣለና። እግዚኣብሔር ኣምላኸ ብመንፈስካ መዓልቲ መዓልቲ ከተጥልላ፣ እዚ ፍሉይ ዝኾነ ቅብኣት ኣብ ውሽጣ ክቕመጥ እግዚኣብሔር ኣምላኽ ብሓዊ መንፈስ ቅዱስ ከተቀጻጽላ፣ ንርእሳ እግዚኣብሔር ኣቦየ እንዳዕበየት ንማሕበር ድማ ትጠቅም ክትከውን በዚ ሰዓት እዚ ናባ ኣሕሊፍና ንህባ ኣለና። እግዚኣብሔር ኣምላኸ ብኹሉ ክብሪ ድማ እግዚኣብሔር ኣቦይ ብሞገስ ክትመልኣ ጸለኹ። እግዚኣብሔር ኣምላኽ ተመስገን ስለ ኩሉ ነገር፣ ክብሪ ንዓኻ ይኹን። ብኣብ ብወልድ ብመንፈስ ቅዱስ ዝተባረኸት። ኣሜን። እግዚኣብሔር ኣምላኽ ዝተመስገነ ይኹን። ሃዋርያት ኣብ ቃል ኣምላኽ እንዳገልገሉ ከለዉ ኣብ ቤት ኣምላኽ ድማ ካልእ ዕዮ ስለ ዝነበረ እዮም ዲያቆናት ኣብኡ ክውሰኹ ደልዮም ዘለዉ። እቶም ዲያቆናት ድማ ብዕድመ ዓበይቲ ንኣሽቱ ክኾኑ ብዘየገድስ፣ ግን እቲ ስራሕ ናይ መን ስራሕ እዩ? ናይ ጎይታ ስራሕ እዩ። ናይ ጎይታ ስራሕ ክኸውን ከሎ ድማ ኩላህና ምእዙዛት ክንከውን። ንሳ ትብለና፣ ተኣዘዘቶ ከተመሓልፍ ከላ ንሕና ድማ ንእስነትና ከይንርኢ፣ እቲ ንእስነታስ ከይንርኢ፣ ንእሽተይ ኢልና ከይንንዕቃ፣ ኣብ ውሽጥና ናይ እግዚኣብሔር ናይ ትሕትና ጸጋ ክበዝሓልና ድማ ንጸሊ። እግዚኣብሔር ኣምላኽ ነመስግነካ ኣለና። ኩሉ እቲ ዕዮ እግዚኣብሔር ኣቦ ናህካ እዩ። ዓየይቲ ክንከውን ድማ ድመረጽካና ንስኻ ኢኻ። እቶም ጽዉዓት ብዙሓት እዮም፣ ሕሩያት ግን ሒዳት እዮም እግዚኣብሔር ኣምላኽ ዝበልካ፣ ዝሓረኻና ድማ ነቲ ኣገልግሎት ስለ ድኾነ እግዚኣብሔር ኣቦይ፣ ኣብቲ ኣገልግሎት ዝነጥፉ ካብ ዓብዪ ስጋዕ ታሕቲ ትበልካዮም እግዚኣብሔር ኣምላኸይ፣ ኣብ ቅድሜኻ ኩሎም ማዕረ እዮም። ኣብቲ ስራሕ ግን እግዚኣብሔር ኣቦይ ነንሕድሕድና ክንቀባበል ግን ናህካ ፈቓድ እዩ። ወእግዚኣብሔር ኣቦይ ትሑት ልቢ ክትህበና ጽሊ ኣለኹ። ብዕድመ ርኢና እግዚኣብሔር ኣቦይ ንንኣሽቱ ከይንንዕቕ። እግዚኣብሔር ኣምላኸይ ዓብዪ ትገብር እስኻ ኢኻ። እቲ ክዓቢ ዝደለየ ድማ ትሕት ይበል ኢልካ ኣዚዝካ ኢኻ። ወእግዚኣብሔር ብመንፈስ ትሑታት ክንከውን፣ ብመንፈስ ትሑታት ክንከውን፣ ብትሕትናን ብፍቕርን ጥራሕ ግን ክንቀባበል እግዚኣብሔር ኣቦይ፣ ኣብቲ እስኻ ትደልዮ ቦታ ድማ ክንዓቢ፣ ናካ ፍቓድ ክበዝሓልና፣ ናካ ጸጋ ክበዝሓልና፣ ብኢየሱስ ክርስቶስ ስም ነዚ ህዝቢ መጋዚ ኣብ ቅድሜኻ ሒዘ እቐርብ ኣለኹ። እግዚኣብሔር ኣምላኽ ሰናይ ኣምላኽ ኢኻ፣ መሓሪ ኢኻ። እዚ ሰናይነትካ ክንቅበል ድማ እግዚኣብሔር ኣቦይ ትሕትና መዓልቲ መዓልቲ እንዳተምሃርና ክንከይድ፣ ካባኻ ክንመሃር ጸጋ ኣብዝሓልና። ኦ መንፈስ ቅዱስ ንኹላህና ደግፍ። ኣብ መዓልቲ መዓልቲ ቃል ተዘክረና እስኻ ኢኻ። እግዚኣብሔር ኣምላኸ ብመንፈስካ እዚ ህዝቢ እዚ እንዳዓበየ ክኸይድ ናባኻ መሊስና ብጌታ ብኢየሱስ ክርስቶስ ስም ኣሜን። እግዚኣብሔር ኣምላኽ ይባረኽኩም። ናብ ዕሽርን መባእን ቅድሚ ምኻድና ረቡዕ ትምህርቲ ጀሚርና ኣለና። ክንደይ ሰብ መፂኡ ኣሎ ዝሓለፈ ረቡዕ? 12 ሰብ ተመዝጊብኩም ኣለኹም። እቶም ደይመጻእኩም ኢንትሮዳክሽን እዩ ሓሊፉኩም። ኣጆኹም ክብለኩም እደሊ። ኢንትሮዳክሽን ደጊምና ክንነግረኩም ንኽእልና ጸገም የለን። ግን ግዜ ዓዲግኩም ግዜ ዘለኩም ሰባት ብምኽንያት ከይትተርፉ ክትመጹ የተባብዓኩም። ይቕጽል እዩ። ጎይታ እንድሕር ፈቒድልና እዛ ዓመት እዚኣ ከይተወደአት ክንውድኣ፣ ተደይ ኮይኑ ግን ክሳዕ ድመጽእ ዘሎ ዓመት ክንከይድ ኢና። ኣጆኹም ክብለኩም ደሊ። ተኸታታሊ ትምህርቲ ስለ ዝኾነ ግን ከይጎድለኩም እዚኣ ክተባብዓኩም ደሊ። ሕጂ ናብ ዕሽርን መባእን ክንከይድ ኢና። ኦኬ፣ እግዚኣብሔር ኣምላኽ ዝተመስገነ ይኹን። ጸጋ ካብ ሎሚ ክጅምር እዩ፣ ክወጽእ እዩ። ስም ኣምላኽ ዝተባረኸ ይኹን። ሃሌሉያ፣ ስም ኣምላኽና ዝተመስገነ ይኹን። ኦኬ፣ ደስ ተብል እዩ። ገና ሕጂ ኣብ ቅድሜኹም ኣቕሪብናያ፣ ኣብቲ ውሽጣ ዘሎ ጸጋ ድማ ውፅእ ኣሎ። እግዚኣብሔር ኣምላኽ ዝተመስገነ ይኹን። ምእዝዝቲ እያ፣ ፈትዋ ሓፍተ እያ፣ ጓል እያ ብዕድመ። ስም ኣምላኽ ዝተመስገነ ይኹን። ሕጂ ድማ ናብዚ ድቕጽል መደብ ክንከይድ ኢና። ናብኡ ቅድሚ ምኻድና ከም ባህታ ኣለሃኒ ተረፈ ተዘኪሮምኒ። በዚ ደይ ኣሎ መወዳእታ ፕሮግራም ክንከይድ ኢና። ሕጂ ግን ተዳለወ ጎይታ ድራር ኣለና ወዶ ክጅምር ከሎ ግዜ ንገብሮ ከም ልሙድ ከይንወስድ፣ ከም ልሙድ ከይንወስድ። እዚ ናይ ጎይታ ድራር ናብ ጎይታ ገጽና ንመልስ፣ ብመንፈስ ንምለስ፣ ብንስሓ ክንቀርብ፣ ትሕት ክንብል። ጎይታ ድማ ሰናይ ኣምላኽ ምዃኑ ንእመነሉ፣ መሓሪ ምዃኑ ድማ ንቕበሎ። መዓልታዊ መዓልታዊ ናሞኒ ናይ ኢየሱስ ክርስቶስ ኣብቲ መስቀል ዝገበሮ ኣጋንዳ እንዳሓሰብና ናብ ድራር ተማቐልቲ ክንከውን ኢና። ዕርኽርኽ ዝብለኩም ነገር እንድሕር ሃልዩ ቅድም ናብ ጎይታ ኣውድቕዎ። ፕሮግራም ቅጽል ኢና። ድሕሪኡ ቃል ኣምላኽ ካፍለና ሓውና እዩ። ድራርን ቃል ኣምላኽ ካፍለና ምእንታን ቅጽል ኢና። እግዚኣብሔር ኣምላኽ ዝተመስገነ ይኹን። ድሉዋት ንኹን። ሃሌሉያ። ኢየሱስ ሕጉስ ድኾነ እስኪ የጣቕዕ፣ ክብሪ የምጽእ። ዘሊልና ዘሊልና ቁሩብ ዓቕሚ ኣድላትና ክንሰብኽ ተዓገሱና። ኣብዚኣ እስኪ ቁሩብ ክዕርፍ ኢለ ጠጠው ኢለስ ኣይኸኣለንን። ጎይታ ይባረኽ ዶ? በዚኣ ኸዓ ኤሲ ጠፊኣ ጸኒሓ ኣብዚ ዱብ ኢለ ነይረ። ሪስፖንሲብል ምእንቲ ርእሱ ኸዓ ቁሩብ ጎረሬ ተታሒዘ ኣለኹ። የሱስ ተልዩ ግን ኣንቶ ይወዲኹም እንዳበለሲ ኣቲ ወኻርያ እስኪ በልዋ። ኣቲ ወኻርያ ዋጋ ይብልክን። የሱስ ሒዝካስ ኣይኮን ድዩ? ሰማይ መሬት እንደንጠልጠለ ሒዝካስ ሓደ ድወደቐ መንፈስ፣ ሓደ ድወደቐ ዲያብሎስ ኣይኮነ ድዩ ኣሕዋተይ? ደስ ኢሉኒ ኣነ ናይ ብሓቂ። ሰይጣን ተቓጺሉ እዩ። የሱስ ተሓጒሱ እዩ ከቢሩ። እስካ ጣቕዕሉ ሓንሳብ። ኣይኮነን ድዩ? ደቂ ኣምላኽ እዚ እዩ በቃ። ገፍቶ መውጣት ነው። ኣይኮነን ድዩ? ዕሚም የለ ገለ የለ ደፊእካ ትኸይድ። ኣይ ናይ ቆንጪ ጠጠው ከብለና። ኣሜን ዶ? I'm proud to be the son of God። ኣይኮነን ድዩ? እስከ ወዲ ኣምላኽ ወይ ጓል ኣምላኽ ኢሉ ድኾርዕ እስኪ የጣቕዕ። ክብሪ የምጽእ። እዚ እቲ መንነትና ኣሕዋተይ። ሃሌሉያ። እስኪ የተወሲድና ኣሎ ግን ግሩም ትምህርቲ ኣሎ። እዚ ጋር ጎይታ ብጽቡቅ ግቡእ ክንወስዶ ኢና። እስከ ድን ኢልና ጠጠው ክንብል ኢና። ነዚ ዋጋ ድኸፈለ ንሕና ነፃ ክንወፅእ፣ ንሕና ክንሕጎስ፣ ንሕና ህይወት ክህልወና፣ ንሕና ናይ ዘለኣለም ጥፍኣት ዘይኮነስ ናይ ዘለኣለም ህይወት ክህልወና። እስከ ነዚ ደብቃና ክርስቶስ ወዲ ኣምላኽ ጅግና ናይ ጅግና ኣይኮነን ድዩ? የጀግና ጀግና እሱ እዩ። The superstar ኣይኮነን ድዩ? ካብኡ ንላዕሊ የለን ኣሕዋተይ። እስከ ኩርዑ። ሃሌሉያ። ኣነ ከምኡ እየ ድብል በቃ ብጎይታ ብጣዕሚ እየ ድኾርዕ በቃ። ሰማይ ገዲፉስ ኣብዚ መፂኡ ንኣይ ተዋሪዱ ሲ ኣይኮነን ድዩ? መን ጅግና መን ፅዋቕ እዚኣ ዶ ክወስዳ ኣሎ? እስኻ ዶ ክትወስዳ ወይ እስኺ ወይ ኣነ መን ወሲድዋ? ወዲ ኣምላኽ። እስኪ ነዚ እንዳስተባሃልና ንመስክ በቃ እንዳኾርዓና። እዚ ወዲ ኣምላኽ እዚ፣ እዚ ወዲ ኣምላኽ ኣነ ብኾፎ ኮፍ ድኸዶ ደለኹ ስኢለ ኣይኮንኩን። ወዲ ኣምላኽ ስለ ደፍቅሮ ጥራይ። ኣሜን ዶ ኣሕዋተይ? እምበር መንገዲ ቀሊል ኣይኮይኑ ይኮነን፣ ኣይኮነን ድዩ? እዚ ሓዊ ቀሊል ኮይኑ ይኮነን። እስከ ሎሚ እግዚኣብሔር እስከ ንሃቦ ኣሕዋተይ። ከምዚ ክበሃሎ ጸንሐ እማ እስከ ንእግዚኣብሔር ንሃቦ ኣሕዋተይ። ሎሚ ዓንቶይ by the way ጸሎት ከመይ ነይሩ? ፋየር። ኣምልኾ ከመይ ነይሩ? ፋየር። ቃል ኣምላኽካ ከመይ ይኸውን እዩ? ንውስኽ ደለና ኣሕዋተይ? ርዳእና ኣሎ ምሽ? በቃ ባዚኻ ደዋይ ንብልና ክንቅጽል ኢና። ኣሜን ዶ? እስከ ንጸሊ። ወዲ ኣምላኽ እንዳዘከርና ነዚ ጎይታ ጎይቶት ድኾነ ካብ ሰማያት መጺኡ ንኣይ ድሞተለይ ኣብ መስቀል ቀራንዮ እስከ ንኡ እንዳዘከርና ክንጽሊ ኢና። ጎይታ ሃሌሉያ ነመስግነካ ኣለና። ነዚ ነጻነት ደብቃዕኻና፣ ነዚ ህይወት ደብቃዕና። እስኪ ፍሽኽ በሉ ኣሕዋተይ፣ ኣጆኹም፣ ኣጆኹም። ገለ ገለ ሳብ ይርኢ እሞ በቃ ፍሽኽ ደይብለና ነገር ናይ መሬት ነገር እዩ። ግን ግደፍዎ፣ ሰማይ ኪዱ ኣሕዋተይ። ካብዚ ጀሚርኩም ኢተርናል ላይፍ ካብዚ ጀምርዎ። ነዚ ገልጠምጠም ተሪእና ከይሰሓቕና ክንሞት ኢና። እስከ ሎሚ ፍሽኽ ኢሉ በቃ ኣጆኹም። እዚ ገልጠምጠም ክሓልፍ እዩ፣ ከም ዝሓለፈ ሓለፍ እዩ። ክርስቶስ ወዲ ኣምላኽ ግን ናይ ሰማይ ህይወት ሂቡና እዩ። ኣሜን ዶ? እስከ በዚ ደስ እንዳበለና ንጸሊ እስከ። ጎይታ thank you በልዎ እስከ። Thank you, thank you, thank you, thank you, thank you። በቃ ካብዚ ጓሓፍ ህይወት፣ ካብዚ ጓሓፍ ነበርክዎ ነገር ኣነ ናብ ሰማይ ወሲድካ፣ ኣጽዲቅካኒ ኢኻ፣ ኣብ የማን ኣቦ ኮፍ ኣቢልካኒ ኢኻ በልዎ። እዚ እቲ መንነትና ኣሕዋተይ። ሎሚ እስኪ ሃሌሉያ 2 minutes ክንበኩም ኣሕዋተይ። እዚ ጓሓፍ ደበለ፣ ቂም ደበለ፣ ደይኮነ ነገር ደበለ ኣውርድዎ እስከ። ደይዎ፣ ደርብዮ፣ ደርብዮ ኣብቲ መስቀል፣ ኣብቲ መስቀል ደርብዎ፣ ደርብዮ ኣሕዋተይ፣ ደርብዮ ኣይጠቕመናን እዩ። ጓሓፍ ደበለ ነገር ንሕና ኣሕዋትና ኢና፣ ጸላኢና ሓደ እዩ፣ እሱ ኸዓ ዲያብሎስ እዩ። ካልእ የለን። በስጋን ደምን ኣይትበኣሱ። እስከ ሎሚ ሃሌሉያ ኣውርድዎ፣ ኣውርድዎ። በቃ ናይ ሓዳርኩም ጸገም፣ ናይ ደቅኹም ጸገም፣ ናይ ትምህርትኩም ጸገም፣ ናይ ቢዝነስኩም ጸገም፣ በቃ ኣብቲ ተሸንከረ ክሳይ ደርብይዎ ኣሕዋተይ። ተደርብዩ እኮ ኩሉ በቃ ጸገም። ንሕና ቪክቶሪየስ ኢና፣ በቃ ንሕና ሰዓርቲ ኢና። ሬዴቦ ሸዳ ባሳ ባሳ ባሳ። ጎይታ ሃሌሉያ ነመስግነካና። ንድርብዮ ኣለና፣ ንድርብዮ ኣለና። ሃሌሉያ። ሬዴ በረካታ ካላላ ባላላ ባስ። ንድርብዮ ኣለና። ቂም ንድርብዮ ኣለና ኣብ መስቀልካ ብልዎ። ምስ መስቀል በቃ ቀጠ በቃ ምስ የሱስ ክንትንስእ ኢና ድልና ምሽ ንደርብዮ በቃ ቂም ንድርብየካ ኣለና። ሓሜት፣ ጓሂ፣ ኩሉ ናይ እግዚኣብሔር ዘይኮነ ነገር ልብና ድሓዘ ቢተርነስ ኩሉ በቃ ንድርብዮ ኣለና። ንኩሉ ኣራጊፈ ናባኻ መፅየ ኣለኹ በሎ። በቃ ንኩሉ ነራግፎ ኣብቲ መስቀሉ። ጎይታ ነራግፎ ኣለና፣ ንስኻ ውሰዶ ሎሚ በቃ። ሎሚ በይነ ኣሕዋተይ ኣንሎድ ኮይና ኢና ንኸይድ በቃ። ኩሉ ኣራግፎ በቃ። ሃሌሉያ። የሮቱ ነብሱ በጃ ከሕልፍ፣ ህይወቱ በጃ ከሕልፍ፣ ካብዚ ዝበልጽ ፍቕሪ የለን፣ ካብዚ ዝበልጽ ፍቕሪ የለን፣ ካብዚ ዝዓቢ ፍቕሪ የለን፣ ካብዚ ዝዓቢ ፍቕሪ የለን። ሰብ ኣብ ክንዲ ጸላእቱ ነብሱ በጃ ከሕልፍ፣ ህይወቱ በጃ ከሕልፍ፣ ካብዚ ዝበልጽ ፍቕሪ የለን፣ ካብዚ ዝበልጽ ፍቕሪ የለን፣ ካብዚ ዝዓቢ ፍቕሪ የለን፣ ካብዚ ዝዓቢ ፍቕሪ የለን። ጎይታ ካብዚ ዝበለጸ ፍቕሪ የለን። ሬዲ በዲ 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 ቦላ ላባሳ ላባሳ። ኣሕዋትና ናብዚ እንደምጽዎ። ሃሌሉያ። ነቲ ጸዋን ሃሌሉያ ነቲ እንጌራን እስከ። ሃሌሉያ። ረደ ባሻ ካታባላ ላባሳ። ኣሕዋተይ ኣራጊፍኩሞ ከይድኩ። ሓደ ሰብ ሒዙ ከይምለስ፣ ሓደ ሰብ ሒዙ ከይምለስ። በቃ ናይ ትምህርቲ ድዩ፣ ናይ ኩሉ ሽግር፣ ናይ ስራሕ ድዩ፣ ናይ ህይወት፣ ናይ ሓዳር ድዩ፣ ናይ ደቅና ኩሉ ገዲፍና ኢና ንኸይድ። ኣሕዋተይ እግዚኣብሔር ዓቢ እዩ። የሱስ ዓቢ እዩ። Seriously, he is very big። በዚ ነገራትና ንድሃል ሰባት ኣይኮነን፣ ኣይኮነን እዩ። ነገራት ጎይቶት ኣይኮነና፣ ኣይኮነን ድዩ ኣሕዋተይ? ስጋይ ዝበልዕ ደመይ እውን ዝሰቲ ናይ ዘለኣለም ህይወት ኣላቶ። ኣነ እውን በታ ዳሕረይቲ መዓልቲ ከተንስኦ እየ። ስጋይ ብልዒ ሓቂ እዩ እሞ ደመይ ከኣ መስተ ሓቂ እዩ። እቲ ስጋይ ዝበልዕ ደመይ እውን ዝሰቲ ኣባይ ይነብር፣ ኣነ እውን ኣብኡ። ሎሚ ሃሌሉያ፣ እሱ ኣብኡ ኣባና ይነብር፣ ንሕና ኸኣ ኣብኡ ነብር። ህያው ኣቦ ከም ዝለኣኸኒ ኣቦ፣ ኣነ ስለ ኣቦይ ብህይወት ከም ዘለኹ፣ ከምኡ ኸኣ እቲ ዝበልዓኒ ስለይ ብህይወት ክነብር እዩ። ሃሌሉያ። እግዚኣብሔር ነመስግነካ ኣለና። እንሆ ሎሚ እግዚኣብሔር ኣምላኽ እዚ ጽዋእ ኣብ ቅድሜና ደሎን እዚ እንጌራ ኣብ ቅድሜና ደሎ ምስቲ ቅድሚ 2000 ዝቆሰለ ናይ ስጋ የሱስ፣ ምስቲ ቅድሚ 2000 ዝፈሰሰ ደም የሱስ ሕብረት ክህልዎ ጸለና። ጎይታ ነዚ ስጋኻ ክንበልዕ ኮልና፣ ነዚ ደምካ ክንሰትዮ ኮልና፣ ምንጻህ ምቕዳስ ክኸውን ጸለና። ኣርዑት ክስበር ጸለና። ጎይታ እዚ ክወስድ ከሎ ሎሚ ጸለኹ። ሰብ ክናገፍ፣ ኣርዑት ክወድቕ፣ ክነጽህ፣ ካብ ቂም ካብ ኩሉ ተኣልዩ ቅድስና ክሕሉ ጸለኹ። ጎይታ እዚ ደም እዚ the same ደም እቲ ዝፈሰሰ ናይ ክርስቶስ ኢና ኣሚን። እዚ ስጋ እዚ the same ስጋ ክርስቶስ ዝቆሰለሉ ምዃኑ ኣሚና። ጎይታ ሃሌሉያ ተመስገን። ክተዙርያ ሓፍትና ያ ክንወስድ ኢና ብሓንሳብ። ሃሌሉያ። ባናኑ ጥዒመካ ካብ ኩሉ ትበልጽ ፍቕሪ ምዃንካ፣ ጥዒመካ ካብ ኣደ ካብ ኣቦ ትበልጽ ምዃንካ፣ ጥዒመካ ካብ ወርቂ ካብ ሃብቲ ትሕረ ምዃንካ፣ ኢየሱስ ጎይታ ፍቕሪ። እንዳስተማቐርኩሞ እስከ። ኢየሱስ መምህር ፍቕሪ ኢኻ፣ ኢየሱስ ኣቦ ፍቕሪ ኢኻ፣ ኢየሱስ ምንጪ ፍቕሪ ኢኻ። ጎይታ የመስግነካ ኣለኹ። ሓዝዎ እስከ ኣሕዋተይ፣ ነቲ ጽዋን ነቲ፣ ሃሌሉያ፣ እንተ ሕብስትን ሓዝዎ እስከ። ደምን ስጋን ናይ ክርስቶስ እዩ ኣሕዋተይ። ሎሚ እስኪ ብፍሉይ በልዎ፣ በቃ ብፍሉይ። ኣነ ብፍሉይ ጸልየ መጽየ፣ ብፍሉይ በቃ ክትንክፈኒ። ሃሌሉያ። ዝሓዘኒ ደበለ ብፍሉይ ካባይ ክወድቕ። ሃሌሉያ። ሰንሰለት ደበለ፣ ኣግማዳት ደበለ፣ ናትካ ደበለ፣ በቃ ደየበለ፣ በቃ ክንቀሳቐስ ደይከኣልኒ። በቃ ሎሚ ከምኡ ኢልኒ ጎይታ። ሎሚ ከንቀሳቐሰካ ደይእል ክብተኽ እዩ። ኣሕዋተይ፣ ደም የሱስ ናብ መስቀል ምስ ጠመትካ ምንም ድጻወሮ የለን። በቃ ማንም ሸይጣን ነገሩ ኣባና ክህሉ ኣይክእልን እዩ። ናብ መስቀል ንጠምት ጥራይ። ኣይኮነ እንዲ ኣሕዋተይ? በቃ ኡም ይደክም፣ በቃ መዋርቲ ይደክም፣ ወሬድ ይደክም። ኣይኮነ እንዲ ኣሕዋተይ? በቃ እቲ ደዳኽመና ነገር፣ ደሕምመና ነገር፣ ውሽጣዊ ነገርና ንኣና ንሰብ ደይነገርናዮ፣ ንሰብ ንኣምላኽ ግን ደነገርናዮ ኩሉ ክወድቕ እዩ። ሃሌሉያ። ረኣይዎ እስከ፣ ሃሌሉያ። ዴባታ ካላላባ ሳላላ። ክንቀልጥ ተሸገርና ሰባት የለና ምሽ? ኢኹም ግዜ ክንበኩም ኢና። ደሓን ሒዝና ኣለና። ኣጆኹም። ሃሌሉያ። እስከ ረኣይዎ ነቲ ስጋ ነቲ ደምን። ሃሌሉያ። ረኣይዎ እስከ። ሲሪየስ ኮይንኩም ረኣይዎ። እዚ ስጋ ክርስቶስ ወዲ ኣምላኽ እዩ። ሃሌሉያ። እመንዎ ጥራይ። እዚ ስጋ ክርስቶስ ወዲ ኣምላኽ እዩ። ነዚ በሊዐ በልዎ። ካብ ሰይጣን ድሓዘኒ፣ ካብ ኣጋንንቲ ድሓዙኒ ኩሉ ክናገፍ በልዎ። በቃ ኣብ ውሽጠይ ደሎ ናትካ ደይኮነ ነገር ካብ ኩሉ ክናገፍ። ኣሜን ኣለኹ በልዎ። እዚ ስጋኻ እዩ። በቃ ምስ ክርስቶስ ሓደ ኮይንካ ሕማም ክሕዘካ ኣይክእልን እዩ። ሃሌሉያ። ክበልዑ ከለዉ ኢየሱስ እንጌራ ኣልዓለ፣ ባሪኹ ቆሪሱ ነቶም ደቀ መዛሙርቱ ሂቦም፣ "ስጋ እዩ፣ ውሰዱ በሉ፣ ብልዑ" በሎም። ኩልና ብሓንሳብ ክንበልዕ ኢና። ጽዋ ኣልዒሉ ኣመስጊኑ ድማ ከምዚ እናበለ ሃቦም፣ "እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመይ እሞ ካብዚ ኩልኻትኩም ስተዩ" በሎም። ንሕና ብሓንሳብ ክንሰቲ ኢና። ይስራሕ እስከ ስጋን ደሙን ይስራሕ። ኣሕዋተይ፣ ኣብ ህይወተይ ብዙሕ ክሰርሕ ደልየ ኣለኹ። ብዙሕ ነገር ድረገፈለይ ብስጋን ደምን እዩ። ሃሌሉያ። እስኪ ይርገፍ በልዎ። ሎሚ ምውፃእ ሓራ ይኹን፣ ምንጻህ ምቅዳስን ይኹን፣ ኣርዑት ይሰበር፣ ምሕዳስ ይኹን፣ ኣብዚ ማሕበር እዚ ምሕዳስ ይኹን። ሃሌሉያ። ምሕዋይ ክኸውን ጸለኹ። ኣሕዋተይ ኣጆኹም እስኪ። ዓንቶይ ኣሩ ሓፍትና ትጽልዮ ነበረት፣ ኣብ ልበይ ነበረ እዩ። ሎሚ ገይዳ ክንነጽህ ይደልየና ኣሎ። ኣንጻህ ንበሎ እስኪ። እዚ ሞጋሰ ይንጻህ፣ እዚ ቸርች ይንጻህ። በቃ ደይ ናቱ ናይ እግዚኣብሔር ደይኮነ ነገር ኣይትሸከሙ። ንሰብ ኣይንሸከም ኣሕዋተይ፣ ንነብስና ኣይንሸከም። ኩሉ ናብኡ ነውድቆ እስከ። ምስኡ ሓደ ኮይንና ሎሚ ክንከይድ ኢና ኣሕዋተይ። ሎሚ ኣብዚ ቦታ እዚ ምቕዳስ ኮነ ጎይታ። ነዚ ሞጋሰ ምቕዳስ ኮነ፣ ነዚ ቤተ ክርስቲያን ምቕዳስ ኮነ። ድሓዘና ናይ ሰይጣን ነገር ኩሉ ለቒቑ ይኺድ በስም የሱስ። ሎሚ ስጋን ደምን ምስ ወሰድና ሓደ ምስ ኮና፣ ሓደ ኢና ኣሚንና እንተ ኮይና፣ ሓደ ኢና ኣሚንና ኣለና። ሃሌሉያ፣ ሃሌሉያ፣ ሃሌሉያ። ኣስተማቕርዎ እስከ። በቃ እመንዎ ጥራይ፣ እመንዎ። ብስምብራት ቁስሉ ሓዊኹም ኢልና ኢና፣ ተፈዊስና ኢና። ተፈዊስና ኢና። ኣባና ደሎ ነገር ረጊፍ እዩ። ናይ ሰይጣን ደበለ ኩሉ ነገር ረጊፍ እዩ። ተፈዊስና ኢና። ናይ ገለ ሰብ ልቢ ይፍወስ ኣሎ። ናይ ገለ ሰብ ፍውስ ይዝነን ኣሎ። ናይ ገለ ሰብ ልቢ ኣጆኹም ኣይትሕዘኑ ይብለኩም ኣሎ። ኣጆኹም ናብራ ኣየመርርኩም። እዚ ምሕዳስ ክኸውን እዩ። ሎሚ ነዚ ቤት እዚ ንሓዳርና ንህይወትና ምሕዳስ ኮይኑ ኣሎ። እዚ ናይ ደም የሱስ እዩ። እዚ ናይቲ ልዑል ኣምላኽ ደም የሱስ እዩ። ናይ ስጋ የሱስ ኢና ንበልና ምስኡ ሓደ ኮይንና። ሃሌሉያ። ሰናይ ደበለ ህይወት ምስ ተረፉ እምበር ካልእ ኣይለግበናን እዩ። ሃሌሉያ። እስኪ 1 ሚኒት ኣመስግንዎ። ጎይታ ስለ ዝፈወስከና ነመስግነካ ኣለና። ካብ ልዕሌና ዝነበረ ኣርዑት ስለ ዝወረደ ተመስገን። ቀሊሉና ስለ ንኸይድ ዘለና ተመስገን። ጎይታ ክብርኻ ኣብ ስለ ዝወረደ ተመስገን። ደም ወድኻ ስለ ዝፈወሰና ተመስገን። ስጋ ወድኻ ስለ ዝፈወሰና ተመስገን። ጎይታ ምሳኻ ስለ ዝኾና ተመስገን። ወእግዚኣብሔር ልዑል ኣምላኽ ተባረኽ። ንኣና ንንኣሽቱ ንእንፋሎት ፍጥረታት ከምዚ ጌርካ ኣልዕል ክተብለና ከምዚ ጌርካ ክተመጉሰና፣ ከምዚ ጌርካ ክተኽብረና ስለ ዝኸኣልካ ተመስገን። ጎይታ ነመስግነካ ኣለና። ክብሪ ምስጋና ንኣኻ ይኹን። ኣሜን። ጎይታ ይባርኩም። ኮፍ ክንብል ኢና። እግዚኣብሔር ይባረኽ። እስካ እኾልና ድንን ኢልና ንእግዚኣብሔር ለምኖ እስከ ቃሉ ክገልጸልና። ሎሚ ግሩም ቃል ይደለና። ምዚ ግዜና እንተባተብን። ሃሌሉያ፣ ሃሌሉያ። ጎይታ እስከ ሎሚ ቃልካ ግለጸለይ በልዎ። ቃልካ ግለጸለይ። ሃሌሉያ። ብርሃን ቃልካ ኣብ ቤተይ ይብራህ፣ ኣብ ህይወተይ ይብራህ በልዎ። ደገ ቃልካ ይከፈተለይ። በቃ ነቲ ቃልካ ከምቲ ትብሎ፣ ከምቲ ንስኻ ትደልዮ ገይረ ክሪኦ ጸለኹ በሉ። በቃ ንነፍሰይ ከምቲ ንስኻ ትርእየኒ። ሃሌሉያ። ከምቲ ሰይጣን ደናኣሰን ደይኮነስ ከማኻ ከምቲ ትርእየኒ ክሪኦ ጸለኹ በልዎ እስከ። ኣምላኽ ንኣና መዕቆብን ሓይልን ብጸበባ ፍጡር ረድኤት እዩ። ስለዚ ምድሪ እንተተገልበጠት፣ ኣኽራን ኣብ መዓሙቕ ባሕሪ እንተተናወጹ፣ ማያቱ እንተሃመመን እንተዓርፈረን፣ ኣኽራን ብነድሮም እንተኣንቀጥቀጡ፣ ንሕናስ ኣይንፈርን። ወሓይዙ ንኸተማ ኣምላኽ፣ ነታ ቅድስቲ ቦታ ማሕደር እቲ ልዑል ዝሕጉስ ሩባ ኣሎ። ኣምላኽ ኣብ ማእከላ ኣሎ፣ ኣይክንናወጽን እያ። ክወግሕ ከሎ ኣምላኽ ክረድኣና እዩ። ኣሕዛብ ጫውጫው በሉ፣ መንግስታት ተናወጹ። ድምፁ ኣስምዐ፣ ምድሪ መኸኸት። ጎይታ ሰራዊት ምሳና እዩ፣ ኣምላኽ ያዕቆብ እምባና እዩ። ንዑ ብግብርታት እግዚኣብሔር ነቲ ኣብ ምድሪ ዝገበሮ ጥፍኣት ምቱ። ንውግእ ክሳዕ ወሰን ምድሪ መወዳእታ ይገብረሉ። ንቐስቲ ሰብሮ፣ ንኹናት ይቐራስሞ፣ ንሰረገለታት ብሓዊ የንድዶ። ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ። ማእከል ኣሕዛብ ልዕል ክብል፣ ምድሪ ልዕል ክብል እዩ። ጎይታ ሰራዊት ምሳና እዩ፣ ኣምላኽ ያዕቆብ እምባና እዩ። ጎይታ ነመስግነካ ኣለና። ሎሚ ከምቲ ኣብ ሰማርያ፣ ኣብ ይሁዳ፣ ኣብ ገሊላ እናዞርካ ትዝምህሮ ነበርካ፣ ሎሚ ኸዓ ክትምህረና ከም ማርያም ኮፍ ኢልና ክንመሃር ንሕና ተቐሪብና ኣለና። ጎይታ ስኻ መሃር። ኣእምሮና ክጨዊ፣ ኣእምሮና ክወስድ መጽእ ካብ ሰይጣን፣ ካብ ጥልቂ ተላእኸ ብስም የሱስ ንኣስሮ ኣለና። ጎይታ እዚ ቦታ ተቆጻጸሮ ብስም የሱስ፣ ኣሜን። ሃሌሉያ። እስከ ብጥቓኻ ደሎ ሰላም ንኣኻ ይኹን በሎ። እስከ ሰላም ንኣኻ ይኹን በሎ። ሃገር ሰላም ነው በሎ። ተረጋጋ። እስከ ሎሚ ህድእ በል በሎ። እስከ ህድእ በል። ሎሚ ኣርእስተይ ህድእ በል። ኣብዚ ባሕርን ክስታይን ደዓፍረሉ ኣይኮነን ድዩ? በቃ መንግስቲ ተናዊፁ፣ ህዝቢ ተናዊፁ። ከመይ ኣላ ዓለም ትፈልጡ? ከምዚ ቀደም ጎማ ንፃወተሉ ነበርና ትዝክሩ ዶ? እዚ ዓቢ ጎማ ተሪእካዮ ናይ ማኪና ወፂኡ ኣበይ ከም ድኸይድ ኣይትፈልጦን። ሃምሽ ኣብ ፍሪወይ ተኸይዱ እሞ ከዓ ክንደይ ማኪና ይድልክም። ከምኡ እያ ኮይና ደላ በቃ። ኮሎ እያ ከይዳ ደላ ዓለም በቃ። ኮሎ ኣብ ኒውትራል ከይዳ ሩስያ፣ ኣሜሪካ፣ ገለ በቃ፣ እዚ ገለ ድገብር ነበረ ድበስሎ የለን በቃ። ኮይኑ በቃ። እስካ ጣቕዕሉ። በቃ፣ ኣይኮነን። ወዲ ኣምላኽ ምዃን እያ ብጣዕሚ እየ ድኾርዕ። ምኽንያቱ እዚ ድመጽእ ርኢ ኣለኹ። በቃ ተሸቢሮም እዮም ዘለዉ። ኣሜሪካ በዚ ከምቲ ናይ ቀደም መንግስቲ ኢልዋ፣ ኣምላኽ ይባርኮም፣ የንብሩና ኣለዉ። ኣድናዩ ፔንታጎን ዶ ገለ ዶ FBI ዶ ገለ መላ ሓንቲ የለን። በቃ ኣይምልከቶን እዩ። ባይደን ዶ ሃሪስ ገለ ኣይምልከቶን እዩ። በቃ። ተደልየ ድመርጽ፣ ተደልየ የፍርስ፣ ደላይ። ኣይገርም? ኣብዚ መወዳእታ ዘመን እኮ እሱ እዩ እኮ ኣሕዋተይ። ክገልጸልይ ከሎስ ዋላ ሓንቲ በቃ፣ ዋላ ሓንቲ ይመስለኒ። እንታይ ከም ድኾኑ ፈልጦ እየ። ዓለም ግን እንታይ ተኾይና ኣላ? ከምቲ ናይ ቀደም ድቆጻጸርዋ መሲልዎም፣ በቃ ከምዚኦም ድብሉ ኣለዉ። ደንበር፣ በር፣ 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 በር። ኣሜሪካ፣ ሩስያ፣ ቻይና በቲ ተላዓለት ክበሃል። ንሕና ግን ደቂ ኣምላኽ እንታይ ኢና? ህድእ ክንብል ኢና። እስከ ደጊምካ ህድእ በል እስከ በሎ። ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ። ኣሕዋተይ፣ ኣብዚ መወዳእታ ዘመን እግዚኣብሔር ነብሱ ይገልጸልና ኣሎ። I wouldn't imagine ኣነ እዚ እግዚኣብሔር ተደይገልጸለይ፣ ራሽያን ኣሜሪካን CNN፣ ኣነ CNN ካብ ደይርኢ 8 ዓመት ኮይኑ ኣሎ። እግዚኣብሔር ይባረኽ። ኮፍ ኢለ እየ ድመርጾም ነይረ። ኮፍ ኢለ በቃ ኩሉ ስፒች ኦባማ ዶ ገለ ዶ ተመርጸ በቃ ቀስ ከምዚ ኣነ CNN እየ ኮፍ ኢለ ድውዕል ነይረ። ቅድሚ 8 ዓመት ምስ ገደፍኩም ለካ ጽውጽዋ ኢለ በቃ። ቶሎም ኣሕዋተይ፣ ምስ ግዜና ጽቡቕ ክንምሃር ኢና፣ ህድእ ክንብል ኢና። እግዚኣብሔር ከዓ ክምህረና እዩ። ኣሜን ዶ? ኣብ ኩሉ ነገር እግዚኣብሔር ክነግረኩም ኣሕዋተይ፣ ሲሪየስ ሓዝዎ። ብዩቲዩብን ብፌስቡክን ትከታተሉና ከዓ እግዚኣብሔር ኣድልይዎ ደሎ እንታይ እዩ? ህድእ ክንብል። ህድእ ኢሉ ንእግዚኣብሔር ዘይሰምዕ ትድሕን ትኽእል ኢኻ። ግልፂ ገይረ እየ ዝነግረኩም ዘለኹ። ካብዚ ድመፅእ ደሎ ሕብእ ደብለ ናብሱ እዩ በቃ። ወደይ ካብዚኣ መግቢ ምፅእ። ከፍርሃኩም ኣይደልን እየ። ብዙሕ ግዜ ኣብዚ ዓዲ ጥሜት ከም ድኾን ይመፀኒ እዩ። ድርቂ፣ እንታይ ዓይነት ድርቂ ኣይፈልጥን እየ። ሃብታም ዓዲ እዩ። ግን ብዙሕ ግዜ ሕብእ ይመፀኒ። ካልኦት ከማን ከምኡ ብሉ እዮም። ንሕና ግን ኣይንፈርህን፣ ኣይኮነን ድዩ? እንታይ ኣለና? ኣይኮነን ድዩ? ከምቲ ንኤልያስ ዝገበሩ ብኳኽ ድዩ ብገለ ኣምፂኡ ከብላዕና፣ ኣይኮነን ድዩ? ሰማይ ምድሪ ናቱ እዩ፣ ናቲንግ። ሕጂ ኣብ ቁር ኣቢሉ ከበካ ክእል እዩ። እንታይ ንምባል እዩ ኣሕዋተይ? ሎሚ ህድእ ኢልና ክንነብር ተደይክኢልና ህይወት ከባድ እያ፣ ኣይኮነን ድዩ? ኣብ ህድኣት ተደይኮነ ምስ እግዚኣብሔር ክንነብር ኣይንኽእልን ኢና፣ ኣይኮነን ድዩ ኣሕዋተይ? ኣይሓስወኩምን እየ። ብዙሕ ግዜ እግዚኣብሔር ምሳና ኣሎ፣ ምስ ብዙሓት ግን ንሕና ግን የለናን ምስኡ። እግዚኣብሔር ዝበለኒ ይነግረኩም ዘሎ። እግዚኣብሔር ምሳና ኣሎ፣ ንሕና ግን ምስኡ የለናን። ኣብ ሓዳር ናይና ደለና፣ ኣብ ህይወትና፣ ኣብ ገለ፣ ኣብ ካልእ ኢና ደለና፣ ኣብ ካልእ፣ ኣብ ካልእ፣ ኣብ ካልእ፣ ኣብ ካልእ። ኣነ ሰሲሕቦ ከምፀኒ ከሎ ብጣዕሚ እየ ዝስሕቕ። በቃ ወዲኣ ክትብል ከለኻሲ፣ I love God። ናይ ብሓቂ እንታይ ንማለት ኣሕዋተይ? እግዚኣብሔር ንዓና ሓልዩልና ተደይ ኮይኑ፣ የሱስ ኣብ የማን ኣቦ ስርሑ ሰሪሑ ኮፍ ኢሉ፣ ኣይኮነን ድዩ? ንሕና ግን ክንጥቀም ስለ ደለና፣ ብፍላይ ከይንልከም ኣብዚ መወዳእታ ዘመን ማለት እዩ። ሶ ከምቲ ዝበሃሎ ነበረ፣ እዚ እንታይ እዩ? እንታይ ዘመን ኣለሊኹምዎ ዘለኹም? ናይ መወዳእታ ዘመን፣ ናይ መወዳእታ መወዳእታ። ዓለም ኤክስፓየር ኮይና ብጥራሕ እግራ ትኸደላ ዘመን እዩ። የሱስ ተቐሪቡ ደሎ በደጅ ነው። ንሕና እዞም ቅዱሳን ቀራርበና እዩ። ጽንሒ ደንጊ ደሎ እምበር ተወዲኡ። ኣብ ዓለም ዋላ ሓንቲ ጨው ደብሎ፣ ኣነ ቅድሚ 20 ዓመት ነበረ፣ ሕጂ ክሪኦ ከሎ ጨው የለን። በቃ ምንም፣ በቃ ኩሉ ነገር ተቐይር እዩ። ኣይኮነን? ንምንታይ ክትብል ከለኹም እቲ ናይ መወዳእታ ዘመን ግዜ ኢና ደለና። ሰብ ዘለመና ኣለሊና እዩ ደለና። እቲ ምቅርራብ ንገብር ደለና ጎይታ ከም ድመጽእ ደሎ። ኣሕዋተይ፣ ኣብዚ ዘመን እዚ እስከ ንነብስኹም ሕተቱ። ድምፂ መን ክትሰምዑ ትውዕሉ ኣለኹም? ድምፂ መን? ኮነ ድዩ? ድምፂ ሸይጣን፣ ስጋ፣ ሰብ፣ ድምፂ ዓለም ተናዊፁ እዩ ደሎ፣ ኣይኮነን ድዩ? ኣብዚ ኩሉ ድምፂ ንኣምላኽ እታ ሶፍት ቮይስ ክትሰምዓ ከቢድ እዩ። ልክዕ ድዩ ኣሕዋተይ? እግዚኣብሔር ከዓ ከምኡ እዩ ዝዛረብ፣ ከምዚ ናህና ይዛረብ እዩ፣ ኣይኮነን? ኣፍ ፈጢሩ ከሎ፣ ከምዚ እዝኒ ፈጢሩ ከሎ፣ ከምኡ እዩ በቃ ኣግበር እዩ። That's why ኣሕዋተይ፣ ኣብዚ ቦታና እንታይ ክንገብር ኣለና? ኣብቲ ደለናዮ ፒስ፣ ካልም፣ ረስት፣ ዕረፍቲ ኣለና ዶ? እስከ ሕተቶ። ህይወትኩም ብዕረፍቲ ዶ መሊኣ ኣላ? ኣነ ብዙሕ እየ ድዕዘብ። ጎይታ ዲዘርኒት ስለ ድሃበኒ፣ ኣባና ጥራይ ደይኮነስ ኣብ ብዙሕ ርኢ ከለኹ ሲ፣ ኩሉ ሰብ ከምዚ ሪጎረ ዝሰሓት የለን። መን ምስ መን እዩ ድፃወት ነይሩ እንዲ? ኣርሰናል፣ ናይ ኣርሰናል ተፃወትቲ ዲና ኣይንፈልጥና፣ ማንቸስተር ኣይንፈልጥና። ሓቀ ሲሪየስ ዲ ከምዚ ጌርናስ ጨዋ ተፃወትቲ ኣለና ድዩ? That's why በዓል ትዝክሮም፣ እዚ ናይ ጥልያን ዝፃወት ነበረ። ኣብ ገዝኡ ከይዱ እዮም ሰቢሮሞ፣ ትዝክሩ ኢኹም። ሮበርት ሪጎረ ስሒቱ፣ ባጆ ድዩ? ከይዱ ኣብ ገዝኡ ቃፂሎሞ፣ ደማ ኣዕንዮሞ እቲ ገዝኡ። ሲሪየስ ጥራይ ኮይኑ ዘይኮነስ ከይዱ ቴክ ኬር ገይሮሞ። እዚ ነቓዕ ኮነና። ኣሕዋተይ ንምንታይ ትብሉ? እስኪ ኣስተስተብሉ ዶ? ሰብሲ ፍሽኽ። ቀደም ኣስመራ ዲኹም? ፍሽኽ፣ ፍሽኽ፣ በቃ። እንታይ ድበሃል? እንታይ ኬሚካስትሪ? ኣማን እንታይ ድበሃል እዚ መስሓቕ? ላፊንግ ጋዝ። ላፊንግ ጋዝ ተዋሃበና ኢና ንመስል። በቃ ፍሽኽ፣ ፍሽኽ ኢና ንብለካ። ኣይኮነን ድዩ? ኣበይ ከይዱ እሱ? ሕጂ ነቲ ኩሩ፣ ነቲ ገጹ ከይትቕይሮ ከማን ኩራይ ግደፈለይ ሒዘዮ ኣለኹ ብለካ ሰብ። ኣስተብልኩም ኣለኹ? እቶ ንሕና ግን ደቂ ክርስቶስ ኣሕዋተይ። ኣይመስለኩም? ንሕና ደቂ ክርስቶስ ኢና። ፍሽኽ ክንብል ፍረ መንፈስ ቅዱስ ክነርኢ ኣይኮነን ዶ? ሓጎስ፣ ሰላም፣ ህድኣት ናትና ኣይኮነን ድዩ? ምስኦም ተጸናቢርና ኣነ ሓንሳብ ኣይቕረበሉለይ። ምስኦም ተሓዋዊስና ንኸይድ መን ጴንጤ መን ደይ ጴንጤ ምልላይ ደለለኹሉ ድሰኣን ኩሉ ግዜ እዩ። ኣይኮነን ድዩ? ኩልና ኮቪድ መጸ፣ ውዱድ ኢልና ንኸይድ፣ ገለ ድህዲ መጸ፣ ውዱድ ኢልና ንኸይድ። ድሃዲ ሰብ ዋላ ሓንቲ ክትፈላልዮ ኣይከኣልካን። እዚ መወዳእታ ዘመን ከቢድ ዘመን እዩ። ንሕና ግን ኣሕዋተይ ብርሃን ዓለም ክንኮን ኢና ተጸዊዕና። ኣሜን ዶ? ንሃድ ኣሕዋተይ ካባና ዝኾነ ነገር የለን። ከምቲ ንዝምሮ ነበርና ካባና ኣይኮነን። ኣነ ካባይ ኣብዚ ደው ኣየበልኩን። ቀደም ከምኡ መስለኒ ነይሩ። በቃ ገለ ስለ ተማሃርካ፣ ገለ ስለ ድፈልጥ፣ ገለ ቢዝነስ ከምኡ ድበሃል የለን። ኩሉ ካብኡ እዩ። ጎይታ ኢየሱስ ክዝብል ከማን ካብኡ እዩ። ሶ ሎሚ፣ እስከ ነብስኹም ህድእቲ ድያ? እስከ ሕተትዋ ነብስኹም። ወይ ጥቓኻ ድሎ እስከ በሎ፣ ነብስኻ ከመይ ህድእቲ ድያ? ኣሜኖት እያ? ኣብቶም ሸበድበድ ትብል ድያ? ሓጸፍጸፍ ትብል ድያ? ወይስ ርግእ ድበለት? ዓለም ትገምጠል ትናወጽ ከምዚ ድበሎ፣ ባሕሪ የዕፍር፣ ገለ በል፣ ጎቦ ይናወጽ። ከመይ ኢኻ? ገለ ገለ ሰብ ብተፈጥሮ ኣሎ፣ ዋላ ጴንጤ ደይኮነ ዋላ። ኣይኮነን ድዩ? መብዛሕትና ከመይ ኢና? ስዋይ ሎሚ ህድእ ክንብል እግዚኣብሔር ደልየና። ህድእ በሉ እሞ ኣነ ኣምላኽ ምዃነይ ሰብ እስከ በሎ ንጥቓኻ ደሎ ህድእ በል እሞ ኣምላኽ መን ምዃነይ ኣሕዋተይ፣ ኣነ ካብዚኣ ትበልጽ ክስታይ ኣይረኣኹም በቃ። ምኽንያቱ ተደይ ሃዲእና ንእግዚኣብሔር ክንፈልጦ ይክእልና። I'm sorry to say that ኣሕዋተይ፣ ንእግዚኣብሔር ቀቁሩብ ግና እምበር ኣይንፈልጦ። ሲሪየስሊ ኣይንፈልጦ ኢና። ሞስት ጴንጤ ፒፕል ኣይንፈልጦ ኢና። ጎይታ ከም ኢድኒ። Most people don't know me. That's why ፌስቡክን ዩቱብን ትከታተሉ። ኣምላኽ ባርኩም። እዚ መልእኽቲ ንኩልና ህዝበ ክርስትያን እዩ። ሞስት ፒፕል በቃ ንእሽተይ ኣብ ገለ እዋን ፍሽኽ ፍሽኽ ዝበለትካ፣ ኣብ ገለ እዋን ንእሽተይ ተገለጸትልካ፣ ኣብ ገለ ገለ እዋን ንእሽተይ በቃ ጭላንጭል ተደይኮነ እንታይ ኢና? ኩልና ኣብ ካልእ ኢና ደለና። ኣሕዋተይ፣ ካብዚ ሰውረና ዶ? ልክዕ ድዩ? Be still and know that I am God. I will be exalted among the nations. I'll be exalted in the earth. እንታይ ማለት እዩ? ህድእ በል ማለት ክንመጾ ኢና ኣብዚ። ስቕ ኢልካ ስቕ በል፣ ሳይለንት ክብል ገለ ኣይኮነን። ኤክስትሪምሊ ህድኣት ኣለዉ ምሽ? በቃ ኳይት ሳይለንት። ፍጹም ዕረፍቲ ክንኣቱ ኮልና ተደይ ኮይና፣ ምስዚ ኩሉ ድምፂስ ከመይ ጌርካ ሰምዖ ንኽእል? ኣሕዋተይ፣ ኣይኮነ ድዩ? እግዚኣብሔር ክሕግዘና ይደሊ ኣሎ። ሲሪየስሊ፣ እዚ ከቢድ ግዜ ድመጽእ ዘሎ ከቢድ ግዜ፣ በቃ ከቢድ። በቃ ወደይ ካብዚ ማይ ኣምጽእ ክብለካ ክእል እዩ። ዝኾነ ብዙሕ ነገር ክሰኣን እዩ ኣብዚ ዓዲ። ወደይ ካብዚኣ ተሓባእ ክብለካ እዩ። ከምኡ ክንሰምዖ ተደይ ክኢልናሲ፣ ወደይ ከምዚ ኩን እንዳበለና ከማንሲ ሰምዖና። ካብ ክፉእ ነገር ኣይነምልጥና ኣሕዋተይ። ሲሪየስሊ፣ ኣነ ተሰሚዑኒ፣ ኣነ ተማሃርኩሉ እየ ኣብዚ ደምፀልኩም ዘለኹ። ሶ ኩሉ ክንሰብኽ ንኽእል ኢና፣ ኩሉ ከለመ፣ ግን እግዚኣብሔር ንፈልጦ ዲና? ንየሱስ ንፈልጦ ዲና? ኣሕዋተይ፣ ክነግረኩም፣ ኣሕስወኩም እየ፣ መብዛሕትኡ ሰብ ኣብ ጥቓ የሱስ ሸኾርተት ዝብል ሰብ እዩ ዝበዝሕ ዘሎ። በቲ ጥቕኡ በቃ፣ go around the bush። በቃ ነዛን ቃል ንታኾሰለን ኣለዋ፣ እዘን ቃል ቨርስስ። በቃ ኣነ ከምኡ ይድብል በቃ። የሱስ ከምኡ ይድብል። This is me። ኣብቲ ጥቓይ ኣክቲቪቲ ብጣዕሚ እዩ ደለና። ኣክቲቪቲ መዓት በቃ ፕሮግራማት ብዙሕ እዩ ደለና። ኣብቲ ደገ ብዙሕ ኢና ንገብረሉ። ግን ንሕና ግን ንክርስቶስ ንዛረቦ ዲና? እተን ቃል እንታይ ኢልወን? ህይወት እየን፣ መንፈስ እየን ኢሉ። ህይወት ተልወን ከዕልለካ ኣለዎ ማለት እዩ። ምስተን ቃል ህይወት ኣለወን የዕልለካ ድዩ? በተን ቃል ገይሩስ የዕልለካ ዶ? ጥር ኢሉ ወፂስ ከምዚኣ ጌርካ ድኻ? ጥር ኢሉስ ከምዚኣ ኣይትግበር? ጥር ኢሉ ይወፅ ከምኡ ዶ ኣለና ኣሕዋተይ? እቲ ቃል ይዛረበካ እዩ። የሱስ እቲ ቃል ኣምላኽ እዩ። እተን ቃል ህይወትን መንፈስን እዩ። ምስቲ ህይወት መለኮታዊ ምርኻብ፣ ምስቲ ህይወት ናይቲ ቃል፣ ምስቲ መንፈስ ናይቲ ቃል ተራኺብካ ድኻ? ወይስ ኣብቲ ማዕጾ ኢና ከምዚ ጌርና ንኸይድ ዘለና? ሲሪየስሊ፣ ኳሕኲና ነቲ ሎጎስ፣ ነቲ ቃል ሰላም ንኣኻትኩም ሂብና በቃ ንኸይድና። ኣብቲ ውሽጢ ደሎ ኣይንርእየና። ብዙሕ ግዜ ብዙሕ ድገርመኩም ነገር፣ ኣነ ብዙሕ ክሳይ ድገበርክዎ፣ ቃል ኣምላኽ ማዕጾ እዩ፣ ጌት እዩ። ቃል ኣምላኽ ከ እንታይ እዩ? ሓሳብ ኣምላኽ እዩ። ካብ ልቢ ኣምላኽ ድወፀ እዩ። ካብ ልቢ ኣምላኽ እንታይ እዩ? ድፈሰሰ እዩ። ነቲ ካብ ልቢ ኣምላኽ ድፈሰሰ ስቕ ኢልካ ትረኽቦ ኢኻ፣ ናብ ልቢ ኣምላኽ ኬድካ ክትፈሶ። That's why deep into deep፣ መዓሙቕ ናብ መዓሙቕ። ኣሕዋተይ፣ ነዚ ክንገብር እንታይ ክንገብር ኣለና? ሳይለንት ክንኮን ኣለና፣ ግዜ ክንወስድ ኣለና። ልክዕ ድዩ ኣሕዋተይ? ግዜ ክንወስድ ኣለና። ኣሕዋተይ፣ እዚ the last ዘመን፣ end of end እዩ። ንሕና ከይተተነኻኸፍካ 2000 ዓመት የሱስ ይመጽእ ኣሎ። ዘሕዝን እዩ። ጎይታ ይመጽእ ኣሎ። ድሕሪ 2000 ዓመት፣ ኢማጂን፣ 2000 ዓመት ስቲል ንጎይታ ብቁቁሩብ ተደይኮነ ፈልጦ የለን። በቃ ከምኡ እዩ ድብለኒ ጎይታ። በቃ ኣብዚኣ ኮይና በቃ ንገብሮ ነገር ብዙሕ እኮ። You know why? ነብስና እኮ ይኸሙ ስጋውያን ኣይኮነ፣ ስጋውያን ክርስቲያን ስለ ንበዝሕ እዩ። ስጋውያን ክርስቲያን እንታይ ንገብሩ? ናይ ኣክቲቪቲ እዮም። መንፈሳውያን ክርስቲያን ከ ኮፍ ኢሎም ናይ መንፈስ እዮም። መንፈሰይ ምስ መንፈሱ ናይቲ ቃል መንፈስ ረኺቡኒ ዶ? ናይቲ ቃል ህይወት ረኺቡኒ ኮነ እንዲ? ኮነ እንዲ? ብናይ እዞም ፍረ መንፈስ ቅዱስ ንፈልጦም ኢና ምሽ? ፍቕሪ ንብል። ፍቕሪ ስቕ ኢልካ ዶ መጺኡ? ምስቲ ቃል፣ ምስቲ መንፈስ ምትንኽኻፍ። ካብቲ ቃል ሓሊፍካስ ናብቲ ሬማ ክትከይድ ከለኻ ኣይኮነን ድዩ? እቲ ህይወት ናባኻ ምትንኽኻፍ፣ ምስ የሱስ ኣብቲ ክብሪ ምስ ኣተኻ ምትንኽኻፍ፣ ስፒሪት ቱ ስፒሪት ዳውንሎድ ግበረልካ። እሱ እዩ ሽዑ ኣዝሕል ኣቢሉ ክስታይ ዝገብረካ እምበር፣ ላቭ ስለ ዝፈለጥካ፣ ፍቕሪ ስለ ዝፈቐድካ፣ ህይወት እዚ ፍረ መንፈስ ቅዱስ ከምዚኦም ፍቕሪ እዩ፣ ሰላም እዩ፣ ሓጎስ እዩ፣ ገለና ኣይንኸይድና ኣሕዋተይ። ሎሚ ጎይታ ብንጹር ካብ ኩሉ ነገር ንላዕሊ ድሌና እዩ ዝነግረና። ኣናስ ንእግዚኣብሔር መርምይዋ ኣይተሓተኩምን እየ። ትፈልጥዎ ዶ? ንፈልጦ ዶ? ጴንጤ ኮይና ክንደይ ግዜ ኮይና? ሰዓብቲ ክርስቶስ ኮይና ክንደይ ኮይና? ግን ንእግዚኣብሔር ብልክዕ ንፈልጦ ዲና? That's why እግዚኣብሔር ኣነ ኣይሕሰብኩምን እየ። እንዳፈለጥክዎ ክንደይ ነገር እንዳረኣየኒ ከማን ሓንሳብ ሓንሳብ ተጋ ይብል። ዋይ እግዚኣብሔር ጽቡቅ ጌርካ ዘይምፍላጥ። ጽቡቅ ጌርካ ምስ ፈለጥካዮ ግን እንታይ ይብለካ? ብመሬት ከምዚ ማኪና እዛ ዓለም ከምዚኣ ትገምጠል፣ ብርእሳ ትገምጠል፣ ብፍንጫ ትገምጠል ኣይግድሰካን እዩ። ዋይ እግዚኣብሔር ሒዝዋ ከም ደሎ ስለ ብሓንሳብ ደለና ኣሕዋተይ። Unless you are still, you cannot know God. ኣይኮነን ድዩ ኣሕዋተይ? ህድእ ተደልና ኣይኮነን ኣሕዋተይ። ህድእ እዚ ሳይለንት ኣይኮነን ድብል ኣለኹ፣ ኳይት ኣይኮነን ድብል ኣለኹ። እንታይ ደኣ ኣብቲ ፍጹም ህድኣት እግዚኣብሔር ግዜ ወሲድና። ኣሜን ዶ ኣሕዋተይ? እንታይ ይብል መስለኩም? እዚ ስቲል ብዕብራይስጢ ራፋ፣ to be relaxed, quiet, surrender። በቃ ነብስኻስ ኣብቲ ህሞት ድርብይ። ኣይገርምን? በቃ ድርብይ። ከምቲ ድበሃሎ ነበረ ብዛዕባይ፣ ብዛዕባ ሓወይ ክሓሚ፣ ብዛዕባ ከምዚ ገይሩ፣ ኣነ ከምዚ ገይረ ክብል ደይኮነስ፣ I am nobody ኢልካስ ድርብይ። ኣብዚ ንዘሎ ንምንታይ ድሕዋተይ? If you are somebody ከምዚ ኮሪዕናሉ ኢና ክንከይድ ኣይኮነን ድዩ? ኣብዚ ግን ነብስና ደርቢና እታ ደላትና ኣብዚኣ ኣወፊናያ ተኸድና እግዚኣብሔር ሕጎስ ኣይኮነን ኣሕዋተይ። ፕሮቶኮል ሓሊና ኣነ ከምዚ እየ ተልና ግን ኣይኮነን ኣሕዋተይ። የሱስ ህይወቱ ደሕለፈ ህይወትና ክንህቦ እዩ። ልክዕ ድዩ ኣሕዋተይ? ነዚ ህይወት እዚ ስጋ ክንድርብዮ ኣለና። እዚ ክኮርዕ እየ፣ ክሳብ ገብር እየ፣ ገለ እየ፣ ካብ ከለ ክበልጽ እየ፣ ከምዚ እየ፣ ካብ ከለ ሰብኽ እየ፣ ካብ ከለ ከለ ድብል ጠፊእካ ብዛዕባ ሰብ ከይትዛረብ፣ ብዛዕባ ሃም ከይትዛረብ፣ ብዛዕባ ክርስቶስ ምስ ኮንካ፣ ናይ ክርስቶስ ህይወት ናትካ ምስ ኮነ እቲ ህይወት ድጅመር ኣሕዋተይ። እምበር ኣነ፣ ኣነ፣ ኣነ እንዳበልካ ክርስቶስ ክገልጽ ኣብኣኻ ኣይክእልን እዩ። እሳ፣ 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 እሱ፣ እሱ ከምቲ ኣሩ ትብሎ ነበረት ዓንቶይ ኣይኮነን። ንሳ፣ ንሱ፣ ንሳ፣ ዋላ ኣብዚ መዝሙር ዮርዲም ትብሎ ነበረት፣ ንሳ፣ ንሱ ኣጥፊኡና እዩ። ንሳ፣ ንሱ እንታይ እዩ? ዲስትራክሽን እዩ ኣሕዋተይ። ልክዕ ድዩ? እምበኣር ናብቲ ጽቡቕ ኤግዛምፕል ክንከይድና ክኸዱ ከለዉ ድማ ኣብ ሉቃስ 10:38-42 ክኸዱ ከለዉ ድማ ኮነ ንሱ ኣብ ሓንቲ ዓዲ ኣተወ። ማርታ ዝስማ ሓንቲ ሰበይቲ ኸዓ ኣብ ቤታ ተቐበለቶ። ማርያም ትበሃል ሓብቲ ድማ ነበረታ። ንሳ ኸዓ ዘረብኡ ክትሰምዕ ኣብ ጥቓ እግሩ የሱስ ተቐሚጣ። ማርታ ግና ብብዙሕ ምግልጋል ትጽዕር ነበረት። ደው ኢላ ኸዓ፣ "ጎይታይ፣ ሓብተይ ሓዲጋትኒ፣ በይነይ ከገልግል ዶ ግዲ የብላን? እምበኣርከ ክትድግፈኒ ንገራ" በለት። የሱስ ድማ፣ "ማርታ፣ ማርታ፣ ብብዙሕ ነገር ትጭነቕን እቲ ዘድሊ ግና ሓደ ጥራይ እዩ። ማርያምሲ ዘይውሰድ ጽቡቕ ግደ ሓርያ ኣላ።" ኣሜን ዶ ኣሕዋተይ? ኤግዛምፕል ርኤና እስከ ኣሕዋተይ። ካብ ቀደም ጀሚረ ደስ ይብለኒ እያ እዚኣ ክስታይ፣ ኩልና ንፈልጣ ኢና። ዲፕ ክንከይድ ኢና እስከ ኣብዚኣ። ብዙሕ ነንብብ ኢና ኣይኮነን? ኣብዚ ዘይፈልጥ ሰብ የለና ኣይኮነን? ፍልጠት ዘቕቢብና ኢና። I don't think ከምዚ ኣይፈልጥን እዩ ገለ ትብሎ መሃይም ናይ ቃል ኣምላኽ የለን። በቃ ይዱ ብገለ ገይሩ ሲ ኩሉ ሰብ ተማሃረ። ልክዕ ድዩ? ግን እዚ ቪድዮ ጽቡቅ እዩ፣ እዚ ፌስቡክ ኩሉ ንከታተሉ ጽቡቅ እዩ። ግን ካብቲ ሪሶርስ እምበር ካብቲ ሶርስ ኣይኮነን፣ ካብቲ ዋና ኣይኮነን ንምጽኦ ዘለና። That's why ኣታሊሉና። Little little songs, little little በቃ songs, little little word፣ ቃላት ቃላት ኣይኮነን መሊእና ኣለና። ግን እግዚኣብሔር ምስቲ ሶርስ ክንራኸብ ደሊና ኣሎ። እግዚኣብሔር ምስ መን? ምስቲ ምንጪ። ምንጪ ኸ መን እዩ? የሱስ። ኣሕዋተይ፣ I'm sorry to say that፣ መብዛሕትኡ ክርስትያን ንክርስቶስ ኣይንፈልጦ ኢና። ቁሩብ ቁሩብ ብዛዕባ የሱስ ንፈልጥ ኢና፣ ንየሱስ ግን ኣይንፈልጦ። ምኽንያቱ ንክርስቶስ ክትፈልጦ ዋጋ ክትከፍል ኣለካ። እስከ ነዚኣ ክንርኤና። ማርያምን ማርታን ኣብዚ ህይወት እዚ ክገርመኩም ብጣዕሚ ዲፕ ተሪኢኹሞ ኣብዚ ደሎ ዘመን እዚ ገሊኡ ኢና ማርታ ኢና፣ ገሊና ማርያም ኢና። ገሊእና ሕጂ እንታይ እዚ ናይ ቾይስ ጉዳይ እዩ። እንታይ እዚ ናይ ምርጫ ጉዳይ። መን ኢኻ ክትከውን ደሊኻ? ማርታ ማርታ ኢልና ብዙሕ ግዜ ንዛረባ ኢና፣ ንነኣእሳ ኢና። ማርታ ገለ መለ ከምዚ ኮ ትኾኑ ገለ። ኖ፣ ማርታ እኮ ጽቡቅ እያ ገይራ። ሪቨርስ ኣገላቢጣቶ እምበር ኮነ ጽቡቅ እኳ ገይራ ኣይኮነን። ማርታ እኮ ዋላ ሓንቲ ኣይኮነን። ሓዳር ክንገብር ኣለና ኣይኮነን። ስራሕ ክንሰርሕ ኣለና፣ ክንከይድ ኣለና፣ ደቅና ክንዕብ ኣለና። እንታይ ደኣ ኮይና? ማርታ ማርያም እንታይ ገይራቶ? ንየሱስ ቀዳመ ፈርስት። ናይ መን? ማርያም ከ እንታይ ኮይና? ንየሱስ ድሕሪ መግቢ፣ ድሕሪ ቅጫ፣ ድሕሪ ፍትፍት ገይራቶ ማለት። የሱስ እኮ ምበልዐ ኣይኮነን? ምበልዐ ቅጫ ተቐጭቂጭሉ ተፈትፊቱ ብጠስሚ ኣይኮነን? ካብ ጽማቕ ከዓ ካብዚ ወይኒ ድዩ ካብ ገለ ድዩ ኣይኮነን? ንየሱስ እኮ እሱ መሓሾ ንኡ ክገብር ኣይኮነን መጺኡ፣ ግን ክበልዕ ክሰቲ ክጥዕሞ ኣይኮነን መጺኡ ኣይኮነን? እንታይ ደኣ ክገብር መጺኡ? ንኣና ክብል እዩ መጺኡ። ስርሑ ይረስኣን። እሰን ብኻሊእ ንሪኦ ደለዋ። በኣር ማርያም ከመይ ነይራ ክንብል ኢና። ብዛዕባ መን ትዛረብ ነይራ ማርታ? ብዛዕባ ነብሳ ተዛሪባ ድያ? ብዛዕባ ካልኦት ተዛሪባ ድያ? ማርታ ግን ብዛዕባ መን ትዛረብ ነይራ? ብዛዕባኣ። ብዛዕባ መን ከትዛረብ ነይራ? ካልኦት ኣይኮነን? ዓይንና ኣበይ ኣሎ ሎሚ? ማርታ ዲና ማርያም? ኣይገርምን? ማርታ ግና ብብዙሕ ምግልጋል ትጽዕር ነበረት። ደው ኢላ ኸዓ፣ "ጎይታይ፣ ሓብተይ ሓዲጋትኒ፣ በይነይ ከገልግል ዶ?" ታኒኣ ንጎይታ የሱስ ነቲ ኣምላኽ ድኾነ ግዲ የብልካን። ብዛዕባ መን ትዛረብ ኣላ? ብዛዕባ ሰብ። ብዛዕባ ሰብ። መን ኢኻ ብዛዕባ እዛ ትዛረብ? መን ኢኻ ብዛዕባ እዛ ትዛረብ? ርእይዎ። እዚ ዘመን እዚ እከለ ከምዚ ገልገለን፣ እከለ ከምዚ ክሳይ ኣይኮነን፣ እከለ ቸርች ኣይመፀን፣ እከለ ኣይኮነን። ሰለስተ ድየን ዝበዝሓ ኣብዚ? እስኻ ኸ? ሓንሳብ ኣለና ዶ? ኣይገልገለትን። ኣነ ኸ እንታይ ይገብር ኣለኹ? ናብዚ ናብዚ ንኸይድ ኣለኹ። ከሐጉሰካ። እምበኣር ክትድግፈኒ ንገራ በለቶ። እምበኣር ክትድግፈኒ ንገራ። ደፋር ኣይኮነን? ንገራ። ማርያም እዚ ኩሉ ጠፊእዋ መስለኩም? ኣንቲ ወረጃ ክቀርጻ ከለኹ ኣነ ወረጃ ሰበይቲ እያ። ኩሉ ድርዳእ ኣይኮነን ድዩ? ኣይኮነን ድዩ? ንሓፍታ ትፍቅራ፣ ንየሱስ ተፍቅሮ። እንታይ ደኣ ኮይኑ? ማርታ ዘይተረድኣ ማርያም ተረድኦ ነገር ኣሎ። ንክርስቶስ እንታይ ምባል? ቀዳማይ መግቢ። That's why ኣብዚ ዘመን እዚ እስኻ ማርያም ዲኻ ወይስ ማርያም? ድገደፍና ገዲፍና፣ ዲስትራክሽን ገዲፍና፣ ናይ ሓዳር ሓልዮት ገደፍና፣ ስራሕና ገዲፍና፣ ቢዝነስ ገዲፍና፣ ናህና ነገር ደበለ ብምሉኡ ገዲፍና፣ ብዛዕባና ከይተዛረብና፣ ብዛዕባ ሰብ ከይተዛረብና፣ ከም ማርያም ኮፍ። She was not speaking anything. She was just sitting. እሷ እያ ትገብሮ ነይራ፣ ነቲ መንፈስ፣ ነቲ ዘረባ ተረድኣ ነገር ነበር ማለት። ማርታ ብርኽቲ እያ እኮ፣ ዋላ ሓንቲ እኮ ኣይገበረትን። እንታይ ደኣ? ገላቢጣቶ። ነቲ ማርያም ምስ ገበርካ እኮ ማርታ ክትከውን ጸገም የለን፣ ኣይኮነን ድዩ? ክትከይድ ኣክቲቪቲኻ ክትገብር ጽቡቅ እዩ። ግን እንታይ ደኣ? ገማጢላቶ። ኢኹም ዶ? ንመን ኣቐዲማ? ብዛዕባ መን ትዛረብ ነይራ? ማርታ? ብዛዕባኣ? እግዚኣብሔር ይሰውረና ካብዚኦም ሰባት ክምዃን። ማርያም ከ ብዛዕባ ኣይትዛረብን እያ? ብዛዕባ ካልኦት ማለት ኮፍ ኢላ ንክርስቶስ ኩሉ ናታ ናታ ገደፋ። ኣብ ምንታይ ፖዚሽን ነይረን? ላእቲ ኸዓ ማርያም ኣበይ ነይራ? ኣብ እግሪ። She was on the feet of። ማርታ ካበይ ነይራ? ሸኾርተት ትብል ነይራ። ትለውስ፣ ክትቅጭ፣ ቅጭቅጭ፣ ማይ ክተምጽእ፣ ገለ ክተምጽእ፣ ንየሱስ ክተሐጉሶ። መብዛሕትና ከምዚ ኣለና ኣይኮነን ድዩ? ኣብ እግሪ ክርስቶስ ኮፍ ኢልካ ናቱ ዲቫይን ኦርደር ተቐቢልካ፣ "ወደይ፣ እዚኣ ናይ ሎሚ ስታይካ" ኢሉ ኣስኒቑካ፣ መንፈስ ብኩሉ ብቓል ኣስኒቑካስ፣ ህይወት ትህብ ቃል ሂቡካስ፣ ሓንቲ ቃል ተዛረብ፣ ወደይ ከኣ ክንዲ ትኸይድሲ ብናትካ ሓንጎል፣ ብናትካ ኣተሓሳስባ፣ ቅጫ ትቕጭቅጭ፣ ባምባሻ ትሕምብሽ፣ ሻሂ ተፍልሕ፣ መን ሓቲቱካ? ክርስቶስ ኣብዚ ደሎ ክበልዕ ክንሰቲ ምሳና ኣይኮነን። ቀንዲ ንኣና ኢሉ እዩ ድመጽእ። ማርያም ግና እንታይ ነይራ? ትሕትና ረእይዎ። ርዳእ ብሓንሳብ ደና ኣሕዋተይ። እዚ ብጣዕሚ፣ እዚ ነገር ተረዲእኩም ህይወትኩም ክልወጥ። ኣነ ህይወተይ ተቐይሩ እዩ። ማርያም እንታይ ከመይ ነይራ? ህድእ ድበለት፣ ኣኽቢራ፣ ኣብ እግሩ ከምዚ ኢላ ኩርሚ ኢላ ኮፍ ድበለት እያ። ማርታ ኸዓ ድፍር ኢላ። ኣይገደካን እዩ፣ ግዲ ዶ የብልካን። ከምቶም ኣብ መርከብ ጸፍዖም ምስ መጾም፣ ግዲ ዶ የብልካን እዩ። ስቕ ኢልካ ክትድቅስ። እ? Don't you care? The same thing ከምዚ። Don't you care? We care. ጎይታ እምነት ክምህረካ እምበር፣ he cares እምበር። ኮነ እንዲ ኣሕዋተይ፣ ሎሚ መን ኢና? ማርታ ዲና ወይስ? እ? She still። ህድእ በሉ እሞ፣ ኣነ ኣምላኽ ምዃነይ ኣስተብህሉ። ማርያም ተረድኣ ነገር ኣሎ። እግዚኣብሔር እንታይ ክትከውን ኣለካ? ትሕት ኢልካ፣ ስቕ ኢልካ ኣብ እግሩ ኮፍ ክትብል ኣለካ። ዓጀውጀው በል፣ ገለ መለ ዘምር፣ ገለ ኣይትኾነን። መጀመርያ ክነግረኩም እየ ናይቲ ሃው። እንታይ ደኣ? ስቕ። የሱስ ኣብዚ ዘመን ስቕ ድብል እዩ ስኢንዎ ዘሎ። ኣይሕስወኩምን እዩ ኣሕዋተይ። ኣገልገልቲ ካብ ሻንጣ ናብ ሻንጣ፣ ካብ ዓዲ ናብ ዓዲ ሒዞም ደገልገሉ ናይ እግዚኣብሔር ደይፈልጥዎ ሰባት ኣለዉ። የሱስ ደይፈልጦ። ንኡ እኮ ጠቕሙ ኣሎ፣ ኣይኮነን ድዩ? እሶም ግን ኣይጥቀሙን እዮም። That's why እንታይ ረብሓ ኣለዎ? ንኣኻ ደይኮንካስ ንዓለም ክትረብሕ ድብል ኣሎ። ምሽ ኣብ መጽሓፍ ቅዱስ? ኣሕዋተይ፣ ብጣዕሚ ክንጥንቀቕ ዘለና ነገር እዩ። ኣይኮነን ድዩ? ስለዚ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ። Everybody is confident። ግን እግዚኣብሔር ተዕልሎ ዲኻ? እግዚኣብሔር ትፈልጦ ዲኻ? ኣብ ገለ እዋን ዛረበካ ነይሩ። ንእሽተይ ጭጭታ ዋጎ ዋጎ። እግዚኣብሔር ግን ሎሚ ህድእ ኢልካስ ከተዕልሎ ደሊ ኣሎ። መንገዱ ክመርሓካ፣ ቃሉ ክመርሓካ፣ ህይወትካ በየን እዩ፣ ቢዝነስካ በየን እዩ፣ ትምህርትኻ በየን እዩ፣ ምስቲ ናትካ ደስቲኒ ከራኽበካ። ኣሕዋተይ፣ እዚ ካብ መዓልቲ ናብ መዓልቲ ክንገብሮ ዘለና ነገር። ነዞም ደቂ ከምኡ እየ ድብሎም፣ ነዞም ተምሃሮ። ምስ እግዚኣብሔር ተገዲፍኩም ክገድፈኩም እዩ። Stick to him። መን ኢኻ ትምርዖ? ናበይ ኢኻ ትከይድ? ምስ መን ኢኻ ትኾን? ከመይ ስራሕካ? ብምሉኡ ምስኡ ጥበቕ። ተደይኮነኸ እቲ ጸልማት ክመርሓካ እዩ። ሓንሳብ ደለና ኣሕዋተይ? ሶ ቀዳመይቲ እንታይ ረኢና? እንታይ ኣቐዲማ? ብዛዕባ እንታይ ትዛረብ ኣላ? It's about choice ኣሕዋተይ። ንሓደ ከምዚ ምውጥዋጥ ገለ ኣይኮነን። እንታይ እዩ እቲ ናትካ ቾይስ? ማርታ ዲኻ ትኸውን ትደሊ ወይስ ማርያም? ሕቶ እንታይ እዩ? መን ኢኻ ትቐድም? ማርያም ኩን። ኣይኮነን ድዩ? ህድእ በል፣ ኮፍ በል፣ ምስ እግዚኣብሔር ስማዕ፣ ሰሚዕካ ተጓዓዝ። ከይሰማዕካ ግን ብልቦናኻ ተመርኪስካ ተኸይድካ፣ ከምዞም ናይ ሰብ ኤማሁስ ርኢኹም ዶ? ብዛዕባ የሱስ እንዳዓለሉስ የሱስ ምስኦም እንዳኸደ ዘይፈልጥዎ ሰብ። ኣዴዋተይ፣ ከምኡ ኣለና ምስ የሱስ እንታይ ድብለና ደሎ? ኣብ ዘለኹ ኩላ ሰብ ሸኾርተት እያ ትድብለና በዚ ጥቓይ። ንዝምር፣ ንሰብኽ፣ ንጽሊ፣ ገሌና ንእሽተይ ንፈልጥ፣ ገሌና ኸዓ ብዛዕባኡ እምበር ንኡ ኣይንፈልጥ። ኣሕዋተይ፣ ሎሚ ማርያም ዶ ክንከውን ይሕሸና? ቀዳማይ እንታይ ኢና? ማርታ፣ ማርያም እንታይ ትገብር ነይራ? ኣይኮነስ ብዛዕባ የሱስ በቃ ሃህ ኢላ ጠፊኣ። She was lost in his presence። የላን በቃ። ገለገለ ሰብ ከምኡ ሃህ ኢልኩም ሰምዑ ኣለምሽ ተደይቋርፅ ገለ ትብሎ ሰብ ይኣኸ ኣነ ከምዚ እንዳጎድኩ፣ ኣነ እንዳቀጭቀጭኩ፣ ኣነ እንዳፍላሕኩ፣ ሻሂ እንዳሰተኹ፣ ማይ ክሳይ እንዳገበርኩ፣ ኣነ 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 ንሳ ከዓ ኮፍ ኢላ። ብስፒሪቹዋል ክንዓቢ ንኽእል ድና? ኣነ ንስኻትኩምን ካብ ኣነ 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 ውፁ፣ ካብ እዚ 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 ውፁ። ኣምላኽ ኣለዎ። I have a good news። ኣየገልገለን ድዩ? ኣምላኽ ኣለዎ። ሕማቕ ድገይሩ? ኣምላኽ ኣለዎ። ንስኻ ደኣ እንታይ ትገብር ኣለካ? ተፍቅሮ። ንጸልኡኹም ኣፍቅሩ፣ ንረግሙኹም ርቑ። ንምንታይ ድዩ? There is a logic behind it። ምኽንያቱ ካብቲ ክፉእ ተተዛሪብካ እንታይ እዩ? ክፉእ ስለ ዝኣትወና እዩ። ሓንሳብ ደለና? ካልኣይካ እንታይ ተዛሪብና? ኣበይ ቦታ ኣላ? ማርያም ኣበይ ኣላ? ኣይኮነን ድዩ? It's about decision ኣሕዋተይ። እንታይ ኸ ድሰት ኣብ እግሩ ኮፍ ኢላ ሃምብል ኮይና። ማርታ ኸ she was moving around። ኣትቐጭቀጭ ክሳይ ትገብር። ንየሱስ እዚኣ ትሕሾ ዶ ትኸውን? ከምዚኣ ዶ ትሕሾ? ከምዚኣ ከመስተ ሰፈት፣ ከምዚኣ ፈት። እዚ ኩሉ ንየሱስ ደስ ምበሎ። ግን እንታይ እዩ? እቲ ሙቭ ምግባራ ንኣ ደስ ኣይበሎን። እንታይ ደኣ? ኮፍ ክብል። ሳልሳይ ከ? ሳልሳይ፣ what was she doing? ማርያም እንታይ ትገብራ? She was doing nothing። ሜሪ ኸ? እዛ ማርታ ኸ? She was doing everything። ኩሉ ነገር እያ ትገብር። ክሳይ ትብል፣ ትዛረብ፣ ኣይትዓርፍን እያ። እግራ ዛረብ፣ ኢዳ ዛረብ፣ ኩሉ ኣፋ ዛረብ፣ ኩሉ በቃ። ኣይኮነ ድዩ? የሱስ እኮ ኣብታ ኮፍ ኢሉ ኣሎ። ኩሉ ከምኡ ዶ ሰብ ርኢኹም ኣለኹም? ብኣክቲቪቲ ሲሪየስ ድዩ ኣሕዋት? ኣነ ሓንቲ ቃል ሲሪየስሊ እየ ድብለኩም። ሓንቲ ቃል ተዛረብ እሞ ወደይ ክሓዊ ድበሎ፣ ሓንቲ ቃል እያ ተድልየና። ሓንቲ ቃል ነቲ መንፈሳዊ ህይወት ምስ ከፈተትልና እንታይ ኢና ክንከውን? ካልእ ሰብ ኢና ክንከውን። እንታይ ኢና ንብል ኣለና? መንፈሳዊ ምትንኽኻፍ፣ ናይ መለኮት ምትንኽኻፍ፣ ኣብቲ ሳይለንት ቦታ ኮፍ ኢልና ምትንኽኻፍ ክኸውን ኣለና። ካልእ ኸዓ ሳይለንት ሞድ ድያ ደላ ወይስ ቶኪንግ ሞድ? ከምዚኣ ድብለኩም ማለት እዩ። ሕጂ ናይ የሱስ ልቢ፣ ናይ የሱስ ዕላማ ኣብቲ ሳይለንት ምስ ኣተና እንታይ ክንከውን? ናባና ይፍሶ። ልክዕ ድዩ? በዚ በቃ ኣነ ሕጂ ኣጀንዳይ ከምኡ እዩ። ኣነ ዓቢ ጽዋዕ ኣለኒ። ግን ኮፍ ኢለ የሱሰይ ግዜ ወሲደ፣ ኣምላኽ ባይዘወይ ሳክሪፋይ ደገብር፣ ፔይ ደገብር። እዚ ድቃስ ፈትየ፣ መግቢ ድፈትዎ ጸላኢ እዩ። ክነግረካ ኣጽበ። ነብስኻ ትቁጥብ። ስግኡ ደሙ ንኣኻ ሂቡካ ከሎ፣ ኣነ ድቃስ ከይጎድለኒ፣ ገለ ከይጎድለኒ ትብል፣ እነግረካ ኣለኹ ኣዳዕድኤ። He doesn't like that። ኣሜን ዶ? ናቱ ኢኻ፣ ናቱ ኢኻ። ልክዕ ድዩ ኣሕዋተይ? ሶ እንታይ ንብል ኣለና? የሱስ ናቱ ኣጀንዳ፣ ናይ ህይወተይ ኣጀንዲ፣ ፕራዮሪቲ እዩ ንብሎ ዶ ማለት እዩ። ኩሉ ነገር ነጊሩኒ፣ ብኣ ክኸይድ ከለኹ፣ ጽባሕ ከ ከምኣ። ክንደይ ሰብ ኣለና መሰዊኢ ደለና፣ every day፣ 7 days። ኣጆኹም። ህይወት ግምጥልጥል እያ፣ ኣጆኹም። ክንደይ ሰብ ኣለና መሰዊኢ ሸውዓተ መዓልቲ ደለና ኣለና፣ ኳየት ታይም ደለና፣ ሸውዓተ መዓልቲ፣ 7 days ከይቋረጥና፣ 365 ደለና ሰባት ኣለና። It's hard to find። የሱስ እሱ ይጨኒቕዎ ደሎ። ኩልና ኣብቲ ጽርግያ ኢና ደለና፣ ኣይኮነን? ቢዚ በቃ፣ ኒውዮርክ ሲቲ በቃ። ኣይኮነን? That's why ሓደ ገርመኩም፣ ገለገሊኦም ኣገልገልቲ ደይኮኑ ንየሱስ ድበዝሖ ኣሎ። በቃ ዋላ ሓንቲ ኣገልገልቲ፣ ዋላ ሓንቲ ነገር የብሎምን እኮ። ዲያቆን ኣይኮነ፣ ፕሮፌት ኣይኮነ፣ ኣገልጋሊ ኣይኮነ፣ ቃል ኣምላኽ ኮፍ ኢሉ ንየሱስ ጥራይ ድፈልጦ ሰብ ኣሎ። ንምንታይ ካድ በቃ just for me ንሓደ በቃ just ንባዕለይ እየ ክሳይ ድገብሮ። በቃ እቲ ኣብኡ ደሎ መንፈስ፣ ኣብኡ ደሎ ቃል ክነግረኩም ኣይኮነ። ደይ ትምህር ዳ ኢለዮ። በቃ ጽቡቕ ኣለኹ ኢሉኒ። I'm like, wow፣ ከምዚኦም ሰባት ኣለዉ። ከመይ ተሪእኻስ በቃ ኣብ ቃል ኣምላኽ ይድውዕል። How many things ከዓ ንርኢ ኣለና? ክንደይ ነገር ተድሊ? ሓንቲ። ኣይኮነን ድዩ? እንታይ ኢልዋ? እቲ ዘድሊ ግና ሓደ ጥራይ እዩ። ማርያምስ ካብኣ ዘይውሰድ ጽቡቕ ግደ ሓደ። ሓንሳብ ኣለና ዶ? ሓንቲ ነገር እያ ተድሊ ኣሕዋተይ። Please listen to me። ሓንቲ ነገር ኣነ ህይወተይ ኣሕዋተይ ምሁር ክትኮን ከለኻ ከዓ ከቢድ እዩ። እዚ ኣብ ነብስና ደሎ ኣሕዋተይ ክነግረኩም ሓንቲ ሚስጥር። ኣብ ነብስና ደሎ ኣውፅዎ። ኣብ ባክኣፕ ክኾነኩም ከሉ እቲ ኣለኒ ትብሎ ነገር ብጣዕሚ ከታርፈና። ኣነ ንጎይታ ከይሓባእኩ ክነግረኩም እቲ ናይ ትምህርቲ ኣብዚ ዝነበሮ በቃ ከልኪልዎ። ከቢድ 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 ነይሩ። ሕጂ ለካ እሱ እንታይ እሱ ከየልገሰ የሱስ ጎይታኡ ኮፍ ክብል ኣይክእልን እዩ። ልክዕ ድዩ ኣሕዋተይ? ኤምፕቲ ክንገብሮ ኣለና። ጠጣመና እኮ እዩ። ክንሰርሕ ኢና፣ ክንበልዕ ኢና። ግን እንታይ ክንገብር ኣለና? ኤምፕቲ ጌርና እንታይ ክንገብር ኣለና? ንጎይታ እንታይ ክንገብሮ ኣለና? ቦታ ክንህቦ ኣለና። ኣነ ኤምፕቲ ክገብረኒ ዝወሰደለይ ግዜ ብጣዕሚ ብዙሕ እዩ። ቢኮዝ እዚ ኩሉ ዲግሪታት ከምዚ ዶ፣ ሊትሬቸር ዶ፣ ኢንተርናሽናል ሪሌሽንስ ዶ፣ ከምዚ ዶ፣ ፋርማሲ ዶ፣ ሆቴል ከይተረፈ ኣጽኒዐ ነይረ። ሆቴል ማኔጅመንት። I was ambitious ብዛዕባ ትምህርቲ። ነዞም ናይ ሕጂ ብዙሕ ከምኡ ትኸዱ፣ ሓንቲ ሓዙ፣ ኣጌርኩም ተመርዓዉ፣ ህይወትኩም ምርሑ። You don't have to waste time። ኣነ ግን ክገብራ ስለ ደለኒ ገይረ እያ። እሱ ኣሕዋተይ እንታይ ድብለኩም ደለኹ? የሱስ ናብዚ ከምፀ፣ ናብዚ መንገዲ ብብዙሕ መንገዲ ሎንግ ሆል እየ ከይደ። ሓንቲ ነገር እየ ተድልያ። እሱ ኸ እንታይ እዩ? ኣብ እግሪ የሱስ ኮፍ ምባል። ጽን ምባል። ሊድያ ከማ ከምኡ እያ፣ ምሽ? በዓል ጳውሎስ ክዛረብ ከሎ ጽን ኢላ ትሰምዖ ነይራ። ጽን እኮ ስኢልካ ጽም ኣይኮነ እኮ። ክሳዕ ልቢ ሃህ ኣቢልካ ማለት እዩ። ኣይኮነን? ልብኻ ሃህ ኣቢልካስ ሃለው ትብሎ ንየሱስ ማለት እዩ። ኮፍ ኢልካስ ልብኻ ከፊትካስ ነብስኻ ዕጸዎ፣ ነብስኻ ዕጸዎ፣ ነብሲ ግደፎ። ንልብኻ ከፊትካስ ሃለው ጂሰስ ሽኮር እንሀልኩኻ፣ talk to me። ኣይኮነን? ሕጂ ናይ ሕጂ ኸ እንታይ እዩ? ሃይ ጂሰስ፣ ባይ ጂሰስ። እንታይ እያ እዚኣ? ሃይ ጂሰስ፣ ባይ ጂሰስ። 5 minutes፣ 2 minutes። ልክዕ ድዩ ኣሕዋተይ? እንታይ ደኣ? ማርታ how many things ትደሊ ነይራ? ብዙሕ ነገር። ማርያም ከ? እቲ ነገር ካብኣ ደይውሰድ። እቲ ካብኣ ደይውሰድ ነገር እንታይ እዩ? መዝገብካ ኣብ ሰማይ ግበሮ እዩ ድብሉሽ? ሓንሳብ ኣለና ዶ? መዝገብካ እንታይ? ኣብ ሰማይ። ኣበይ? ብልዒ ደይበልዖ፣ ገለ ደይበልዖ ኣይኮነን ድዩ? እዚ ማርታ ትገብሮ ደላ ግን መዝገብ ግን እንታይ እዩ? ኣብ ምድሪ እዩ ሰራቂ ዝሰርቁ። ኣሕዋተይ፣ ኣብዚ ግዜ እዚ ምስ ቃሉ ንራኸብ ዶ ኣለና? ምስቲ ናይ ቃሉ መንፈስ ንራኸብ ዶ ኣለና ወይስ ነቲ ሎጎስ፣ ነቲ ቃል ጥራይ ኢና ሸምዲድና ንኸይድ ኣለና? ኣሕዋተይ፣ ኣነ ብግልጺ ክነግረኩም ክትጥቀሙ ኢለ፣ ኣነ ብዙሕ ስለ ዝተጠቀምኩ። ሎምስ ህድእ ኢልናስ ከም ማርያም ኮፍ ንብል ሰባት ኣለና። ጸደፍ ደፍ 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 ናብቲ፣ ናብዚ፣ ናብቲ። ሓንቲ ነይራ ኣብ ካሊፎርኒያ ከለኹ፣ ጆሲ፣ ምንድን ነው? ወጥቼ፣ ሓደ ዓመት ዳ ገለ እያ ነይራ። ወጥቼ፣ በዚህ ሂጅ፣ ወደዚህ ሂጅ ይለኛል ኢላትኒ። ምንድን ነው ኢላትኒ። ኣብዚ ዓዲ ድርብጽ ነገር ኣሎ። እቲ ሲስተም ከምኡ እዩ። ክሊርሊ ክነግረኩም። ዝነፋዕኩም ከይመስለኩም፣ ቢዚ፣ ፒው፣ ፒው፣ ከምኡ ነይርና። ስራ ይጨርስሃል እንጂ ምንም ኣያልቅም ኢሎም። ስራሕ ክውድኣካ እምበር ኣይውዳእን እዩ። በዚ ኺድ፣ በዚ ኺድ። ስራሕ ናይ ኣሜሪካ ክንደይ ሰብ ኣብሉ እዩ። ከም ማስቲካ ኢኹም፣ ኢኻ ብራንድ ኒው ወዲ 18 years old ሰብ ከምጽኡልካ እዮም። ልክዕ ድዩ? ያ። ከይኹኻ እዮም፣ ሽዑ ምስ በለካ፣ ኔክስት። ኣሜሪካ ከምኡ እያ፣ በቃ፣ እዚ ማሽን። ሲስተም ከምኡ እዩ። ጽቡቅ ገይረ ክነግረካ። ምንድን ነው ነገሩ? በቃ ውጪ ይለኛል፣ እወጣለሁ ኢላት። በቃ ትወጽእ፣ እድገብሮ ከይብለኝ ኢላትካ። በቃ ሓደ ዓመት እኮ ሪላክስድ፣ ሃብታም፣ ኣዲስ ኣበባ ትነብር ነበር። ወጥቼ በቃ፣ ደሞ እኮ ምንም ማድረገው ነገር የለም ኢላትኒ። ዋላ ሓንቲ ድገብሮ ነገር የብለይን። ግን ውጽ ውጽ ብለኒ። ኣነም ሓድሽ ከሎ ከምኡ ኾን ነይረ። ሕጂ ብዙሕ ግዜ ከምኡ ኣሎ። ንምንታይ ድዩ ኣሕዋተይ? ኣብዚ ድርብጽ ኣሎ። ድርብሽ መንፈስ። ኣብቲ ጋኔን ደሎ ኣብቲ ዓድና ካልእ እዩ። ናይ ድኽነት ገለ ዶ ገለ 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 እዩ። That's why ሕጉሳት ዝኾና። ኣብዚ ኸዓ ማኪና ኣለና፣ ታኒካ ኣለና፣ ገለ ኣለና። ደይብልና ነገር የለን። ኣይኮነን። ፍሪጅና ምሉእ እዩ። ኢልካ በቃ፣ እ? ኣርሰናል ተጻዋቲ ሪጎረ ዝሰሓትካ ትመስል። ሮቤርቶ ባጆ፣ እ? ናይ መን እዩ? ተጻዋቲ ኣለና ደብዚ ናይ ኣርሰናል ወይ ከዓ ናይ ሊቨርፑል። ዝሰሓትካ መሲልካ ክርስቲያን ኮንካ። እታ ክርስቲያን ኢኻ፣ ፍረ መንፈስ ቅዱስ ኣበይ ኣሎ? ፍቕሪ ኣበይ ኣሎ? ሓጎስ ኣበይ ኣሎ? ሰላም ኣበይ ኣሎ? ሲሪየስሊ፣ ጎይታ ከምዚ ድብለኒ። ሲሪየስ፣ ኣነ ምስ ኣምላኽ፣ ኣነ ክርስትና መጀመርያ ምስ ጀመርኩ ብጣዕሚ ኮንፊውዝ ኮይነ። ምክንያቱ እቲ ፍረ መንፈስ ቅዱስ ኣይርእን እየ። ከም ድላይካ እዩ። ጎይታ ከም ድላይካ ድዩ? ኣይኮነን። ንቁሱ ነግራ። እንታይ እዚ ክርስትና ከም ድላይካ ድዩ? ፕሮፌት ከም ዝገብር፣ እቲ ሓደ ፓስተር ከም ዝገብር፣ ከመይ ድዩ? ከመይ ድዩ ይብላ። በቃ፣ ዋ። ተረዳእና እዚ ክርስትና ብላ። ለካ እንታይ እዩ? መወዳእታ ጎይታ እንታይ ኢሉኒ? My reference is you. Your reference is me. ከም ጎይታ እዩ፣ ኣይኮነን ድዩ? ለዋህ፣ ልቡ ትሑት፣ ኣይኮነን ድዩ? ልክዕ ድዩ ኣሕዋተይ? ንሕና ግን ንመን ንመስል ኣለና? ከይተፈለጠና ኣሕዋተይ፣ ንመን ንመስል ኣለና? ንዓለም ኢና ንመስል ኣለና። ኣይንፈልዩን ኢና። That's why ኣሕዋተይ፣ እንኹም መንፈስ ቅዱስ ኣርእዎም። ተደይኮነ እቶም ንሕና ክንከስቦም ሰባት ኣይመጹናን እዮም። ጸወጉ ኩሉ ገለገለ ሰብ እሞ ነብሪ ደኣሰርካሉ ጥቑ እዩ ዝመስል። ልክዕ ድዩ? ነብሪ ተረኣኻ የለን። እንታይ ደኣ እሞ? ናብራ። ነብሪ ደይኮነስ ናብራ። ቢል ቪው። ፕሪቪው። ሞርጌጅ። ገለ ሰብ ነቅሕ ኣሎ። ቆልዑ ክስታይ፣ ገለ ዶ ፔይ፣ ገለ ዶ ፔይ። ሰይጣን ከዓ ከምኡ እዩ። እስከ ሓደ ሓደ ነገር ክንርኢ ኢና፣ ኮፍ ክንብል ኮልና። ቁሩብ ክጠቕመኩም። ሎሚ ፕሮሚስ ኮፍ ክትብሉ ኢኹም፣ እሺ? ኣሕዋተይ ክጥቀሙ እየ ደልየ ኣለኹም። ተደይኮነ ንክርስቶስ ኣይንረኽቦን ኢና። ኣንቢብካ ንክርስቶስ ኣይርከብ እዩ። ነቲ ምስቲ መንፈስ ክትራኸብ ፍርቂ ሰዓት ደልዎ ሰብ ኣሎ ኣብዚ? ንግሆ፣ ንግሆ፣ ንግሆ። ፍርቂ ሰዓት ደልዎ ሰብ? ነቲ ደልዎ ሰብ ክዛረብ እየ እስከ። መጀመርያ ኮፍ ትብል። ሃሌሉያ፣ ተርን ኦፍ። ሃሌሉያ። እንታይ ኢሉ? ንቤትካ እቶ፣ ማዕጾኻ ለኩቶ። ኣይፎንካ ለኩታ። ፎንካ ለኩታ። ጢን ትብል፣ ፌስቡክ፣ ቲክቶክ፣ ቶካቶ፣ ኩሉ። I don't like that. For some reason, ቲክቶክ እዚ በቃ ልበይ ተረዊፁ፣ ክፍት ኣቢለ ዓፀያ። I don't know why. ኣብኡ ብፍላይ ገለ መንፈስ እዩ ደሎ። ዋላ ይስበኹሉ እምበር ኣይመቸኝም። ኩሉ ቶካቶ፣ ቲክቶክ፣ ዩቲዩብ፣ ገለ ቲዩብ፣ ገለ ቲዩብ፣ ብምሉእ ዕፀዎ። በይንኻ እተዋ ሓንቲ ሩም። እታ ክሎዜት ዳ ኣብ ገለ ጸጥ 5 ሚኒት ጽናሕ። ስጋ ክትርብሸካ እያ። ኣታ በታ፣ ኣታ በጃኻ። ድሕጸብ ክዳውንቲ ኣለካ ክትብለካ እያ። ድሕጸብ ክዳውንቲ ኣለካ። ንኣልማዝ ከኣ ኣይደወልካላን እኮ። ዶክተርስ ኣፖይንትመንት ኣሎ። እዎ፣ እቶም ቆልዑ ከኣ ካብ ቤት ትምህርቲ ተደዊሉሎም ከይከውን። ፕሊዝ ይብለካ ኣለኹ። ባይ ዘ ወይ ሰለስተ ፐርሰናሊቲ ዘለና። ስጋ ናቱ ማይንድ ኣለዎ፣ ነብሲ ናቱ ማይንድ ኣለዎ፣ መንፈስ ናቱ ማይንድ ኣለዎ። ክነምጽኦ ኢና ሓደ መዓልቲ። በጃኻ ትብለካ። ጽንሕ ተልካስ፣ እዋይ፣ ልቢ የብልካን ማለት እዩ። በል ኣብቲ ሽቓቕ ማይ መሊኡ ከይከውን። ኦቨን ከቸጌርካ ኢኻ፣ ዋላ ስቕ ኢልካ ክትዛረብ ደሎ። ጽሉል ክትከውን ኣለካ። 5 ሚኒትስ ሕጂ ገዛ ተተቓጸለ ክትብለካ። ሸረኽረኽ ክትስእ ኣለኒ፣ I think ኢልካ፣ ስእ ምስ በልካ ተጻዊቱልካ ኣሎ። እንታይ ደኣ ክትገብር ኣለካ? የሱስ ጎይታ ምሳይ ኣሎ፣ ዳ ይኹን ሶ። ምኽንያቱ is the death of prayer ክነግረኩም፣ the death of flesh። ስጋ እያ ትስቀይ ደላ፣ ትሞት እያ ደላ፣ በቃ። ዓቕላ ጽብብ። ሕጂ መጀመርያ ኣብ ፕራይመሪ ኳይት ኢና ደልና፣ ወላ ሓንቲ ሳይለንት ኢና ደልና። ዓቕልኻ ጽብብ፣ በዚ ክስቶ፣ በቃ በዚ ክድውለልካ እዩ ሓደ ኸዓ። That's why ኣርሕቕካ እታ ቴሌፎን ኣብ ካልእ ኣርሕቕካ። ክድውለልካ እዩ። ሰይጣን ክድውለልካ እዩ። ኣነ ገለ ነገር ክኾን ከሎ ኢምፖርታንት ሰብ ይድውለልካ። ነዚ ደኣ ኣልዕሎ። ኣብ ሱዳን ምስ ሓንሳብ ነበርካ፣ ኣብ ሽመልባ ብሓንሳብ ነበርካ፣ ኣስመራ ትኽትንፋስ፣ ክንደይ ካብ ሊብያ ክትወጽእ ከላ ደድሓነካ። ነዚ እሞ ኣብለካ። ሂስትሪ እዩ። ኣባሓጋኻ ፈልጦ እዩ። ናይ ኣባሓጋኻ ኣባሓ፣ ዓባያ ፈልጠካ እዩ። ጽቡቅ ገይሩ እዩ ዝፈልጠካ። ነቲ ቃል ኣምላኽ ካባኻ ንላዕሊ እዩ ዝፈልጦ። 5 ሚኒትስ ምስ ሓለፍካ እፎ ይበል። Another 5 ሚኒትስ ኣባ ስጋ ጣዕ ቆራዕ መስል ክስበር ክትሪኦ። ወይ ሞትኩኝ ገለ ክትብል እያ። ሙት ክትሞት እንዳ ተብለልካ ኣይኮነን ድዩ? ስጋኹም ቅተልዎ፣ ኣሰቅይዎ። ኣረ 10 ደቂቕ ምስ መልአ ሱፐርያሞ ድዮም ድብሉ ጸለ። ሆፕፉሊ ናይ ገሌና ግደፍዎ። ተርም ኦይል መቓድሾ እዩ። በቃ እቲ ሓሳባት ሽዑ ቤን በፂኡ በቃ ተረሲዑ ነበረ። ሸረኽረኽረኽረኽ። ኣዋልድና ከዓ ግደፍዎ። ናይ ኣዋልድ ትፈልጥዋ ከምሽ? ናይ እቲ ማርክ ድበሃል ርኢኹሞ ትፈልጡ? ናይ ወዲ ኢልካ ሓንቲ ባክሳ ኣላ። ደሱ ትፈልጣ ኢኻ ትመስል። ኣወዳት ቅሰኑ። ኣብታ ባክስ ኣቲኻ ቅሰን በቃ። ኤምፕቲ ባክስ ዋላ ሓንቲ ትገብር ንኻ። ደሱ እንታይ ትገብር ኢኻ ዋላ ሓንቲ? ሄኖክ፣ ኣማ እንታይ ትገብር ኣለኻ? ጆሲ እንታይ ትገብር? ዋላ ሓንቲ። ከምዛ ክንገብር ንኽእል ኢና። ኣብኣ ኣቲኻ ኩዕሶ ዲኻ ትርኢ ዲኻ? ኣይርእኒ። ብዛዕባ ደቅና ዲኻ? ብዛዕባ ሓደርና? ዋላ ሓንቲ። ጎላ ኮፍ ኢለ ኣለኹ። ከምኡ ይከኣል ድዩ? እሞ ሓዳርና ኣይግድሰካን እዩ። ቀልቢ የብልካን። እንታይ ዓይነት ሰብኣይ ተመርዐ? እዛ ሓዳር ኣብ ርእሲ ኣላ። ናይ ኣዋልድ ማይንድ ከምዚ ኣይሮፕላን እዩ። ናይ ኣይሮፕላን ሪኢኹም ኣለኹም? እዚ ዳሽቦርድ ኣብዚ ተተንኪፎ ጢጥ፣ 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 ብ66 ከምዚ ጌርካ፣ ን67 ከምዚ ጌርካ፣ ንወደይ ክሳ ጌርካዮ፣ ንገለ ጌርካዮ፣ ኩሉ ተተሓሒዙ። ቢምቦሪ፣ ጢጥ፣ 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 ጢጥ። ሽዑ ግደፎ። ኣነ ሕና እኮ ብዛዕባ እዚኣ ኢና ንዛረብና። ኣነ ግደፎ ጥራይ። እዚ ኩሉ፣ ፈልጠካ፣ ሱቕ ኢለካ እኮ እየ። ኩሉ ወፅእ፣ ጠጠው ከይተብሎ ኣይትኽእልን ኢኻ። እምኒ ምፂኻ ጠጠው ኣይተብሎ፣ ገለ ኣይተብሎ፣ በቃ። ሸሮሮሮ። ወይ ጉድ! እዞም ጸዓዱ ከልቢ ኣለዋቶም፣ ንዓ ቦቢ ኢሎም ሒዞም እዮም ዝወፁ። ገዲፈልክ ኣለኹ። The big TV, the big everything። ኬቪን ድበሃል ነይሩ። ንፉትቦል እኮ እየ ገዚኤላ፣ my wife። በች ኣብታ ጥቓ ከመን ከለኹስ ትትርበሽ። So ቦቢ ድበሃል ኣሎ፣ በቃ ቦቢ we better go walking ኢልና ንኸይድ። ወፂና በቃ ወገና ንመፅእ። እቲ ዓብዪ ሰበቢ ኦፕራ ትርእየሉ ኢሉኒ። ኦፕራ ሾው ትርእየሉ እዚ ደኣክል በቃ ኣነ እኮ ተመንየ እኮ እዚ ሱፐር ቦል ክርእየሉ ኢልካ። እምበኣር ልቢ የብልካን እዩ። ዋይ ሰዓረት። ኣሕዋተይ ክነግረክን ኣብ ኣጋጣሚ ኣወዳት ብዙሕ ኢና ንሽከም። ስለ ንዛረብ ኢና። Very much ነታ ገዛ ተሸኪምና ኢና ንኸይድ፣ ግን ኣይዛረብና። ኣዋልድ ግን ናይ ምዝራብ ክእለት ስለ ደለክን ሞር ትዛረባ ማለት እዩ። ሰብ 77 ከምዚ ጌርካና፣ ከምዚ ጌርካና፣ ከምዚ ጌርካና፣ ገለገለ ደይ ምሕሳብ ሲ፣ ባ፣ ብጀካ ኣትሊስት ብጀካ ካርቤት ትሓጽብ ወይ ሲሊንግ ወይ ገለ ኣይትሓጽብን። እሞ እዚ ናይ ጥዕና ኣለኒ፣ ዶክተርና ንረኣዮ። This is not normal። በሊ ኣነ ከመይ በቃ ቦሪንግ ክትርብሽ እንከለኺ ወይ ቦሪንግ ክኾን ከሎ ኣብኣ ኣትየ ኮፍ። I like that room። ደይተላመድኩም ኣወዳት ኣለኹም ኣብኣ ኣተው። ኤምፕቲ፣ ኤምፕቲ ባክስ። ኣብኣ ኣትየ እንታይ ኣጨንቐኒ? ቢል፣ ቢላዋ፣ ገለመለ፣ ሞርጌጅ። I don't care። የሱስ ተገደሰ። እሱ I give it to you። ከም ማርያም፣ ክንደይ እኮ ደገድስ ኣሎ። ግድፍ ኣቢልካ ኣብቲ ህላውነቱ ህልም። ዘጠሚታትካ ጸገማትካ ኣለኻ። ሃኒ፣ ቤቢ፣ ከመይ? ሽኮረይ፣ ናይ ደሓን ድዩ? እንታይ ኣሎ ድሕገዝ ክትብል ኣለካ ቀልጢፍካ። በል እቲ ጓሓፍ ድወፅእ ኣሎ፣ ወር ጓሓፍ እሞ ሓሲብካ ምጻእ። ደይሓስብ ሲ ኣይወለድን። ሽዑ ብለኩም 10 ደቂቕ ይሓልፍ። 10 ደቂቕ ምስ ሓለፈ እዚ ኩሉ ሓሸወ፣ ከዝን በዝን ገለመለን ቢዝነስን ቢዚን በገለመ ኩሉ ምስ ሓለፈ፣ ኦ፣ ሕጂ ቁሩብ ናብ መን ትመፁ? ስንመፅእ ናበይ? ስቲልነስ፣ ህድኣት ኣብኡ እዩ። ስቲልነስ። ንስኻ ሃለውለው እያ ትብል ካብ በቃ ነብሲ ብምንታይ እያ ትመሓደር? ብዳታ። ክነግረኩም እዚኣ ሚስጥር፣ ብዳታ። ሎሚ ጽቡቕ መርዓ ኣሎ ተልካያ ሕጉስ ትብል። ሎሚ ጸሎት ኣለ ተልካያ ጎረር ሰሓተተ። ሎሚ ድምፂ ኣሎ ተልካያ እንታይ ክገብር ኣሎ? ክትመልኣ ጸጽቡቕ ኣሎ። ሎሚ ከምዚ ተጌርካ፣ ከምዚ ተተቐዲስኩ ጽቡቕ፣ ምስ ኣምላኽ ተኾንኪ ሓጎስ፣ ፍቕሪ፣ ሰላም፣ ዊዝደም፣ ናውሌጅ ኩሉ ክወሃበኪ ኢልካ ንነብሲ ኣሐጉስዋ። ፕሊዝ፣ እዛ ምስጢር ሓዝዋ። ንነብሲ ኩሪ ተይልኩም ገለ all of a sudden ሓደ እኩይ ተልኢኹልኩም ኣክስታይ ተሃብዋ። ሪቨርስ በቃ ሻሂ ስተይ ማኪያቶ ሃብዋ። ማኪያቶ ደደደ ማኪያቶ። በቃ ማኪያቶ don't worry። ናብ ዲኻ ኣይጆኻ ናብ ወላ ሓንቲ ቀብጠር እያ በቃ። ኦኬ፣ ኣነ ከምዚ ይመስለኒ። That's why ዳዊት ነብሰይ ኣይተጨንቕን ኢልዋ። ነብሰይ ኣይትረብሽን፣ ትርብሽ ኣተብለካ። That's why መንፈስ እንታይ ክኾን ኣለዎ? ክብርትዕ ኣለዎ። መወዳእታ ኣብ ነብሲ ከዓ 10 ሚኒትስ ይኣብርዕዋ። ቀላል ክሳይ ኣይኮነትን። 10 ሚኒት መሰሰ ሽዑ ሰይጣን he's so mad። By the way ኣብ መንፈስና ኣይኮነን ዝሰርሕ ሰይጣን። ብዙሕ ግዜ ኣብ ምንታይ ንሰርሕ? ኣብ ስጋና ማለት እዩ። ሕጂ ኣብ ነብስና ምስ ኣተና ሽዑ ቁሩብ ፕሪቪው የርእየካ፣ ስላይድ ሾው ናይ ቢል ኣይተርፍን እዩ። ቢል ዶ ገለ ዶ ይፍትን እዩ ክሳዕ መወዳእታ። ጸጥ፣ ቀስ፣ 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 ቀስ። ኩሉ ይውዳእ። ከርሙኤል እቲ የተረበሸ ከተማ ነበረ ይውዳእ። ኣብኣ ምስ በጻሕካ፣ ወደይ፣ ጓለይ፣ ከመይ ውዒልካ ብለካ። Good morning, spirit። ዘረባ የለ፣ ኪያ የለ፣ ቢል የለ፣ ቢላዋ የለ። ተራኸብ። ሕጂ ግርም ብለካ ማለት። I love you enough። ኣሜን ዶ? I love you enough. I missed you so much። ኣውን ኣሕዋተይ ገርመኩም እዩ። ጎይታ ብጣዕሚ እዩ ደፍቅረና። ኤክስትሪምሊ። ኣነ ሓንሳ ሓንሳ ገርመኒ ከሎስ ካበይን ናበይን ኣውፂኦ ከም ደረኤኒ ክርእየኒ ከሎስ ገርም። That's why ሽዑ ታሪኽ ክነግረካ እዩ። በል ከምዚኣ ከምዚኣ ግበር። ጽባሕ ከኣ at the same time ንራኸብ። ይልመድብህ ብለና። ሽዑ እንታይ ትኸውን? ሰዓት ጌርና ኣለና። ብድድ ኣይትበል። ሽዑ ክሳዕ ድርድኣካ ሰጥ በል። ክትሪኦ ኢኻ፣ ኣይትንቀሳቐስን ኢኻ። ርእሲ 30 ሚኒትስ ኮነ ሓንቲ ነገር ተረኺብካ ክርድኣካ እዩ። See you tomorrow at this time። እንታይ ትገብር ኣለካ? ጽቡሕ ኸዓ same time, the same hour። ኣይትጥፋእ። ልክዕ ድዩ ኣሕዋተይ? ሰይጣን ደፍርሆ ዋላ ሓንቲ ነገር ኣይኮነን። ሓደ ጸላይ ኮንሲስተንት ጸላይ። ሸውዓተ መዓልቲ ሰዓት 7 ትስእተንካ ሰዓት 7 ምስጢራት እየ ነግረኩም ዘለኹ። ሰዓት 7 ብኣ ግበሮ። Don't worry፣ እቲ ሚኒታት ብውሕድ ገሩ። ኣይትስማዕ ናይ መጀመርያ መዓልቲ ወይ ሰለስተ መዓልቲ ምትረፍካ። Don't worry፣ ኣብኣ ጥራይ ጽናሕ። እግዚኣብሔር ሳክሪፋይስ ድገብር ሰብ ብጣዕሚ፣ ብጣዕሚ፣ ብጣዕሚ እዩ ድፈቱ። ኣየሕደገካን፣ ኣየሕፍረካን እዩ። እንታይ ክትገብር ኣለካ? The same time። ኣሜን ዶ ኣሕዋተይ? 7 days። Same time። ድሕሪኡ 21 days ምስ ኮነትልካ ልማድ ክትኮን እያ። እንታይ እያ? ኪንግደም ካልቸር። ሕጂ ደሸግረካ ተኾይኑ ክትጽሊ ገለ ክትገብር እንታይ ካልቸር ግበሮ። ሓደ ሓውና ማይልስ መንሮ ከም እብል ነይሩ፣ ዶክተር ማይልስ ኣምላኽ ባርኮ፣ እንታይ ድብል ነይሩ? ካልቸር ግበሮ። ኣይኮነን ኦርቶዶክስ ንሓልፍ ኮልና ኣይኮነን፣ ዋላ ጴንጤ ኮንካ ትብል ክትሓልፍ ከለኻ ትበርሰ ኣብኡ ኣብ ሓንጎልካ ከኣት እዩ ከምዚ ትብል ትውዕል። ኣዮ ኦኬ ኤሪትሪያን ቦይ ኢልኒ ሓደ ሲ ሳውዝ ኣፍሪቃ ኮና ኣሪ ኦኬ ኤሪትሪያን ቦይ ዳትስ ቱ ፋስት ኢልኒ። I'm Catholic, I will show you ኢልኒ። That's too fast, I don't know what X ድዩ ዋላ እንታይ ኢኻ ትብል ዘለኻ ኢልኒ። ልምዲ እያ ግን ካብ ደይ ምባል ትሓይሽ ልክዕ ድያ? ሽዑ ንጽብሑ 7 days ከምኣ ንገብር። ኣሜን ዶ ኣሕዋተይ? ድሕሪኡ 21 days ድሕሪኡ ቆጸሮ ኣይትሕለፍ ብለኩም ኣለኹ። ሰይጣን ከባክረኩም ብብዙሕ ነገር ክመጽእ እዩ። ከምጻልኩም እዩ፣ ኦፖርቹኒቲ ከምጻልኩም እዩ፣ ገለዶ ገለዶ ሚልዮን ነገር ክጽብጽቦ ደይክእል ነገር ከምጻልኩም። እንታይ ደኣ ጸጥ ኢልኩም ኣባይ ትጸንሑ፣ ኣብ ትጸንሑ 7 days 21 days ድሕሪኡ ኣቦን ወድን ኣቦን ጓልን እንታይ ንኸውን? ቀዲ እታ ስቲልነስ ከይኣተና ግን ርኢኹም ኣለኹም። ኳይት እጽዋ ኣቢልካ ሳይለንት ምስ ኮነ ሰይርካ እዚ ጫው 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 ምስ ሓለፈ ድሕሪ እዚ ኩሉ እታ ስቲልነስ ኣብታ ህድእ በል እሞ ጌር ናው ዛት ሽዑ እዩ። ዛትስ ዋይ ህድእ ድበለ ሰብ unless you are still ህድእ እንድሕር ደልካ ንቃሉ ክትፈልጦ ትኽእል ኢኻ፣ ነቲ ሎጎስ ትፈልጦ ትኽእል ኢኻ። ግን ቃል እንታይ እየን? ህይወትን መንፈስን። ምስኡ ምትንኽኻብ ምስ ኾንካ እንታይ ክተፍቅራ ትሽገር፣ ምባል ክትብል ትሽገር፣ ፔሸንት ክትኮና ትሽገር፣ ሰብ ጸሪፉካ ትሽገር። ናይ መወዳእታ ክነግረኩም እታ ኣሩም ባላ ዮርዲንገል ኣብዚ ትበሃል ነበረት ዘሴ ሜሴጅ ነይሩ። ኣነ ውፃእ ካብ ኣነ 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 ውፃእ። ምስ ክርስቶስ ኮንካ ኣነ ንብል ኢና ኩልና ከጥፋኣካ እዩ። ወላ ሓንቲ ተቶኻ ትኾካ እዩ። ኣነ ትብል ተኾንካ ሰይጣን ጽቡቅ ገይሩ ከምጻልካ። ኣነ ተጎዲኤ፣ ኣነ ዘመርኩን፣ ኣነ ሰበኩን፣ ኣነ ጠጠው ኣበልኩን፣ ኣነ ክሳይ ኣበልኩን፣ ኣነ ሻሂ ወሰድኩን፣ ኣነ ድብል ተለኻ ሰራጠይካ ካልእ ኸ ኣምላኽ ኣለዎ ኣይኮነን ድዩ? ኣምላኽ ኣለዎ፣ ኣምላኽ ኣለዎ። It's between them። ንሕና እንታይ ኢና ንገብር? የማን ኣቦ ኣለና፣ ኣሮ ድየ ኣነ ድየ ድኾን ኣብ እንታይ ኢና? ኣብ የማን ኣቦ ኣለና። እንታይ ጌርና? ድላይና ንሕጣ ኣብ የማን ኣቦ ኣለና። ደም ተሓጺብና ኣብ የማን ኣቦ ኣለና። That's it። እሱ እዩ ዝፈልጥ። እቲ ኣብዚ ንጋገዮ ብምሉእ ክርስቶስ መይቱሉ እዩ። ከሳሲ በይኑ ኣሎ ኣይኮነን? ከሳሲ ኣሎ ባዕሉ፣ በዓል ስራሕ ኣሎ። ክኸሰና ድውዕል ኣይኮነን? እንታይ ንገብር ኣለና? ሰብ እማን ኣይትክሳይ ኣይትገብር እንድያ፣ ኣይትድግፈን እንድያ ኣይትበል። ስራሕካ። ኣሜን ዶ? ኣነ እስኻ ከም ስራሕካ ኣነ ኣነ ኸ ኣይትበል። እንታይ ደኣ? ማርያም እንታይ ክትገብር ኣለካ? ስጥም ልም ማለት። ኣሜን ዶ ኣሕዋተይ? ልም። ህይወትኩም ክጽብቕ እዩ ኣሕዋተይ። እዚኣ ሓዝዋ። በቃ ሰብ እንታይ ኢልዎ ሓደ ናይ መወዳእታ ክነግረኩም ናይ ቻይና ፕሮቨርብ እያ፣ መጽሓፍ ቅዱስ የላን። If you talk ኢልኪ about people, you blame people ኢልካ። You are እስኻ ነብስኻ ብሌም ትገብር፣ ንኦም ብሌም ደይ ትገብር 50% ኣለካ። If you blame people and if you blame yourself የለኻን ማለት እዩ። You have not arrived. If you blame others but you don't blame you, at least 50%. If you don't blame others and if you don't blame yourself, you have arrived. ተሰቒልና ወዲኡ እኮ። እንታይ ገዲሽካ ነብስኻ ከሳሲ ከሎ ንነብስኻ ክትከስስ ከምዚ ኮንክን ኣይጠቕምን ኢኸ፣ ከምዚ ይብልክን፣ ከምዚ ይብልክን፣ ከምዚ ክትብላ ትኽእል። ንሓደ ኸዓ ከምዚ ኮይኑ፣ ከምዚ ዘንበረን፣ ከምዚ ኮነን፣ ከምዚ ኣይጸለየን፣ ከምዚ ኣይጸለየን፣ ከምዚ ኣይሰበኸን፣ ከምዚ ገይሩ ሰድያ ዕርየን። እንታይ ገዲሽካ? በኣር ኣሕዋተይ፣ እዚ ጓሓፍ ወዲ ጓሓፍ ምስ ኣለናዮ፣ ድምፂ ናይ ሰብ ይጠፍእ፣ ድምፂ ናይ ስጋ ይጠፍእ፣ ድምፂ ናይ ሸይጣን ይጠፍእ፣ ድምፂ ናይ ዓለም ይጠፍእ። ድምፂ ናይ መን ይተርፍ? ተሲእና ክንጽሊ ኢና። ሃሌሉያ። ሳራባሻ ታባታባስ። እስኪ እግዚኣብሔር ሎሚ 2 minutes, 5 minutes ወሲድና እዚ ንመዋእልና ድኸውን ትምህርቲ እዩ ኣሕዋተይ። ምስ እግዚኣብሔር ተደይ ተራኺብና፣ ምስ መለኮት መትንካፍ ተደይ ኮይንና ምድካም እዩ ድኸውን። ሎሚ እዚ ብሩኽ ኣምላኽ እዚ ከምቲ ኣብ ይሁዳ፣ ኣብ ገሊላ፣ ኣብ ሰማርያ እንዳኸደ ድምህሮ ነበረ፣ ሎሚ ምሂርና እዩ። ሎሚ እቲ ቋንቋ ካልእ ኣይኮነን። ከም ማርያም ኣብ እግሪ ክርስቶስ ኮፍ ምባል እዩ። እቲ ዘድሊ ግና ሓደ ጥራይ እዩ። ሎሚ ኣርጊጽኩም እዚ ድበልነኩም እዚ ምስጢራት ንባዲ ኦፍ ክራይስት ድግለጽ ደሎ እዩ። እዚ ነገር እዚ ኣብ ቤትኩም ክትግብርዎ ኣሕዋተይ ብእግዚኣብሔር ሽም ይልምነኩም ኣለኹ። ጥቀሙ እየ ደልየኩም። ሃሌሉያ። እቲ ዘድሊ ግና ሓደ ጥራይ እዩ። ማርያምሲ ካብኣ ዘይውሰድ ጽቡቕ ግደ ሓርያ። ሎሚ ጽቡቕ ግደ ሓርየ ኣለኹ በልዎ እስከ። ሬዴባታ ካታካ ላላ ባላዳ ባሳ ካታታ። እዛረበካ መጼ ኣለኹ መምህር፣ በዛ ቀትሪ እዚኣ ምሳኻ ክዕልል፣ በጃኻ መርምረይ፣ በዛ ቀትሪ እዚኣ ምሳኻ ክዕልል ክላዘበካ መፅየ ኣለኹ መምህር። በዛ ቀትሪ እዚኣ ምሳኻ ክዕልል በጃኻ መምህረይ፣ በዛ ቀትሪ እዚኣ ምሳኻ ክዕልል። ለምንዎ እስከ፣ ለምንዎ፣ ጎይታ በጃኻ ከይፈለጥኳ ከይሓልፍ፣ ቃልካ ፈሊጠ ንኣኻ ከይፈለጥኳ ከይሓልፍ፣ ከይዕለልኳ ከይሓልፍ በጃኻ በልዎ፣ በጃኻ። ከምቲ እቲኣ ሰበይቲ ዘፈር ክዳኑ ተንከፈት ሪኢኹሞ ኣይትፈልጦን እያ እኮ። ጴንጤ ኣይኮነት፣ መንፈሳዊት ኣይኮነት፣ ግን እሳ ተመጣጢራ ብእምነት እያ ተንኪፋቶ። ሓይሊ ካባይ ወፂ መን እዩ ተንኪፍኒ ኢልካ። ሎሚ ግዳ ንሕና ደቂ ኮለና እስከ ለምንዎ ኣሕዋተይ። እዚ ተምሃርክዎ እዚ ንዘለኣለም ኣሕዋተይ ካልእ ፎርሙላ የብሉን። በቃ ከም ማርታ ዘይኮነስ ከም ማርያም ጸጥ ኢልካ ኮፍ ኢልካ ምርሒት ተቐቢልካ መዓልትኻ ንእግዚኣብሔር ሂብካ ምኻድ። እዚ ድመሰለ ትምህርቲ እግዚኣብሔር ድምህረና ደሎ እስከ ክውሸጥ ንገርዎ እስከ። ሕተትዎ፣ ጎይታ ኣብ ውሽጥና እተው። ብስም የሱስ ናይ ጸጥታ መንፈስ፣ the spirit of calmness, the spirit of gentleness፣ በቃ እቲ ደህድእ መንፈስ፣ ኣብዚ ሁከት ድኾነ ዓለም ደህድእ መንፈስ ኣብ ነፍሲ ወከፍ ቤት፣ ኣብ ነፍሲ ወከፍ ሓዳር፣ ኣብ ነፍሲ ወከፍ ህይወት ይእተው። ረደ በላላ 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 ባዝ። እግዚኣብሔር ጓሳየ እዩ፣ ዝጎድለኒ የብለይን። ኣብ ልሙዕ ሽኻ የውዕለኒ፣ ኣብ ድዓርፈሉ ማይ ከዓ ይመርሃኒ። እሱ ንነብሰይ የህድኣ። ኣይ፣ ንነብሰይ የህድኣ። ኣብ ልሙዕ ሸኻ ኮፍ እንዳበለ፣ ኣብ ቃሉ ኮፍ ደበለ፣ ኣብቲ ደረጋግእ ቃል። ሃሌሉያ፣ ሃሌሉያ። እቲ ብኣይ ዝኣምን፣ ሃሌሉያ፣ ከምቲ ጽሑፈይ ድብሎ፣ ሩባታት ማይ ህይወት ካብ ከብዱ ክፈስስ እዩ፣ ክውሕዝ እዩ። ሃሌሉያ። እዚ ንኣና እዩ ኣሕዋተይ፣ እስከ ይውሓዝ በልዎ። ኧረ ይውሓዝ ኣሕዋተይ፣ ፍቕሪ ይውሓዝ፣ ሰላም ይውሓዝ፣ ህይወት ይውሓዝ ኣሕዋተይ። ንኣና እኮ እዩ። ክንደይ ኣለና ጥዒምና ደይ ንፈልጥ በቃ። ኣይኮነን ድዩ? ሰላም ክርስቶስ ንእምሮኹምን ንልብኹምን ይሓልውልዎ። ኣይኮነን ድዩ? ክንደይ ሰብ ብእምሮ ተሃሪሙ ነው ኣሕዋተይ። እስከ ዲፕሬሽን ተሃርመ ሰብ ሎሚ ብስም የሱስ ክርስቶስ ወዲ ኣምላኽ፣ ብኣንዛይቲ ተሃርመ፣ ብዲፕሬሽን ተሃርመ፣ ከምኡ ድመፀነ እንደሎ ብስም የሱስ ሎሚ ይነቐል። ኣንዛይቲ ዲፕሬሽን ንህዝቢ ኣምላኽ ወዲእዎ እዩ ደሎ፣ ንህዝቢ ዓለም ወዲኡ ደሎ። ኣንዛይቲ ኤንድ ዲፕሬሽን በስም የሱስ ወዲ ኣምላኽ እስኻ ውፃእ። እዚ መንፈስ እዚ ናይ ክብደት መንፈስ ውፃእ እብለካ ኣሎ። ናይ ክብደት መንፈስ ውፃእ። ናይ ስላምበር መንፈስ፣ ናይ ድኻም ድኻም ድብለካ፣ ናይ ኮበርታ ድኻም ድጥቅዓካ ሰብ ሎሚ ተናገፍ በሰ ኢየሱስ ስም። በኢየሱስ ስም፣ በኢየሱስ ስም ሎሚ ህድኣት ይኹን። ሎሚ ደዳኽመካ መንፈስ፣ ደኽብደልካ መንፈስ ብስም ኢየሱስ ከይተንብብ ከይትጽሊ ዝተጻዕነካ መንፈስ ሎሚ ተለዓል። ተለዓል፣ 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 ተለዓል። ብስም ኢየሱስ ተለዓል፣ ተለዓል፣ ተለዓል። ራዳባሽ ኣጉባዝ ይደኽሙን ይሕለሉን፣ ኣባጽሕ ድማ ሰንከልከል ኢሎም ይወድቁ። እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ። ሎሚ ክንጽበዮ ኢና በሎ እስከ። ንግሆ ክንጽበዮ ኢና ኣሕዋተይ። ሓንቲ ድረሳዕኩልኩም ንሳ እያ። ንግሆ ምስ ኮንካ እቲ ስቲልነስ፣ እቲ ምህዳእ ሙሉእ መዓልቲ ክህሉ ይኽእል፣ ሙሉእ መዓልቲ ክትሰምዖ ትኽእል ኢኻ። ነታ ነብስኻ ጥራይ ኢኻ ትህድኣ። ምህዳእ ይኹን። ንግሆ ምስ ጀመርና ኣብቲ ዲቮሽን ሙሉእ መዓልቲ ምህዳእ ይኹን በቃ። ሙሉእ መዓልቲ ድምፂ ኣምላኽ፣ ፈውሲ ኣምላኽ ይብጽሓና። ሬዴ ቤተ ካላላ ባላላ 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 ባላላ። ኣይደልን ካልእ እንታይ ክዓብሰለይ፣ ንስኻ ግን የሱሰይ ኩሉ ትኾነለይ። ኣይደልን ካልእ እንታይ ክዓብሰለይ፣ ጸደፍደፍ እንታይ ክዓብሰለይ፣ ንስኻ ግን የሱሰይ ኩሉ ትኾነለይ። የፍቅረካየ ካብ ኩሉ ፈትወካየ። ኣይደልን ካልእ እንታይ ክዓብሰለይ፣ ንስኻ ግን የሱሰይ ኩሉ ትኾን። የፍቅረካየ ካብ ልበይ ፈትወካየ። ኣይደልን ካልእ እንታይ ክዓብሰለይ፣ ንስኻ ግን የሱሰይ ኩሉ ትኾነለይ። ንስኻ ግን ኣቦይ ናተይ ኩሉ ትኾነለይ። ንስኻ ግን የሱሰይ ኩሉ ትኾነለይ። ንስኻ ግን ኣቦይ ናተይ ኩሉ ትኾነለይ፣ ኩሉ ትኾነለይ። ሎሚ ማርታ ክኸውን ኣይደልን እየ በልዎ። ሎሚ ማርያም በቃ፣ ሎሚ ይሕለፈለይ እስከ በቃ፣ ይቕሰን በቃ እስከ በቃ። ሎሚ ማርታ ገዲፈ ኣለኹ በልዎ። ሎሚ ህድእ ኢለ በቃ፣ ንግሆ ንኣኻ እየ ድበቃ፣ ህድእ ኢለ ህድኣት መንፈስ ኣቲኻለይ፣ ምርሒት ሂብካኒ እየ ድወፅእ በልዎ። ምርሒት ከይተዋህብኩ ኣይወፅን እየ፣ ከይሃዳእኩ ኣይወፅን እየ። ሸብርብር እንዳበልኩ ህይወተይ ኣይውድእን እየ። ኣብትን ኣብትን ክብል ኣይውድኦን እየ። ሎሚ ከም ማርታ ተረዲእኒ ኣሎ፣ ከም ማርያም ተረዲእኒ ኣሎ። ናይ ማርያም ክገብር እየ፣ ናይ ማርታ ካቐፅሎ እየ። ሃሌሉያ። ምርሒት ምስ ረኸብኩ ማርታ ምዃን ፀገም የለን፣ ክንጎይ ፀገም የለን። ንእግዚኣብሔር ግን ማርያም ክንኮን ደሊና ደሎ። ሃሌሉያ፣ ሃሌሉያ። ኢየሱስ ድማ ማርታ፣ ማርታ፣ ብብዙሕ ነገር ትጭነቕን ትጉሂን ኣለኺ፣ እቲ ዘድሊ ግና ሓደ ጥራይ እዩ። ማርያምሲ ኣብኣ ዘይውሰድ ጽቡቕ ግደ ሓርያ ኣላ። ዘረብኡ ክትሰምዕ ኣብ ጥቓ እግሩ ኢየሱስ ተቐሚጣ ነበረት። ንሕና ዘረብኡ ክንሰምዕ ጠጠው ንበል። ብጉልበታ ንኸዶ ነገር የብቅዕ። ብነብስና ትመርሓና ንኸዶ ነገር የብቅዕ ኣሕዋተይ። ሎሚ ናይ መወዳእታ ይኹን ምስክ ብነብስና ንኸዶ ድኻም እዩ ኣሕዋተይ። ድኻም ስልኪ ኢልካ ምማት እዩ። ምስ ኢየሱስ ግን በቃ ከምቲ ድበሉ በቃ ነፍሲ ወከፍ መዓልቲ ሓይልና እንዳተሓደሰ፣ ህይወትና እንዳተሓደሰ፣ እንዳበርታዕና ኣሕዋተይ። እዚ ደሰልኪ ህይወት እዩ። ጎይታ ከመይ ድብለና ኣሎ? ብጣዕሚ ደሰልኪ። ምስ ጎይታ ግን ነፍሲ ወከፍ ሰከንድ፣ ነፍሲ ወከፍ ሚኒት በቃ ሓጎስ፣ ፍቕሪ፣ ሰላም፣ ሓይሊ ኣይኮነን እዩ። ሓይሊ ኣብ ምንታይ ኢልዎ? ኣብ ህድኣት። ሓይልኹም ኣብ ምንታይ ኢልዎ? ኣብ ህድኣት። ግና ነቶም ዝጽበይዎ እንታይ? ሓይሎም ኣብ ጸጽባሕ እንታይ? ይሕደስ። ነፍሲ ወከፍ መዓልቲ ኣሕዋተይ ኣይኮነስ፣ every hour, every minute ንሕተቶ። ኣሐድሰኒ፣ ህይወተይ የሐድስ፣ ኣእምሮይ የሐድስ፣ ነገረይ የሐድስ፣ ሓዳረይ የሐድስ። ሎሚ ከምኡ ድብለና ደሎ ኣሕዋተይ። ድቆርፈደ ሓዳር ሎሚ ክልስልስ እዩ። ድደኸመ ሓዳር ሎሚ ክልስልስ እዩ። ንደቅና ኣይንለክሞም ኣሕዋተይ። እዚ ነገር ተደሚሂርናዮም፣ እዚ ዓለም መድረቕ እያ። ደሪቕና ኣይንትረፍ። ሎሚ እዚ ፈውሲ እዚ ኣባና ይፍሰስ ጎይታ። እሳ ተርክሶ። ናይ ህድኣት መንፈስ፣ ናይ ሓጎስ መንፈስ፣ ደጥልል መንፈስ ጎይታ። በጃኻ በልዎ፣ በጃኻ ጎይታ የድልየና እዩ። ደሪቕና ኢና፣ በጃኻ ጎይታ። ከም ማርያም ኣብ እግርኻ ኮፍ ኢልና፣ ትሕት ኢልና፣ ኣኽቢርናካ። ሃሌሉያ። በጃኻ ኣጥልልና ጎይታ። እዚ ድነቐጸ ዓለም፣ ድደረቐ ዓጻጽምቲ ተጠልል ኢኻ። ንህይወትና፣ ንሓዳርና፣ ንኹልና ድኸውን ደጥልል በቃ መንፈስ። ጎይታ ኣጥልል እስከ ህዝብኻ። ህዝብኻ ብኸንቱ ኣይትእክብና። ሎሚ ምጥላል ይኹን። እዚ ንመሃሮ ዘለና ዘመንና ኩሉ በቃ ነፍሲ ወከፍ መዓልቲ ክንገብሮ። ወእግዚኣብሔር ሓግዘና በጃኻ። ትደሊ ነገር ሓደ ነገር እዩ። ምስ ክርስቶስ ምዃን ጥራይ። ምስ ክርስቶስ ምስ ኮንካ ድላይና ክንጎይ ንኽእል ኢና። ምስኡ ግን ሓደ ምስ ኮና፣ ናቱ ነገር ምስ ሃብና፣ ምስ ሰዋእና፣ ሓጎስ፣ ፍቕሪ፣ ሰላም፣ ህድኣት፣ ምርሒት፣ ሓይሊ ምስ ተቐበልና ናብ ድላይና ክንጎይ ንኽእል ኢና። ሃሌሉያ። ኣይትስርሑ ይኮነን፣ ሓዳር ኣይትግበሩ ይኮነን፣ ኣይትጉየ ይኮነን። ግን ንእግዚኣብሔር ነቐድሞ። ነፍሲ ወከፍ ጣልቃ ይእተው እስከ በልዎ። ጎይታ ኣብ ሓዳርና ጣልቃ እቶ፣ ኣብ ህይወትና ጣልቃ እቶ፣ ኣብ ደቅና ጣልቃ እቶ። ሽግር ደለካ ኣብ ሓዳርካ፣ ኣብ ህይወትና፣ ኣብ ነገርና፣ ኣብ ትምህርቲ፣ ኣብ ስራሕ፣ ኩሉ ሎሚ ጣልቃ ክኣቱ የብለካ ኣሎ። ሎሚ ጥራይ ፍቐደለ የብለካ ኣሎ። ኣብ ደገ ኮይነ ኳሕ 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 የብል ኣለኹ። ሎሚ እንተፈቒድካለይ ኣብ ገዛ ምሳኻ ክኣቱ እየ፣ ክበልዕ እየ፣ ክሰቲ እየ ይብል ኣሎ። ሎሚ እቲ እዝኒ ደለዎ እዚ መንፈስ ድብል ደሎ ይስማዕ። እዝኒ ደለዎ ነዚ ጎይታ የሱስ ድብለና ይስማዕ። እዚ ነገር እዚ ክንጎይ ሰለስተ ስራሕ፣ 10 ስራሕ ክንሰርሕ ንኽእል ኢና። እግዚኣብሔር ደይብሉ ግን እግዚኣብሔር ኣይከብርን እዩ። እትበልዕዎን ትዛረብዎን ትገብሮን ኩሉ ብስም እግዚኣብሔር፣ ብስም የሱስ ግበርዎ ኢሎም ኣሕዋተይ። እዚ ነገር እዚ እግዚኣብሔር ክንገብሮ ደልያ ኣሎ። 2 minutes እስከ ኣሕዋተይ፣ ሃብዎ ኣሕዋተይ። ኣነ ብዙሕ እየ ድጉሂ፣ ሓንሳብ ሓንሳብ፣ I don't know፣ እቲ በርደን ድዩ፣ እቲ ጾር ድዩ፣ ሰብ ክስታይ ኮይኑ ክሪኦ ከለኹ፣ ክርስትያን ጭምትምት ኢሉ በቃ ጉሂ ክሪኦ ከለኹ ሲ፣ ዋው፣ ኣሕዋተይ፣ እዚ ዓለም እዚ ሓፍ ኮፍ ድመልኦ እዩ፣ ክሳዕ ንኸይድ ከምኡ እዩ። ንክርስቶስ ግን እንተፈሊጥና፣ ኣብ የማና ብኮፍ ተልና፣ ብሓጎስ፣ ብሰላም፣ ብፍቕሪ ኢና ንመላለስ። ጎይታ እዚ ድብለና ደሎ። ሃሌሉያ፣ ሃሌሉያ። ጎይታ ዳህስስ፣ ጎይታ ኢድ ጎይታ ይርኢ ኣለኹ፣ ትድህስስ ኣላ። ኢድ ጎይታ ትድህስስ ኣላ። ዳህስሰኒ፣ ኣይትኹርዑ፣ ዳህስሰኒ በልዎ። ጎይታ እዩ፣ ሰማይ ምድሪ ዘንጠልጠለ ጎይታ፣ ክርስቶስ ወዲ ኣምላኽ ኢዱ ይርኢ ኣለኹ፣ ይድህስስ ኣሎ። He's walking on this lane. He's walking, he's walking, he's walking. ጎይታ የሱስ፣ ሃሌሉያ። ፍትወይ ኣብዚ ይጓዓዝ ኣሎ። ፍትወይ ኣብዚ ኣሎ። ሃሌሉያ፣ ሃሌሉያ። እስከ 2 minutes ሃቡ ኣሕዋተይ። ፍትወይ ኣብዚ ኣሎ። ሃሌሉያ። ጎይታይ ኣብዚ ኣሎ። ሃሌሉያ። ንመን ምዃኑ ይትንክፍ ኣሎ፣ ይሓልፍ ኣሎ በዚ ሌን እዚ። እግዚኣብሔር ፈትዩና ኣሕዋተይ። ኣነ ብደይ ብኣኻ እንታይ ዶ ኣሎኒ ድዩ? ኣነ ብደይ ብኣኻስ እንታይ ዶ ኣለኒ ድዩ? ኣነስ ብደይ መንፈስካስ እንታይ ዶ ኣለኒ ድዩ? ኣነስ ብዘይ መንፈስካስ እንታይ ዶ ኣሎኒ ድዩ? ኣነስ ብደይ ህድኣትካስ እንታይ ዶ ኣሎኒ ድዩ? ኣነስ ብደይ ህድኣትካ። ጎይታ ነመስግነካ ኣለና እስከ በልዎ። 1 ሚኒት ኣመስግንዎ እስከ። ኣመስግንዎ እስከ። ጎይታ ነመስግነካ ኣለና። ከምዚ ኢልና ተንኸይድ ጽቡቕ። ይልልልልልል እስከ ጣቕዒት ደለዎ፣ እልልታ ደለዎ። ጎይታ ኣኽቢርኩና መጺኻ ተመስገን። ጎይታ፣ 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 ጎይታ ብሩኽ ኣኽቢርካና ስለ ዝመጻኻ ተመስገን። ንኣናስ ሃሌሉያ ከም ዓበይቲ ቆጺርካስ ሃሌሉያ ነዛ ንእሽተይ ቸርች ሃሌሉያ ኣኽቢርካ ኣብ ስለ ደለኻ ተመስገን። ኧረ ክብሪ እስኪ ምጹ ኣሕዋተይ። ሃሌሉያ። ሃሌሉያ። እባርኸኩም ኣለኹ። እግዚኣብሔር ይባርኩም፣ ጸጉኡ የብዝሓልኩም። ሃሌሉያ። ሰላም ክርስቶስ ንነብስኹም ይፈውስ። ሰላም ክርስቶስ ንነብስኹም ይፈውስ፣ ንልብኹም ይፈውስ። ኣብ ምእታውኩምን ኣብ ምውጻእኩምን እግዚኣብሔር ምሳኻትኩም ይኹን። ሃሌሉያ። ደገ ቃሉ ይክፈተልኩም። ሃሌሉያ። ብርሃን ቃሉ የብርሃልኩም። ኣብ መሮር ሰላም ይሃልኹም። ኣብ ከተማ ሰላም ይሃልኹም። ኣብ ትኸድዎ ኩሉ ምቅናዕ ይኹን። ብህድኣት የንብርኩም፣ ብህድኣት የውጻእኩም። ሃሌሉያ። ፍቕሪ እግዚኣብሔር፣ ጸጋ ክርስቶስ፣ ሕብረት መንፈስ ቅዱስ ምስ ኩላኻትኩም ይኹን። ተባረኹ። ንስኻትኩም ብሩኻት ኢኹም። Thank you, Jesus.